መርሓባ፣ ሰላም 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 ንኩልኹም ዝኸበርክንን ዝኸበርኩምን ኣብዚ ኣብ ዙም ምሳና ዘለኹም ይኹን ከምኡ እውን እቶም ብፌስቡክ ትከታተሉና ንኩልኹም ብመጀመርያ እንኳዕ ብደሓን መጻእኩም ክብል ይፈቱ። ቀጺለ ልክዕ እዚ ናይ ሎሚ ሒዝናዮ ዘለና ኣርእስቲ ደግሲ ፖሊሲ ኣሜሪካ ኣብ ልዕሊ ኤርትራ ዝብል ኣብ ዝሓለፈ ሰሙን ክቡር ጋሻና ኮይኑ ምሳና ዘምሰየ ኣቶ ብርሃነ ረዳ ክኸውን ከሎ ኣገዳስነት ናይዚ ርእስቲ እውን ብብዙሓት ኣዝዩ ክዓሙቕን ክንዘራረበሉን ኣድላይነት ኣለዎ ካብ ዝብል ተበጊስና ንሎሚ ምሸት እውን ክፉት ብዝኾነ መኣዲ ናይ ዘተ ይህን ምሂን ክንብለሉን ክንዘራረበሉን ብዝብል ነዚ ናይ ሎሚ ምሸት ኣርእስትና እውን ንሱ ክኸውን እዩ ማለት እዩ። ናይ ብሓቂ ኣብ ዝሓለፈ ሰሙን እውን ጽቡቕ ዝኾነ ክትዓት ዝኸይድ ነይሩ። ኣብቲ ዝኸይድ ዝነበረ ክትዓትን ዝፈስስ ዝነበረ ርእይቶታት ፍልልይ ናይ ክልተ ርእይቶ እውን ተራእዩ ማለት እዩ። ብሓደ ሸነኽ ብኣሉታዊ ዝሪኦ ኣካልን በቲ ሓደ ሸነኽ ከዓኒ ብዙሕ ጠንቂ ወይ ጸገም ዘይብሉ ጽቡቕ ፖሊሲ እዩ ዝብል ርእይቶታት እውን ሰሚዕና ማለት እዩ። ኣብ ዝሓለፈ ሰሙን ኣጋጣሚ ሓውና ኣቶ ዕቑባይ ፍስሃ ክርከብ ብዘይምኽኣሉ ቁሩብ ነቲ ሓሲብናዮ ዝነበርና መደብ ክልተ ዝተፈላለየ ርእይቶ ኣብ መንጎ ኣቶ ብርሃነ ረዳን ኣቶ ዕቑባይን ናይ ክልቲኦም ፍልይ ዝተፈላለየ ርእይቶ ምንባሩ ክልቲኦም ክህልው እሞ ኣዝዩ ንኽዓሙቕ ነቲ ኣርእስቲ ክሕግዘና ይኽእል ኢልና ዝነበርና በቲ ዘጋጠሞ ገለ ጸገማት ክሳተፍ ኣይከኣለን። ሎሚ ግን ጽቡቕ ዕድል ኮይኑ ምሳና ኣሎ። ሎሚ ነቲ ንጅምሮ ሰሚናርና እውን ኣቐዲመ ዕድል ንሓው ዕቑባይ ክህቦ እየ። ምኽንያቱ ሓው ዕቑባይ ኣብ ዝሓለፈ ግዜ ተዳልዩሉ ዝነበረ ካብቲ ሓው ብርሃነ ዘቕረቦ ቁሩብ ፍልይ ክብል ዝኽእል ናቱ ሓሳባትን ወይ ትዕዝብትታቱ ኣብቲ ናይ ዝሓለፈ ሰሚናር ንዕኡ ኣመልኪቱ ገለ ናይ ርብዒ ሰዓት ዕድል ክህቦ እየ። ንሱ ምስ ተዛረበ እውን ኣብቲ ንሱ ዝበሎ ብርሃነ ረዳ ዝኾነ ትዕዝብቲ ወይ ኮመንት ወይ መልሲ እንተ ደኣ ኣለዎ ዕድል ድሕሪ ምሃብ ናብ ገዛ እቲ ክፉት ዕድል ክንህብ ኢና ማለት እዩ። ኣብ ዝሓለፈ ሰሙን ከምቲ ገለገለ እዋን እውን ካብ ኣርእስቲ ምውፃእ ዘጓንፈና ኣብ ዝሓለፈ ሰሙን ገለ ካብ ኣሕዋትና ኣብቲ ዝገብርዎ ዝነበሩ ምትእትታው ነቲ ኣርእስቲ ገዲፎም ኣብ ካልእ ኣብቲ ዘለና ድኽመታት ከም ፖለቲካውያን ሓይልታት ይኹን ወይ ተቃወምቲ ወይ ክንገብሮ ዝግብኣና ዶ ገለ ኣብ ዝብል ነገራት ኣተኪሮም ዝዛረቡ ነይሮም። እቲ ሎሚ ከነተሓሳስቦ ዝደሊ ብዝተኻእለ መጠን እቲ ጉዳይ መታን ኣዕሚቕና ክንዘራረበሉን ብጽቡቕ ትሕዝቶ እውን ብሓደ ተረድኦ ክንወፀሉ ንኽእል መንገዲ ክንረክብ ኣብቲ ኣርእስቲ ኣተኪርና ክንዛረብ ከዓኒ ንኩሉ ከነተሓሳስቦ ደስ ዝብለና ማለት እዩ። እንኳዕ ደሓን መጻእኩም። እንደገና ሓው ዕቑባይ እስኪ ሬዲ እንተለኻ ምልክት ሃበኒ። ሬዲ ኣለኹ። Very good. እቲ ቀዳማይ ዕድል ባጋ ንዓኻ ክኸውን እዩ። ናይ ርብዒ ሰዓት ዕድል ሂበካ ኣለኹ። ብድሕሪኡ ክንቅጽል ኢና ከምቲ ኣቐዲመ ዝገለጽክዎ። Go ahead. ኦኬ፣ ሓው ኣሚኑ፣ thank you። ናይ ብሓቂ የቐንየለይ፣ ክብረት ሃበለይ። ገዛና ከዓ ኣብ ዝሓለፈ ሰሙን ምሳኹም ዘይምንባረይ ብጣዕሚ ከምታ ፅሕፍቲ ሰደድኳ ብጣዕሚ ደስ ኣይበለንን። እቲ ጉዳይ ኣነ ዘጓነፈኒ ናይ ጓልጓሉ ንሓደ ዓርክና ብሓደጋ ሞት ስለ ዝሞተት እሞ ቀብሪ ስለ ዝነበረ ጓል 26 ዓመት እያ ሞይታ። ናይ ግድን ክርከብ ስለ ዝነበረኒ እየ ናብኡ ከይደ። ናይ ብሓቂ ሕማቕ ሓደጋ ስለ ዝነበረ እሞ ጓል 26 ዓመት ብምዃና እየ ከይደ ነይረ እሞ እቲ ዝገበርኩሞ ብዝሓለፈ ሰሙን ክትዓት፣ ዘተ፣ ምምይያጣት ኩሉ ሰሚዐዮ። ክሳብታ ሬከርድ ዝኾነ ሰሚዐ ነይረ። ብጣዕሚ ደስ ዝብል። ኣነ ክሳብ ክንድዚ ተገዲሱ እቲ ህዝቢ ከማን ክከታተሎን ክካትዓሉን ክረዳድኣሉን እዩ ዝብል ክስታይ ኣይነበረን። ግን ብጣዕሚ ደስ ዝብለካ እቲ ዝመፅእ ዝነበረ ኣብ ሓሳባት ስለ ዝነበረ ከዓ ኣብ ሓሳባት ከዓ ናይ ግድን እዩ ምፍልላይ ሃልዩስ ክንረዳድኣሉ ከም ዘለና እሱ እቲ ዝዓበየ ሓሳባት ንዝጋጮ እዩ ከዓ ምዕብልና ክመፅእ ዝኽእል። እቲ ብርሃነ ምስ ኣቕረቦ እቲ ፅሑፍ ሲ ንዓይ ምስ ሰደደለይ ብጣዕሚ ደስ ኢሉኒ። ብርሃነ ንዓይ ሲ ከም ዑቕባይ እስኪ እዚኣ ኣንብባ ምስ በለንስ እቲ ምግዳሱ ከማን እዩ ብጣዕሚ ደስ ዝብለካ ናይ ብርሃነ። ኣነ ከዓ ምስ ኣንበብኮ ኣየንበብኮን ነይረ፣ ከም ዝወፀት ፈሊጠ ነይረ፣ ግን ናይ ብሓቂ ኣየንበብኮን ነይረ። ሽዑ ግን ኣንቢብ ምስ ኣንበብኮ እሞ እንታይ ትሓስብ ምስ በልኮ ኣብ ሕዋር ገለ ተቕረብናያ ከምዝታት ኢሉ ክንትርጉሞ ንኽእል ኢና ኢልና ተሓባቢርና ተርጉምናዮ። መቸም ከምቲ ዝበልኮ እቲ ፅሑፍ ብመጀመርያ ዋኑ መንግስቲ ኣሜሪካ እዩ። እቲ ፅሑፍ ብምሉእ ካብ ጫፍ ክሳብ ጫፍ ዋኖ መንግስቲ ኣሜሪካ፣ ብፍላይ ከዓ ኤምባሲ ኣሜሪካ ኣብ ኤርትራ። እዚ ፅሑፍ እዚ ብጣዕሚ ሕጋዊ ፅሑፍ እዩ። እንታይ ማለት እየ? ብሕጊ ዝመልአ ፅሑፍ፣ ዲፕሎማስያዊ ፅሑፍ እዩ። ንሕጋውን ዲፕሎማስያውን ፅሑፍ ከዓ ብኢሞሽናል ዘይኮነ ብሓንጎልካ ክፍት ኣቢልካ ብተረድኦ ክትቅበሎን ክትወስዶን ከለካ እዩ እቲ ዝበለፀ ኮይኑ ይስምዓና። ኣነ ምስ ብርሃነ ቁሩብ ዘፈላለየና ካብታ ርእስቲ እንድያ ትጅምር። ደግሲ ምባሉስ እንታይ ስለ ዝገብር ዘላ ኣሜሪካ ሕጂ ደግሲ ኢልካዮ ኢልና ተኻቲዕና። ሕጂ ናይ ብርሃነ ካብ ጥርጣሬታት ኩሉ ዝብገስ ካብ ሕሉፍ ተመክሮታት ስለ ዝነበረ፣ ኣነ ከዓ ምስቲ ዝነበረ ናይ ቅድሚ ሕጂ ናይ 52 እዚኣ ብፍላይ እዛ ፅሕፍቲ እዚኣ ነዛ ፅሕፍቲ እዚኣ ነቕርብ ስለ ዘለና ወላ ሓንቲ ዝተሓሕዝ የብላን። ብሰለስተ ዓይነት ክንሪኣ ንኽእል ኢና። ብዓይነት እንተዳሪእናዮ እዚ ፅሑፍ ዓይነትን እቲ ኣብ 52 ዝተዋህበ ኣብ ልዕሊ ኤርትራ፣ ኤርትራ ዋላ እኳ ህዝቢ ኤርትራ ድምፁ ክስማዕ ምተደለየ ነይሩ፣ ግን ስትራቴጂካዊ ጥቕምና ንኽንብል ምስ ኢትዮጵያ እንተፀንሐት ወይ ከማን ፈደራይት ክትከውን ኣለዋ ዝብል ኣብዚ ፅሑፍ ዝበሃል ሓንቲ የለን። ሕጂ እቲ ደግሲ ከብሎ ዝኸኣለ ብርሃነ ካብዚ ብምብጋስ እዩ እምበር እንታይ ማለት እዩ? ሕጂ ሪስፔክትፉሊ ንብርሃነ፣ ብርሃነ ኣብታ 52 ፊክሴትድ ኮይኑ ማለት እዩ። ሪኢኻ ኣለኻ? ጌና ንኣሜሪካ ከምኣ ስለ ዝገበሩና ብጥርጣሬ ልዕሊ ኣሜሪካ ግን ኣብ 52 ንኤርትራ ምስ ኢትዮጵያ ክትቁረን ዝገበሩ ዓዲ እንግሊዝ እዮም። ብርከ ንሕና ብዓዲ እንግሊዝ ኢና ንግዛእ ነርና። ብጣዕሚ ዝለዓለ ብሌም ክግበሩ ዝኽእሉ እንተ ኮይኖም። ብድሕሪኡ እንታይ ዝብል ካብቲ ዝረኣኽዎ ትካትዕሉ ዝነበርኩም ሓበሬታታትን እዚ ፅሑፍ እዚስ ንህዝቢ ኤርትራ እንታይ ይጠቅም ዝብል ነይሩ። ብመጀመርያ እቲ ፅሑፍ ናይ ኤምባሲ ኣሜሪካ ኣብ ኤርትራ ስለ ዝኾነ ንኤርትራ ጥራሕ እዩ ዝምልከት፣ ንውሽጢ ኤርትራ ጥራሕ እዩ ዝምልከት። እቲ ስርሑ ድማ እቲ ናይ ውሽጢ ኣሜሪካ ነቶም ኣብ ውሽጢ ኤርትራ ዘለዉ ጥራሕ እዩ። ብዓብዩ ኣተኪርዎ ዘሎ እተን ኣርባዕተ ሚሽን ኢሉ ተልእኾታት ኢልዎ ዘሎ ንሱ ድሕነት ናይ ህዝቢ ኣሜሪካ ናብ ኤርትራ ዝጓዓዙ እዩ እቲ ቀዳማይ ስርሑ። ኣብኡ ከመይ ገይሩ ኣገልግሎት ይህብን ድሕነት ይህብን። መንግስቲ ኣሜሪካ ዝገብሮ ኣብ ልዕሊ ህዝቡ ሰብኣዊ መሰላት ነዚ ከዓ የፅንዕ የንብብ። ህዝቢ ኤርትራ ከዓ ብጣዕሚ ተጨቂኑን ተሸጊሩን ከም ዘሎ ኩሉ ብሃይማኖታዊ ይኹን ዋላ ብምምሕዳር ብዱል ከም ምዃኑ ኩሉ ይገልጽ እዩ እቲ ጽሑፍ። ናይ መንግስቲ ኣሜሪካ ናታቶም ናይ ዲሞክራሲያውን ናይ ሰብኣውን መሰላት ኣብ ውሽጢ ህዝቢ ኤርትራ ኣትዩ ንምቕያሩ ንዝብል ከዓ ዓብዪ ስራሕ ዝሰርሕሉ እዮም። እቲ ጽሑፍ ኦቨርኦል እንድሕር ርኢኻዮ ካብ ስርዓት ኢሳያስ ተስፋ ዝቆረፁ ኮይኑ ይስማዕ። ኢሳያስ ክሳብ ኣብ ስልጣን ዘሎ ንሶም ዋላ ሓንቲ ክገብሩ ከም ዘይክእሉ ዝወድኡ ይመስሉ። እቲ ኤምባሲ ማለት እዩ። ታዲያ ኩሉ ስርሑ ዘፃፍፎ ዘሎ ድሕሪ ኢሳያስ ከም ምዃኑ እዩ። ድሕሪ ኢሳያስ ነዚ ሃገር እዚኣ ክመርሕዋ ዝኽእሉ፣ ነዚ ሃገር እዚኣ በላሕቲ በዓል መን ከም ምዃኑ ንምንዳይ ንምልላይ ይጓዓዝ ከም ዘሎ፣ እዚ ድማ ምስ ቻይና ብምውድዳር እዩ። ካብ ኣሜሪካ ንላዕሊ ቻይና ነዚ ጉዳይ እዚ ትሰርሓሉ ከም ዘላ እዩ ዝገልፅ እቲ ፅሑፍ። ቻይና እንድሕር ትሰርሕ ኣለያ ኮይና ንሶም ከዓ መዋዳድርቲ ናይ ቻይና ብምዃኖም መጠን ካብ ቻይና ንላዕሊ ከዓ ንሰብኣዊ መሰል እጣበቁ እዮም ኢሎም ስለ ዝሓስቡ ንቻይና ክዳረግዋ ወይ ከማን ክፃረርዋ ንቻይና ፖሊሲኦም ኣፃፊፎም ኣዋዲዶም ይጓዓዙ ከም ዘለዉ እዩ ዝገልፅ ኣብቲ እቲ ፅሑፋቶም። ሕጂ ኣብ ዝሓለፈ እንታይ ርኢ ነይረ ብርሃነ እንታይ ይገልፅ ነይሩ? መንግስቲ ኤርትራስ መራሕቲ ተዳልወልና ኣላ ንዓና ዝብል ዓይነት ኣነ ከምኡ ኣረዳድኣ የብለይን። ቀዳማይ ነገር እዚ ኤምባሲ ኣብ ውሽጢ ኤርትራ፣ እቲ ኤምባሲ ኣብ ውሽጢ ኤርትራ ጥራሕ ስለ ዝሰርሕ ነቶም ኣብ ውሽጢ ኤርትራ ክረኽቦም ዝኽእል ኢንፋክት ብፀቢብ ጎደና ብፀቢብ ዓንኬል ሓሊፉ እዩ ዝረኽቦም ዘሎ እምበር ክፉት ዝኾነ ርሒብ ዝኾነ መንገዲ ስለ ዘለዎ ኣይኮነን። መንግስቲ ኤርትራ ንህዝቡ ኣፀቢቑ ዝከታተል ከም ምዃኑ መጠን መን ምስ መንግስቲ ኣሜሪካ ራኸብ፣ መን ኣብቲ ናይ ላይብራሪ ናይ ኣሜሪካ እሳ እታ ሰንተር ኦፍ ኣሜሪካ ትበሃል ራኸብሲ መንግስቲ ኤርትራ ኣፀቢቑ ይፈልጥ ስለ ዝኾነ ምስዚኦም ክራኸብ ከሎ ከማን ተጠንቂቑ ይገብሮ ከም ምዃኑ ካብ ሓደጋ ክኣቱ ስለ ዝኽእል ማንም ኣብ ኤርትራ ዘሎስ ዝኾነ ይኹን ኣንፃር መንግስቲ ክሰርሕ ዝኽእል እንድሕር ኮይኑ ኣብ ሓደጋ ስለ ዝኣቱ ማለት እዩ። እዚ ፅሑፍ ብምውፅኡ ከማን ኣብኡ ቁሩብ ቁልዕነት ዘለዎ ኮይኑ ይስማዓኒ። ነቲ ስርዓት ሲ ከምዚ ግሪን ካርድ ትህቦ፣ ግሪን ላይት ትህቦ ዘለኻ ኣብቲ ናይ ኤምባሲ ላይብራሪ በዓል መን ክኣቱ ከም ዘለዎስ ኣፀቢቕኩም ተኸታተሉ ዓይነት ዝበለ ኮይኑ ይስማዓኒ። ኣብኡ ቁሩብ ጌጋ ኮይኑ ዘሎ ተሰሚዐኒ። እንተዘይኮይኑ እተን ሓፈሻዊ ተልእኾታት፣ እተን ኣርባዕተ ተልእኾታት ዝበልወን ስፐሲፊክሊ ኣብ ኤርትራ፣ ኣብ ውሽጢ ኤርትራ ተዘይኮኑ ነዞም ኣብ ደገ ዘለና ሞ ስቴት ዲፓርትመንት ኣለዎ ባዕሉ። ንሕና ሕምቀትና እንተዘይኮይኑ ምስ ስቴት ዲፓርትመንት ኣቲና መን መራሕቲ ከም ዘለውና፣ መነመን ከም ምዃኖም ንሶም ከለልይዎም ክንገብር ዘለና እዞም ኣብ ወፃኢ ዘለና ኢና። እቲ ኤምባሲ ግን ናይ ውሽጢ ጥራሕ እዩ ዝገብር እሞ እታ ሓንቲ ብርሃነ ዘቕርባ ዝነበረ ኣብኣ እንዲኸ ሰኩር ባዕሎም መራሕቲ ይደልዩልና ኣለዉ ድበላ ናይ ውሽጢ ኤርትራ ጥራሕ እዩ። ናይ ደገ ግን ስቴት ዲፓርትመንት ባዕሉ ኣለዎ፣ ባዕልና ከዓ ኣለናዮ ኮይኑ ይስማዓኒ። ኣሚኑ ከማን እንታይ ትብል ነርካ? ኣሚኑ ከዓ ዘቕርባ ዝነበረ ብዙሕ ኣብ እዚ ፅሑፍ ሲ ንህዝቢ ኤርትራ እንታይ ጥቕሚ ኣለዎ፣ እንታይ ሓልዮት ኣለዎ ዝብል ነይሩ እሞ እዚ ፅሑፍ እዚ ንሰብኣዊ መሰላት ህዝቢ ኤርትራ ይጣበቕ እምበር ሰብኣዊ መሰላት ህዝቢ ኤርትራ ሰብኣዊ መሰላቱ ተገፊፉ ተጨቂኑ ይጓዓዝ ከም ዘሎ፣ ካልኣይ መንእሰይ ካብ 18 ወርሒ ንላዕሊ ዝተኣወጀ ኣዋጅ ኣገልግሎት ንዘይተወሰነ እዋን ይኸይድ ኣሎ፣ እዚ ክቕየር ኣለዎ ዝብል፣ ሃይማኖት ነፃ ሃይማኖት እምነት ከም ዘየለ ልዕሊ እተን ኣርባዕተ ፍሉጣት፣ ኣርባዕተ ከማን ብርሃነ ቁሩብ ክስታይ ይገብረን ነይሩ እሞ እተን ኣርባዕተ ፍሉጣት ተባሂለን ዝኸዳ ኣብ ኤርትራ ዘለዋ እታ ተዋህዶ፣ ከኒሻ፣ ካቶሊክ፣ ምስልምና እዩ። ምስልምናስ ኣብ ሓንቲ ገይሩ እዩ ጠቕሊሉ ዝኸደን። ልዕሊ እዚአን ካልእ ሃይማኖታት ኣይፍቀድን እዩ ዝብል በቲ መንግስቲ ኤርትራ ውሱን ዝኾነ መርገፅ ስለ ዘሎ እቲኦም ካልኦት እምነታት ዝመፁ ዘለዉ በቲ መንግስቲ እዚ ዕድል ዘይወሃቦምን ምርጫ ዘይወሃቦምን መሰል ዘይወሃቦምን ብምዃኑ ኣብኡ ከዓ ይጣበቕ እዩ። ሕጂ ኣነ ናይ ወፃኢ ሃገራት ካ ልዕሊ እዚ ክጣበቁልካ ዝኽእሉ ዋላ ሓንቲ የለን። ካብዚ ተበጊሱ እቲ ኣውራ ዘተኩረሉ ዝነበረ እቲ ፅሑፍ ከዓ እቲ ሰላም ኣብ መንጎ ኣብቲ ዞባ ክህሉ ኣለዎ ዝብሎ ማለት እዩ። በቲ ኣብ ኢትዮጵያ ዝተኸስተ ኲናት እዚ ፅሑፍ እዚ ኣብቲ ኣብ መንጎ ሕድሕድ ውግእ ናይ ኢትዮጵያ ዝካየደሉ ዝነበረ ዝተፃሕፈ ፅሑፍ ብምዃኑ መሰረት ኤርትራ ከዓ ወይ ከዓ ኤርትራ እኳ ክብል ቁሩብ ሽግር እንድዩ፣ ስርዓት ናይ ኤርትራ ከዓ ኢዱ ኣእትዩሉ ዝነበረ ኣብ ውሽጢ ኣብቲ ኲናት እቲ ፅሑፍ ከዓ ንዕኡ ከዓ ይገልፅ። ኤርትራ ኢዳ ወይ ከዓ ስርዓት ኤርትራ ኢዱ ካብቲ ውግእ እቲ ከውፅእ፣ ነቲ ንሰላም ኢሉ ዝብገስ ዘሎ ሓይልታት ዝዘርግ ኩሉ ኣንፈታት ዘምፅኦ ዝነበረ ካብኡ ጠጠው ንክብል እዩ ዝፅዕር ከዓ እቲ ፅሑፍ ማለት እዩ። እቲ ፅሑፍ ሲ ካብኡ ተበጊሱ ከማን ሲ እገዳታት ገይሩ። እቲ እገዳታት ዝገበሮ ከማን ነቶም ዓበይቲ ሓለፍቲ ዝበሃሉ ላዕለዎት ሰበ ስልጣን ናይ ኤርትራ ከም ናይ ሕጂ ዘሎ ቺፍ ኦፍ ስታፍ ዋላ ናይ ፀጥታ ሓላፊ ዋላ ናይ ህግደፍ ናይ ቁጠባ ነዚኦም ኩሎም እገዳታት ገይሩሎም። ሶ መንግስቲ ኤርትራ መንግስቲ ኣሜሪካ ስኒ እቲ ንሱ ክገብሮ ዝኽእል ኣብ ውሽጢ ሓንቲ ልኡላዊት ሃገር እገብር ኣሎ ኮይኑ ይስምዓኒ። ከም መንግስቲ ኣሜሪካ ዝገበረ እሞ ምስቶም መሻርክቱስ መን ኣሎ? ሕጂ ኣብዚኣ ይኸይድ እንታይ ይብል? ቻይና ንህዝቢ ኤርትራ ናቱ ሓንጎልን ናቱ ኣተሓሳስባን ንክትከስብ ኩሉ ዝከኣላ ዘበለ ትገብር ኣላ ይብል። ቻይና ከዓ ፅቡቅ ተቐባልነት ብመንግስቲ ኤርትራ ዘለዎ እዩ ይብል። ነዚ ፅቡቅ ተቐባልነት ከዓ ንመንእሰያት ናይ ምኹስኳስ ዓብ ዕድል ከፊትሎም ስለ ዘሎ ስኮላርሺፕ ትህብ ንቻይና። ሶ ሕጂ ንሕና መንግስቲ ኣሜሪካ ዝወስዶ ዘሎ ህዝቢ ኤርትራ ድልየቱ ምስ ቻይና ድዩስ ዋላ ምስ ኣሜሪካ እዩ። ኣብዚ ከዓ ክሰርሕሉ ይደልዩ ማለት እዩ። መንግስቲ ኣሜሪካ ከዓ ነናይ ህዝቢ ኤርትራ ናቶም ኣተሓሳስባን ኣረዳድኣን ንክኸስቡ ኢሎም ከዓ ልክዕ ኣንፃር ቻይና ንዕኡ ክዳረግ ዝኽእል ንዕኡ ክሓልፍ ዝኽእል ስራሕ ክሰርሑ ኢሎም ዝሰርሑ ኣለዉ። እዚ እዩ ከዓ እቲ ሓደ ዝኽተልዎ ማለት እዩ። ነቶም ተኣሲሮም ዘለዉ ናቶም ሰራሕተኛታት ዝነበሩ ኣብ መንግስቲ ኣሜሪካ ሰራሕተኛ ዝነበሩን ንሲሃም ኣሊን ነታ ሓንቲ ኣሜሪካዊት ማለት እዩ ከዓ ናታቶም ኩነታት ንምፍላጥ ይኹን ወይ ከዓ ንምፍትሖም ክግበር ዝኽእል ኣገባብ እንትደልዩ ኮይኑ ንክረኽቡ ፃዕሪ የካይዱ። እዚ ልክዕ ምስቲ ሰብኣዊ መሰላት ዝኸይድ እዩ። ኣነ ልዕሊ ኩሉ ኢንፋክት እዚ ፅሑፍ ዝመሃረኒ ነገር ተደልዩ ኮይኑ እዚኦም ብፍላይ እዩ ዓዲ ዝመላለስ እንድሕር ኣልዩ ኮይኑ ኤርትራዊ እቲ መንግስቲ ኤርትራ እዚ ዱዋል ሲቲዝንሺፕ ዝበሃል ድርብ ሲቲዝንሺፕ ዝበሃል ኣይኣምን እዩ። ኣነ ካባይ ጀሚሩስ ይኣምን እዩ ኢለ እየ ድሓስብ ነይረ። እዚ ፅሑፍ ግን ኣይኣምንን እዩ። ኣብ ኤርትራ እንድሕር ኬድካ ኤርትራዊ ኢኻ። ኤርትራዊ ስለ ዝኾንካ መንግስቲ ኤርትራ ስጉምቲ እንድሕር ወሲዱልካ መንግስቲ ኣሜሪካ ናተይ ፓስፖርት ዝሓዘ ወይ ከዓ ናተይ ሲቲዝን ኢሉ ተጣቢቑ ከውፃእካ ኣይክእልን። እዚኣ ሓንቲ ዓባይ መልእኽቲ ኣብዚ ፅሑፍ ዘመሓላለፈቶ እያ። ብዓብዩ ከዓ እቲ መንግስቲ ኤርትራ ከም ሓደ ናይ ትራፊኪንግ ኣሰራርሓ ዝኽተል ከም ምዃኑ መጠን እሞ ኣብቲ ብመንግስቲ ኣሜሪካ ዝወፀ ብስቴት ዲፓርትመንት ዝወፀ ንስርዓት ኤርትራ ናይ ደቂ ሰባት ናይ ምስግጋር ሓላፍነት ከም ዘሰከሞ ከዓ እዚ ከዓ ብዓብዩ ንዓና ዝሰርሓልና ዘሎ ኮይኑ ይስማዓኒ ኣሎ። ሶ እቲ ፅሑፍ ብጥቕልሉ እንድሕር ክንዛረብ ኮይና ስኒ ኣነ ሓደ ኣገዳሲ ፅሑፍ ንሕና ክንጥቀመሉን ክንሰርሓሉን ምስ መንግስቲ ኣሜሪካ ተጣቢቕና በርከት ኩሉ እቲ ንሕና እንደልዮ እዩ ኣብቲ ፅሑፍ ዘሎ ኮይኑ ይስማዓና። ስለ ዝኾነ ነዚ ፅሑፍ እዚ ከመይ ጌርና ተረዲእና ከመይ ጌርና ንሕና እዞም ኣብዚ ደገ ንርከብ ከዓ እዚ እንታይ ኣንፈት ኣለዎ ማለት እዩ። ናይ ኤምባሲ ኣሜሪካ ኣብ ኣስመራ ከምዚ ዓይነት ፅሑፍ ክዳሉ እንከሎ እሞ ከዓ ፓብሊክ ክገብሮ ከሎ ሓደ መልእኽቲ ክሰዶ ዘለዎ ነገር ንሕና ድልዋት ኢና ዘለና። እቲ መንግስቲ ሓያል ስለ ዝኾነ ብፍላይ ኣብ ፀጥታ ሓያል ብምዃኑ መጠን ኣብ ጭቆና ሓያል ብምዃኑ መጠን ንሕና ከመይ ጌርና ክንዳረጎ ከመይ ጌርና ነዚ ስርዓት እዚ ንህዝቡ ከገልግል ከም ዝኽእል ወይ ከዓ ክእለየሉ ከም ዝኽእል ኣገባብ ደረጃታት ኢሉ እቲ ፅሑፍ ኣዳሊልና ኣሎ እሞ ንሕና እዞም ኣብ ወፃኢ ዘለና ከዓ ነዚ ፅሑፍ እዚ ተመርኪስና ስቴት ዲፓርትመንት ድማ ናይ ኣሜሪካ ስቴት ዲፓርትመንት ካብዚ ንላዕሊ ክህልዎ ስለ ዝኽእል ኩሉ ግዜ ዝወፅእ ፅሑፋት ኣሎ ነንብቦ ኢና። ጥራሕ ናትና ከመይ ጌርና መራሕትና ኣለሊና ንሕና ብሓባር ተተሓሒዝና ኢድ ንኢድ ተተሓሒዝና ከመይ ጌርና ክንስጉም ከም ንኽእል ዝእምተለይ ኮይኑ ይስምዓኒ። ብድሕሪኡ ዝኸድኮ ከይደ ሶሪ። ተሪፉካ ተሎ ኣብቲ ዲስካሽን ክትቅፅሎ ኢኻ። እታ 15 ሚኒት ኦልሬዲ 2 ሚኒት እውን ወሲኸካ ኣብ ልዕሊኣ። ንብርሃነ ዕድል ክቦ እሞ ዝተረፈ እንተሎ ብርሃነ ቀፃሊ ዝርርብ ስለ ዘለና ኣብኡ ክትውስኽ ትኽእል ኢኻ። ኦኬ ብርሃነ ረዳ ስምዓ እንተለኻ። እወ ሰማዕ ኣለኹ። ከመይ ኣምሲኹም ቅድም ቀዳድም? ኣብርሃም። የቐኒልና ከዓ እንደገና ካልኣይ ግዜ ዝዓደምኩምና። ዕቑባይ ኣመስግነካ ነዚ ዝበልካዮ ፅሑፋት። ገለገለ ምስቲ ናተይ ፈፂሙ ክሰማማዕ ዘይክእል ሓሳባት ኣለካ። ኖርማል እዩ ከዓ። ኣብ ምርዳእ ኢና ክነሕልፎ ንኽእል። ሓደ ነገር ዝበልካ እታ መጀመርያ ከምዚ ኣነ ኣብ 50ታት ተሸኺለ ዘለኹ ጌርካ ወሲድካዮ። ናትና ናይ ኤርትራ ታሪክ ግን ክሳዕ ሎሚ ተጀሚሩ እምበር ኣይተወደአን ተቓልስና። ካብ 50ታት ክሳዕ ሕጂ እታ ነገር ከምኣ ኢላ ትቕፅል ዘላ። እዚኣ ካብ ቅድሚ ዓይንኻ ትሪኦም ኢኻ ስደተኛታት ኩሊቶም ዝሽየጡ፣ ሃገር ብዘይ ሰብኣዊ መሰል ትነብር፣ ቅዋም ደይብላ ትሪኣ ዘለኻ። እዚኣ ካብ 50ታት ዝጀመረት እያ። ሕጂ ሓደ ነገር ኣሎ። ታሪክ ኩሉ ግዜ ንመጻኢ ጉዳያት ይምህረና እዩ። ሌትስ ሴይ ንስኻ ማተማቲክስ ክትምሃር ከለኻ እንታይ ትገብር ነርካ? እዚ ፓይታጎራስ ቴዎረም ትጥቀም ኢኻ። ፓይታጎራስ ቴዎረም ግን መዓስ እዩ ተሰሪሑ? ቅድሚ 2000 ዓመት እዩ ተሰሪሑ። ሕጂ እዚ 2000 ዓመት ዝተሰርሐ ግን ንስኻ ናትካ ፓይታጎራስ ቴዎረም የብልካን። ናይቲ ሰብ ናይ ፓይታጎራስ ኢኻ ትጥቀም ክሳዕ ሕጂ። ወይ እውን ክንወስድ ኢና ካልእ ታሪኻት ከማን ከነምፅእ ንኽእል ኢና። ዝኾነ ይኹን ታሪክ ክግበር፣ ዝኾነ ይኹን ስራሕ ክስራሕ ከሎ ብታሪክ ተኣሳሲሩ እዩ ዝመፅእ። ኣይቋረፅን እዩ። ቁርፅ ኣብ ናይ ቀደም ንረስዓ እሞ ናይ ሎሚ ንጀምር ኣይትብልን ኢኻ። እዚኣ ሓንቲ ነጥቢ እያ። ካልኣይ ብዛዕባ 50ታት ክትዝክር ከለኻ ናብ ኢትዮጵያ ዝዛረብሲ የብሎምን ኢልካ። ኣሜሪካውያን ናብ ኢትዮጵያ ክሕውስዋ ዝደለዩ ንኤርትራ ንክትጠፍእ እዩ እምበር ንክትምዕብል ኣይኮነትን። ንክትጠፍእ ኢሎም ናብኣ ገይሮም። ሕጂ ከምኡ ድዮም ክገብሩ ዘለዎም? ምስ ኢትዮጵያ ክትሕወስ ኣለዋ ድዮም ክብሉ? ኖ፣ ኣይብሉን እዮም። ኣይብሉን እዮም። ምክንያቱ እቲ ሕብረተሰብ ተቃሊሱ ናፅነቱ ወሲዱ እዩ። ሽሕ ናፅነቱ ይውሰድ እምበር ክነብር ከም ዘይብሉ እዩ ተገይሩ። ክነብር ከም ዘይብሉ። ምክንያቱ ኣብኡ ተኺሎም እዮም ሓደ ሽካል። እዚ ሽካል እዚ ኢሳያስ ኣፈወርቂ ይበሃል። ካልኦት እውን ነይሮም ክኾኑ ክእሉ እዮም። ምስ ኣስማቶም ብዘየገድስ። ሕጂ ነዚ ነገር እዚ ከልግስዎ ይደልዩ ኣለዉ። ሓደ ነገር ክንፈልጦ ዝግባኣና፣ ዝኾነ ይኹን ቃልሲ ናትና ባዕልና እንተ ዘይጌርናዮ ካልእ ሰብ ክገብረልና ከሎ ጥቕሙ ናቱ ድልየት እዩ ዘቐድም። ኣብ ኩሉ እቲ ፅሑፋቶም ከዓ ናቶም ጥቕሚ የናድዩ ነይሮም። ሓደ ነገር ዝገለፅካዮ ምስ ቻይና ይወዳደሩ ኣለዉ ኢልካዮም። እንታይ ኣለዎም ምስ ቻይና ዝወዳደሩ? ዓለም ክገዝእዋ ስለ ዝደልዩ እዩ፣ ካልእ ኣይኮነን። ንሕናሲ ዝለዓልና ሓያላት ምዃንና ኤርትራውያን ክፈልጡልና ኣለዎም። ምስ ኤርትራውያንሲ ክንዛረብ ኣለና እዮም ዝበሉ፣ ካልእ ኣይበሉን። እዚኣ ሓንቲ ነጥቢ ክንዝክራ ዘለና፣ ንሕና ዋላ ሓንቲ ኣይኮናን ኣብ ውሽጢ እቲ ሓያላት መንግስታት ማለት እዩ። ንሳቶም ድሌቶም ክገብሩ ክእሉ እዮም፣ ንሕና ከዓ ዋላ ሓንቲ ክንገብር ኣይንኽእልን ኢና። ንሳቶም ዝሃቡና መሪሕነት ሒዝና ክንከይድ ንኽእል ኢና፣ ንሕና ዝመረፅናዮ መሪሕነት ግን ክመፅእ ኣይክእልን እዩ። እሳ እያ እታ ነጥቢ ቀዳመይቲ ነጥቢ። ካልኣይቲ ነጥቢ፣ እቲ ኤምባሲ ካልእ ይገብር፣ እቲ ክስታይ ከዓ እቲ መንግስቲ ከዓ ካሊእ ዝገብር፣ ስቴት ዲፓርትመንት ከዓ ካሊእ ዝገብር ኢልካ። ኖ፣ ስቴት ዲፓርትመንት ሂብዎም እኮ እዩ። ካልእ ዋላ ሓንቲ ኣይኮነን። ስቴት ዲፓርትመንት ሂብዎ እዩ ነቲ ኤምባሲ። እቲ ኤምባሲ ወኪል ናይ ኣሜሪካ እዩ። ወኪል ናይቲ ስቴት ዲፓርትመንት እዩ። ወኪል ናይቲ ፕሬዚደንት እዩ። ወኪል ናይቲ ቅዋም ናይ ኣሜሪካ እዩ። He's not a simple person. ጀስት ክልተ ዝተፈላለዩ ኣካላት ጌርና ክንወስዶ ይንኽእል። ስለዚ ሚሽን ተዋሂብዎ ኣሎ እሱ። እቲ ሚሽን እቲ ኣብ ውሽጢ ኤርትራ ክገብሮ ዘለዎ ስራሕቲ ማለት እዩ። ሓደ ካብኡ ምምልማል ሓደሽቲ መራሕቲ ማለት እዩ። ሓድሽ ኢሳያስ ከመይ ጌርና ንፈጥር እዮም ዝብሉ ዘለዉ። እዚ ቀላል ትርጉምቲ እያ ማለት ብዙሕ ርሑቕ ክንከደላ ዘይንኽእል እያ። ሓደ ኢሳያስ ኣብ ውሽጢ ኤርትራ ከመይ ጌርና ንምስርት፣ ካልእ ካልኣይ ብዘይ ብኡ ባዕልኻ ጠቂስካ ኢኻ ከማን ንሱ ኣሪጉና ስለ ዘሎስ ክኸይድ ኣለዎ። ሕጂ ምስኡ ርኽክብ የካይዱ ኣለዉ። ርኽክብ ከካይዱ ምዃኖም ይገልጹ ኣለዉ። ቴክኒካዊ ድዩ ወይስ ቀጥታ እዩ? ምስኡ ክራኸቡ ኣለዎም። ስለዚ ዘይተፋትሑ ምዃኖም እውን ኣብዚ ትርእዮ ኢኻ። ፈጺሞም ኣይተፋትሑን። ስለ ዘይተፋትሑ ንሕና ምስ መንግስቲ ኤርትራ ክንራኸብ ኢና ይብሉ። ኣብ ክልተ ጥቕሲ እዩ ዝጠቕሶ። ኣብ ክልተ ጥቕሲ I think ከነንበን ንኽእል ኢና ከማን እንድሕር ደሊና። ስለዚ ምስ ኢሳያስ ተፋቲሖም ድዮም? ኖ፣ ኣይተፋትሑን። ኣይተፋትሑን። ይወቕስዎ ዶ ነይሮም? ከምዚ ጌርካ፣ ከምዚ ጌርካ፣ ከምዚ ጌርካ? እወ፣ ይወቕስዎ ነይሮም። ክሳዕ ናይ ሰባት ክስታይ ከማን ምግባር ከስዎ ነይሮም። ኣብኡ ከስዎ ነይሮም። ዘይከሰስዎ ኣይኮኑን። ግን ሓንቲ ነገር ኣላ ክንፈልጣ ዘለና። ንሳቶም ንኤርትራውያን ልቦም ክሕዙ ክደልዩ ከለዉ ምስቶም ኤውሮጳውያን ብሓደ ኮይኖም ክሰርሑ ከም ዘለዎም ይገልጹ እዮም። ምስኡ ተኣሳሲሩ እቲ ስደተኛ ናብ ኤውሮጳ ዝመጽእ ከማን እንተ ደኣ ነቲ ሓድሽ መራሒ ነጊርናዮ ጠጠው ክብል ይኽእል እዩ። That means ስደተኛታትና ንሕና ባዕልና ከይንሕዝ ኣሜሪካውያን ክሕዙልና እዮም ማለት እዩ። በቲ ዘምፅዎ መሪሕነት ገይሩ ኖ፣ ኖ፣ ንስኻ ሕጂ ነዞም ኤርትራውያን ሓዞም ኢኻ ናብ ኤውሮጳ መታን ከይከዱ። Which means ምስኣቶም እውን ተሓባቢሮም ዝሰርሑ ምዃኖም ኣብ ሰለስተ ኣርባዕተ ነጥብታት ገሊፆሞ እዮም። ስለዚ እቲ ጉዳይ ንናቶም ጥቕሚ ዝገብርዎ ዘለዉ ደኣሉ እምበር ንዓና ንኤርትራውያን ሓልዮም ዝገበርዎ ነገር ኣብዚኣ ዋላ ሓንቲ ይረኣኹና። ሓንቲ ይረኣኹ። ሕጂ ስለምንታይ ድግሲ ኢለዮ? ድግሲ ስለ ዝበልክዎ ከዓ እንታይ እዩ? ቀደም ኣብ 52 ኤርትራ ክትህሉ የብላን ዝብል ፕሮግራም ኣውፅኦም ምስ ኢትዮጵያ ክትሕወስ ኣለዋ ዝበልዋ ንኢትዮጵያ ዝድንፀሙላ ኣይኮኑን፣ ግን እቲ ህዝቢ ኤርትራ ክጠፍእ ኣለዎ ዝብል ኣረኣእያ ስለ ዝነበሮም። And this እዚ ከዓ ቅድሚ ሕጂ ፅቡቅ ገይረ ገሊፀ ነይረ መስለኒ። እንተ ደኣ ትዝክሩ ኮንኩም ኣብቲ ቀዳማይ ሰሚናር ዝገበርናዮ ስለምንታይ እዮም ንኤርትራውያን ዘይደልዩ፣ ስለምንታይ እዮም ናብ ኢትዮጵያ ክትሕወስ ኣለዋ ዝብሉ ነይሮም፣ ኩሉ እዚታት ገሊፀ እየ ነይረ መስለኒ። ሕጂ ካልኣይ ግዜ ክደግሞ ይደልን። እንተድልዩ ግን ክንገልፆ ንኽእል ኢና ፅቡቅ ጌርና። ኤርትራውያን እዮም እቶም ዘይድለዩ ዝነበሩ፣ ካልእ ኣይኮነን። ስለዚ ንኢትዮጵያ ሓልዮምላ ኣይኮኑን፣ ወይ ኢትዮጵያ ባሕሪ ክትሕዛ ኢላ ኣይኮነን፣ ወይ ድማ ስትራቴጂ ናይ ቀይሕ ባሕሪ ክንሕዝ ኢና ኢሎም ኣይኮኑን። ስትራቴጂካዊ ቦታ እዩ ቀይሕ ባሕሪ። እወ፣ ስትራቴጂካዊ ቦታ እዩ ቀይሕ ባሕሪ። መን ተኸልኪልዎም እዩ? 10 ግዜ ይመላለሱ እዮም ዘለዉ። 30 ኪሎ ሜተር ካብ ኣስመራ ውፅኦም እዮም ዘለዉ ካብቲ ባሕሪ። 30 ኪሎ ሜተር። ድሕር ደልዮም ንኢሳያስ ቀትልዎ ተደልዮም ወይ ክሃርምዎ ተደልዮም ኣብኣ ኮይኖም ቦምባ ክድርብይሉ ይኽእሉ እዮም። ሲምፕል፣ ቀሊል ነገር። ግን እዚ ኣይገበርዎን። ስለምንታይ እዮም ዘይገበርዎ? ካልእ ነገር፣ ካልእ መንገዲ ስለ ዘድልዮም እዩ። እዚ ህዝቢ ክስደድ ከሎ፣ እዚ ህዝቢ ክእሰር ከሎ፣ እዚ ኩሉ ሽግራት እዚ ክገጥም ከሎ ዝተበገስዎ ነጥቢ ነይርዎም ድዩ? ኣይነበሮምን። ሕጂ ግን ኢሳያስ ኣሪጉና መቃብር ክኸይድ እዩ፣ ስለዚ ካልእ ከነምፅእ ኣለና እዮም ኢሎም። Which means ንኤርትራውያን ዝድክር ካልእ ሰብ ከነምፅእ ኣለና እዮም ኢሎም። ካልእ ኣይበሉን። እዚ ንሕና ብፅቡቅ ዓይኒ ክንሪኦ ንኢሳያስ ስለ ዝፀረፉለይ መዓት ኤርትራውያን ፀርፍዎ እንድዮም። ከም ወያነ ገይሩ ዝፀረፎ ኣሎ ንኢሳያስ? ከም ወያነ ገይሩ ዝፀረፎ የለን ንኢሳያስ። ብዛዕባ ፀርፊ እንተኮይኑ ወይ ፅልኢ ናይ ኢሳያስ ተደኣ ኮይኑ፣ እቲ ዘድልየና ናይ ሕብረተሰብና እዩ። ብፅልኢ ተበጊስና ንኢሳያስ ስለ ዝፀረፉ፣ ኦ፣ እዚ ንኢሳያስ ፀሪፍዎ ኢለ ኣነ ክድግፎ ኣይደልን እየ። ኣይደልን። ክድግፎም ነይረ ተዝኾን ወያነ ምደገፍኩ ነይረ ማለት እዩ። ንኢሳያስ ስለ ዝፀልእዎ ንሕብረተሰብ ኤርትራ ኣይኮኑን ዝደልዩ ነይሮም። ሰብ ከምታ እዚ ኣሜሪካውያን ዝገብርዋ ዘለዉ ንሳቶም ከማን ናብ ኤርትራ ክኣትዉ እዮም ዝደልዩ ነይሮም። ኣብ ኤርትራ ኣትዮም ነቲ ሕብረተሰብ ብዘየገድስ፣ እቲ ዘድልየና ንሕና ከም ሕብረተሰብ ባዕልና መሪሕነትና ከነምርፅ ተቓሊስና ንቃለስ ኣለና፣ ክንቃለስ ኢና ከዓ። መሪሕነትና ባዕልና ክንመርፅ፣ ባዕልና ቅዋምና ክንተክል፣ ባዕልና ኢድ ኣተኣታተዋ ናይ ወፃኢ ዘይብሉ ኣብ ዝኾነሉ እዋን ነቲ ሕብረተሰብ ኤርትራ ጥዕና እዩ ዝህቦ እምበር ኣየዳኽሞን። ቻይናውያን ክገብሩ ድዮም ከም ድልየቶም? እወ ክገብሩ እዮም። እንድሕር ኢሳያስ ኣሎ ኮይኑ ኣጆኹም ኣብ ዝኾኑ ገለ ክብሎም ይኽእል እዩ። ኣሜሪካውያን ከምኡ ደልዩ ድዮም? እወ ይደልዩ እዮም። ኣሜሪካውያን ምስ ካልኦት ኤውሮጳውያን ተሓዋዊሶም ሓደ እዮም። ቻይናውያን ምናልባት ምስ ሩስያ ተሓዋዊሶም ሓደ ክኾኑ። ሓንቲ ነገር ግን ክንፈልጥ ዘለና፣ ኢሳያስ ኒ ንቻይናውያን ዋላ ንሩስያውያን ቦታ ኣይሃቦምን። ኣብኡስ ክስታይ ክህቦም ይኽእል ነይሩ፣ ኣይሃቦምን። ኣሜሪካውያን ከዓ ክሳዕ ሎሚ ቻይና መፂኦም ኢሎም ሃንደፍደፍ ክብሉ ኣይመስለንን። ስለምንታይ? ኢሳያስ ዝህቦም ነይሩ ተዝኸውን ናይ ቦታ ናይ መርከብ ናይዚ እንታይ ዝበሃል ኣታን ገሩና እንዶ ፖርት። ቤዝ፣ ቤዝ፣ ቤዝ። ፖርት፣ ፖርት። ወደብ። ፖርት ክህቦም ደልዩ ነይሩ ወደብ፣ ተዝኸውን፣ ወደብ። ወደብ፣ ፅቡቅ እንጀራ ዝግብራ። ወደብ ክህቦም ደልዩ ነይሩ ተዝኸውን ወደብ ምሃቦም ነይሩ። ክሳዕ ሎሚ ግን ኣይሃቦም። ክንደይ ድዩ ገይሩ? ካብ 30 ዓመት ንላዕሊ እኮ እዩ ገይሩ ዘሎ ኢሳያስ ኣብቲ ቦታ። ስለዚ ንዑ ቻይናውያን ኣብ ዝኸፈሉ ክብሎም ይኽእል ነይሩ እዩ፣ ወይ ሩስያውያን ኣብ ዝኸፈሉ ክብሎም ይኽእል ነይሩ እዩ። ኣይበሎምን ግን። It shows you ኣይተፋትሑን፣ ፈፂሞም ኣይተፋትሑን። እዚ ሳ ክብል ዝደሊ ኣብዚሐ ኸውን እየ ዘረባ። ኖ፣ ግን ኣሜሪካውያን ክድግሱና እዮም ደልዮም ዘለዉ። እንተ ደኣ ነፃነትና ክንወስድ ኮይና ባዕልና ሓደ ናይ ወፃኢ ሓይሊ ደይብሉ፣ ብናይ ወፃኢ ሓይሊ ዝመፅእ ንክሳራና እንተዘይኮይኑ ንጥቕምና ኣይኮነን ኩሉ ግዜ። ስለዚ ኣነ ብከምዚ እየ ዝሪኦ ናይ ኣሜሪካውያን ምምፃእ። And የቐንየለይ ኢልኩም ሰማዕኩምኒ። Thank you. ኣኺላ ድያ እታ 15 ያ፣ ያ። ደቂቕ? ኣኺላ እያ። ያ። ወሲኸ እየ? ኖ፣ ኖ፣ ኖ። 2 ደቂቕ ተሪፈናኻ ኣለዋ። ክትውስኽ ትደሊ? ኖ፣ ኖ፣ ደሓን። ኦኬ። ገዲፈየን ኣለኹ። ንዕቑባይ ምሃብክዎ ነይረ፣ እተን 2 ኖ ደቂቕ። ፕሮብለም። ደሓነይ፣ ኣነ እቲ ንዕቑባይ ምሃብክዎ ነይረ። መበገሲ ነቲ ናይ ሎሚ ምሸት ሰሚናርና ንክኸውን እዩ። ክልተ ዝተፈላለየ ርእይቶ ብክልቲኦም ኣሕዋት ኣቕሪብና ኣለና ማለት እዩ። እቲ ሓደ ብኣወንታዊ ዓይኒ ዝሪኦ፣ እቲ ሓደ ከዓኒ ብኣሉታዊ ወይ ከዓኒ ደግሲ። እቲ ቅድሚ ሕጂ ዝነበሮም ዝተቐየረ ነገር የለን፣ ተመሳሳሊ ነገር ክገብሩ እዮም ዝፍትኑ ዘለዉ ዝብል። ኣብዚ ጽሑፍ እዚ ገለ ካብቲ ኣገዳሲ እዩ ዝበሃል ዝተተንከፈ እንተሎ፣ ወላ ዕቑባይ እውን ገለ ዝዝክሮ ዝነበረ፣ ብዛዕባ ገለ ናይ ሃይማኖት ጸገማት ኣብ ኤርትራ ዘሎ ይኹን ካልእ ከምኡታት ጸገማትን ገለን ዘኪሮም ነይሮም ኣብቲ ጽሑፍ እቲ። እዚ ክዝከር እንከሎ ሲ ሕጂ እዛ ጽሕፍቲ ካብ ትወጽእ ዓመት እያ ገይራ ዘላ። ኣብ ልዕሊ ህዝቢ ኤርትራ በዚ ስርዓት እዚ ዝወርድ ግፍዕን መከራን ኩሉ ነገራት ግን ሓደ እውን ብቐዳማይ ይገልጾ ነይሩ ሲ ብኢን ዲቴይል እንዳገበሩ ኩሉ ግዜ እዮም ዝጽሕፍዎ ይበሃል፣ ግን ዝወሰድዎ ስጉምቲ ኣይነበረን። ሕጂ እቲ ፍልልይ ዘሎ ሲ ናይ ብሓቂ እዚ ሕጂ ክገብርዎ ዝሓስቡ ዘለዉ ወይ እዚ ሓድሽ ፖሊሲ ገይሮሞ ዘለዉ ናብ ረብሓ ህዝቢ ኤርትራ ክውዕል ዝኽእል ኣተኪሮም ድዮም ክገብርዎ ዘለዉ ሲ ወይስ እቲ ንዕኦም ዘገድሶም ረብሓ ናቶም እዩ? ጉዳይ ናይ ሩስያ ብፍላይ ናይ ቻይና ብዙሕ ተደጋጊሙ ኣብዛ ጽሕፍቲ እዚኣ። እቲ ጉዳይ ዘሎ ሕጂ እዚ ስርዓት ኣብ ኤርትራ ዘሎ ናቶም ኣገልጋልን ነታ ናቶም ጥቕሚ ሓልዩ ዝኸይድ ኣካል ኮይኑ ጸኒሑ ክነሱ ምስቲ ዝኸይድ ዘሎ ምዕብልናታት ተወቁል ወይ ከዓ ናይ በዓል ቻይና ኣብ ኣፍሪቃ ዝኸድዎ ዘለዉ ይኹን ወይ እቲ ካልእ ኣብ ዓለም ዘሎ ውድድራት ናይ ዶላር ይኹን ናይቲ ካልእ መተካእታ ከምጽእዎ ዝደልዩ ዘለዉ ምስኡ ዝተኣሳሰረ ንባዕሉ ኤርትራ እቲ ጂኦግራፊ ናታ፣ ኣቀማምጣኣ፣ ኩሉ ኩነታታ ኣገዳስነቱ ኣብ ግምት ብምእታው እሞ ከዓኒ ከም ብዕድመ እውን ይኣርግ ኣሎ ዝብል ባዕሎም ዝገለጽዎ መተካእታ ዝኸውን ንሶም ዝመልመልዎ ንናቶም ረብሓታትን ጥቕምታትን ንምሕላው ዝሃቀነ ድዩ ወይስ ናይ ብሓቂ ከምቲ ብኣዎንታዊ ዝገለጾ ዑቕባይ ንህዝቢ ኤርትራ ንዘለዎ ጸገማት ምስዚ ስርዓት እዚ ኣብ ግምት ኣእትዩ እሞ ህዝቢ ኤርትራ ክርህዎን ፍታሕ ክረክብን ኢልካ ዝተሓስበ እዩ ክንብሎ ንኽእል። ስለዚ እቲ መእተዊ ክኾነና ዝኽእል ብክልቲኦም ኣሕዋት ቀሪቡ ኣሎ። ወተስፋ ገብር ከዓኒ ጽቡቕ ጌርና ዓሚቕና ክንዘራረበሉ፣ ምክብባር ዝመልኦ ፍልልይ ናይ ርእይቶ ጸገም የብሉን። ካልኣይ ከምቲ ኣቐዲመ ዘተሓሳሰብክዎ እቲ ኩሉ ንዛረቦ ዘረባ ከዓኒ ኣብቲ ኣርእስቲ ዘተኮረ ክኸውን ኣለዎ። ካብኡ ወፃኢ ጫሌዳ ዝኾነ ይኹን ብዛዕባ ድኽመታትና ንሕና ስለ ከምዚ ዝኾንና ኢና ከምዚ ክንገብር ግባኣና እንታይ ዶ ገለ ዝብል ብቐዳማይ ክንኣልዮ እውን ፈቲና፣ ግን ካብቲ ርእስቲ ዘውፃእና ብዙሕ ኣጋጢሙ ነይሩ እሞ ብዝተኻእለ መጠን ጽቡቕ ዕድል እውን ተረኺቡ ማለት እዩ። እታ ጽሕፍቲ ብቐዳማይ እውን ኣብዚ ኣብ ቻት ንዝርግሓ ስለ ዝነበርና እቶም መጺኹም ዘለኹም ኩልኹም እውን ነቲ ጽሑፍ ኣንቢብኩሞ ናትኩም ተገንዝቦ ጌርኩም እውን ክትኮኑ ስለ ትኽእሉ ኣተኩሮና ብዛዕባ እዛ ጽሕፍቲ እዚኣን ብዛዕባ ፖሊሲ ናይ ኣሜሪካ ተደይ ኮይኑ ካብቲ ኣርእስቲ ፈልከት ዝበለ ቁሩብ ክኣልዮ ክፍትን እየ ኣነ እውን ማለት እዩ። ኣህለን ወሳህለን። ሕጂ ቀጺልና ዕድል ንሓው ኢዮብ ገብረ ሚካኤል ኢዱ ሓፍ ኣቢሉ ኣሎ። ትፈደል ኢዮብ። ክፈታ ማይክ ኢዮብ። ማይካ ተዓጽያ ኣላ። ማይክ ክፈታ ቅድም ዛረብ ኣለኻ። ክፈታ ክፈታ፣ ንሰምዓካ የለናን ኢዮብ። ኦኬ፣ ሕጂ ከፊትካ። ኦኬ፣ ሶሪ ኦስታዝ፣ ከመይ ቀኒኹም? ከመይ ውዒልኩም? መርሓባ። የቐንየለይ እቲ ናይ መጀመርያ ዕድል ብምሃብካ ማለት እዩ። ሕጂ ኣነ እቲ ዝዛረቦ ምስቲ ኣርእስቲ ዝተተሓሓዘ ኮይኑ፣ ግን በዚኣ ናይ ክልቲኦም ኣሕዋት ሲ ንሕና ከዓኒ ደለትኒ ርእይቶ ወይ ከዓኒ ነቲ ኣርእስቲ መሊሰ ንዓቶም ክሓቶም እየ ማለት ደልየ ዘለኹ። ምክንያቱ ንሕናስ ሓደ ነገር ሒዝና ክንከይድ መታን ንክጠቕመና ብምባል እየ። ሕጂ እንታይ እዩ እቲ ንመጀመርያ ነገር ኣብዚ ክንርድኦ ዘለና ነገር እንተሃለወ፣ ሓደ ኢቮሉሽን ይመፃና ኣለዎ ንብል ማለት እዩ። ሕጂ ነቲ ኢቮሉሽን ከመይ ጌርና ኣንደር ኮንትሮል ንገብሮ ዝብል ጌርና እንተጠቕለልናዮ ይሓይሽ እምበር ማንም ኣሜሪካ ናታ ጥቕሚ ከም ትሰርሕ ንፈልጥ እያ። ዋላ እቲ ካልእም ቻይናም ንነብሳ ጥቕሚ ትሰርሕ እያ። ሕጂ ኣብዚ ግን ክንርድኦ ዘለና ነገራት እንታይ እዩ? ንሕና ኸኒ ከመይ ጌርና ሓቢርና ንናህና ጥቕሚ ንሰርሕ፣ ከምኡ ንክንገብር ከ ምስ መን ክንፅጋዕ ኣለና? ወይ ከዓ እንታይ ዓይነት ኣየናይ እቲ ዝሓሸ ኢና ንብል ዘለና እምበረ ክልቲኡ ናብቲ ፐርፌክሽን እንድሕሪ መፂና ክልቲኡ ነንጠቕሞም ከም ዝሰርሑ ኣብዚ ብክልቲኦም ይረዳዳእ። ኣብዚኣ ግን እዚኦም ኣርእስቲ ሒዞም ዘለዉ እሞ ንናቶም ሊደርስ ኢና ንበሎ። ሊደርስ ናህናስ ሕጂ ኣነ ናተይ ኣነ ፈሎወር ናቶም እየ ኢለ ንነብሰይ ኣብዛ እዋን እዚኣ ከቐምጣ ይደሊ። ምክንያቱ ነቶም ኩሉ ተመክሮ ሽም ክገብሮ ይደልን እየ። I have respect፣ ከኽብሮ እየ፣ የኽብሮ እየ ማለተይ። ብዕድመ ማያታተይ ክኾኑ ይኽእሉ፣ ወይ መሳተይ ክኾኑ ይኽእሉ፣ ወይ ከዓ እሱ ብዘየገድስ። ሕጂ ግን ሓንቲ ክንርስሕቶ ዘይብልና ነገር ኣብ ከባቢና ዝኾነ ነገር ሓደ ዳ ተቐሚጡ ኣሎ፣ ሰብኣይ ኣሪጉ ኣሎ፣ ኢቮሉሽን መፅእ ኣሎ። ንዕኡ ከመይ ጌርና ኣንደር ኮንትሮል ንገብሮ? ያ። ሕጂ እዚኣቶም ክልቲኦም ኮንትሮል ዝገብሩ ሊደርስ ኢልና ንቐምጦም እሞ፣ እዚ ሕጂ ንምሳሌ ዱዋሊቲ እዮም ዝኣምኑ ማለት እዩ። ሕጂ ኣብቲ እንታይ ዓይነት ሲስተም እዮም ክጥቀሙ ዝደልዩ እዞም ሰባት እዚኣቶም? ወይ ክንጥቀም ዘለና ንሕና እንታይ? በይንና ክንገብሮ ወይ ሲንጉላሪቲ ሓደ ዝብል እንድሕር ኮይኑ እሞ፣ በይናይ ሪሶርስ ኢኻ ክትገብራ? ብሓፂሩ በታ ትሬን ስቴሽን ጀሚሩ ኣብ ጊንዳዕ ኣቢሉ ጠጠው ዘበላ ድያ ትሓይሽ? ዋላ ኢንቨስተር ሂብካ፣ እቲ ዘድልየካ ፋሲሊቲ ነቲ ህዝቢ መስተርሆትን ራህዋን ክትፈጥረሉ ኢኻ ትደሊ? ሕጂ ንሕና እዚ ኢና ሞር ንሕና ንነብስና ሊደርስ ኢና ኢልና ንክንጥቀም እንድሕር ኮይና፣ ሓደ ሊደር ሊደር ኢሉ ንነብሱ ክፅዋዕ እንድሕር ኮይኑ ሪዛልት ከምፅእ፣ ኣይናይ ሪዛልት ዝህብ እዩ ንህዝቢ ኤርትራ ወይ ከዓ ተስፋን ሞራልን ዝህብ ኢልና ንዘራረብ እስኪ ንሕሰብ። ስለዚ ኣነ ናይ ብሓቂ ምስቲ ሓውና መጀመርያ ዝተዘራረቦ ይሰማማዕ እየ ብውልቀይ ማለት እዩ። ንምንታይ እየ ዝሰማማዕ? ኣሜሪካ ናይ ዓለም ፖሊስ ምዃና ዝዝንግዖ ሰብ የለን። ግን ኣሜሪካ ምስቶም ፖለቲሻን ዘይኮኑ፣ ንሕና ምስቶም ናይ ኣሜሪካ ህዝቢ ወይ ከዓ ምስቶም ናይቲ ናይ ኮሚኒቲ ንበሎም ወይ ከዓ እቶም ኢንቨስተርስ ዶ ክንብሎም ወይ ዋትኤቨር ሽም ንሃቦም፣ ንዓኣቶም እቲ ህዝቢ፣ ኣይናይ ህዝቢ እዩ መጀመርያ እስኪ ድምፂ ዘለዎ ኢልና ነቲ ነብስና እንተሰራዕናዮ፣ ድሕሪ ሽዑ ብኡ ዲስከስ እንተገበርና እሞ ዓቕምና ከዓኒ ናይ ኣፍሪቃ ሌቨል ወሲድና ሓደ መዕለቢ ንክንበፅሕ እየ እዚኣ ሓሲበ ዘለኹ። እሞ እንታይ ዓይነት ሲስተም ምተጠቐምካ ምበልኩም ነቲኦም ክልቲኦም እዚኣ እንተተሓተለይ፣ እንታይ ዓይነት ሲስተም ኢኻ ትጥቀም እስኪ ሕጂ ንስኻ ትደሊ? ናይ ኣሜሪካን ሲስተም ድዩ ዝሓሸ ንዓና ከርብሓና ዝኽእል? ሶርት ኦፍ ዝኾነ ሌቨል ኦፍ ዲሰንትራላይዝድ ሲስተም ዝኾነ፣ ዋላስ እቲ ናይ ቻይና እንድሕር ርኢናስ ዋላ ነቶም ህዝቢ ከማን ኮነ ንኢንዲቪዥዋል ሰብ ዝቆፃፀር ዓይነት ሲንጉላር ሲስተም ወይ ከዓ ሰንትራላይዝድ፣ ሃይሊ ሰንትራላይዝድ ዝኾነ ሲስተም ኢና ንኤርትራ ዘዋፅኣ ኢልካ ትግምት? ኣነ ነቲ እዚኣ ክልቲኦም መልሲ እንተዝህቡለይ በዚኣ ዘረባ ይዓፁ። የቐንየለይ። Thank you, thank you ኢዮብ። ብዝያዳ ግን ኣብዚኣ ቁሩብ እንታይ ክብል ደለ ኣነ፣ ሕጂ ኣብ ናይ ምርጫ ጉዳይ ኮንና ንኸይድ ዘለና። ሓደ እቲ ናይ ቻይና ተቐልቁል ዝብሎ ብዓረብኛ፣ እቲ ኣብ ኣፍሪቃ ትኸዶ ዘላ ምዕብልናታት፣ ካልኣይ ሸነኽ ከዓኒ እቲ ናይ ኣሜሪካ ከም ፖሊስ ኮይኑ ንዓለም ዘመሓድራ ዘሎ። ሕጂ እዚ ኣብ ከምዚ ዓይነት ኩነታት ስለ ዘለና ሲ ከም ምርጫ ነየናይ ንመርፅ ዘይኮነ፣ ብዝያዳ ንባዕሉ እቲ ፖሊሲ ናይ ኣሜሪካ ኣወንታዊ እዩ፣ ብጣዕሚ ቅቡል ዝኾነ ነገር ኢሉ ተገሊጹ ኣሎ ብሓው ዕቑባይ። በቲ ሓደ ሸነኽ ከዓኒ እዚ ናብ ረብሓ ህዝቢ ኤርትራ ዘየተኮረ፣ ንህዝቢ ኤርትራ ኣብ ግምት ዘየእተወ፣ ንጥቕሚ ናታ ንክትሕሉ ኢላ፣ ብፍላይ ምስዚ ሕጂ ናይ ቻይና ምዝርጋሕ ዝረአ ዘሎ ኣፍሪቃ ናታ ተካኢ ናይ ኢሳያስ ክትገብር ደኣ እምበር ብህዝቢ ኤርትራ ወላ ሓንቲ ሓልያ ኣይትፈልጥን እያ፣ ሕጂ እውን ሓልየት የብላን። ባጋ ብዝተኻእለ ንሕና ሕጂ እቲ ገምጋምና ብዝያዳ ሕጂ ናይ ኣሜሪካ ፖሊሲ እዚ ሕጂ ውፅኦሞ ዘሎ ብኸመይ ንሪኦ፣ እንታይ ሚዛንና ናብኡ ከም ምርጫ ኣብ ዳሕራይ እውን ኣብቲ ደሓን ዝኾነ ነጥቢ ክንበፅሕ እንተ ደኣ ክኢልና ሽዑ ክንብል ንኽእል። እሞ ክልቲኦም ንጥቕሞም ክሕልው ኢሎም ዝዝርግሑ ዘለዉ ምስ ኣሜሪካ ፀጊዕና ክንከይድ ዶ ይሕሸና ምስ ቻይና ዝብል ካልእ ኣርእስቲ ጌርና ዋላ ካልእ መዓልቲ እውን ክንዘራረበሉ ንኽእል በሃላይ ኣነ ብወገነይ። ግን ዕድል ክህብ እየ ዳሕራይ ነቶም ብፆትና። ኦኬ፣ ታንክ ዩ። ኣነ በቲ ናይ መጀመርያ ዝተዛረቦ እየ ዝሰማማዕ። ኣብኡ ኣጥቢቕና እንተሰራሕናን ንዓና ብዘይጎድኣና መገዲ እንተኸድናን እየ እቲ ንዓና ኣብዚ እዋን እዚ ከዋፅኣና ዝኽእል ዝብል ርእይቶ እየ ዘለኒ። ቨሪ ጉድ፣ የቐንየልና። ታንክ ዩ ዶክተር ነቢል። ሰላም ኣሚኖ፣ ከመይ ኣምሲኹም ኩላትኩም? ኣህለ ወሳህለ ሓቢቢ። ኣብታ ናይ ዕቑባይ ኣነ ድሕር ተንኪፏ ተኮይኑ ደሓን ኣብኡ ከሎ ግና ዝበራ ዕቑባይ፣ ሓንቲ ሕቶ ክሓተካ ሲ፣ እቲ ሕጂ መውፅኦም ወላ ሓንቲ ብዙሕ ክስታይ ክሳብለና የብሉን፣ ግን ንምንታይ 30 ዓመት ወሲድሎም ንከምዚ ክብሉ ናቱ ኮንሰርን? ሕጂ እቲ ኣርጉመንት ምስቲ ናይ ብርሃነ እንታይ እዩ? ኣብቲ ናይ ፖሊሲ ናይዚ ገዛ እውን ናይዚ ካልእ እውን ናይ ወፃኢ ሓይልታት፣ ዝኾነ ይኹን ናይ ወፃኢ ሓይሊ ክቕይረልና ይደልና፣ ኤርትራን ባዕልና ብባዕልና ዝብል ኣተሓሳስባ እዩ ዘሎ። ናሞኒ ኣብዚ ከመይ ኢኻ ትሪኦ? ቅድሚ ሕጂ እውን ሃይሊ ስኻ ብዛዕባኡ በቲ ባዕልና ብባዕልና ዝብል ክዛረብ ስለ ዝሰማዕኳ፣ ካብኡ ከመይ ኢኻ ዘለኻ ሕጂ ንኣሜሪካ ቅይሩልና ትንልደ ዘለና ወይ እንታይ ኢኻ ትብል ዘለኻ? እቲ ምቕያር ሲ ባዕልና ግን ኣብቲ እቲ ዝመፅእ ገቨርንመንት ብድሕሪ ሕጂ ሲ ምስኡ ክሰርሕ ከሎ ዝሓይሽ ዲኻ ትብል ዘለኻ? ከመይ እያ እዚኣ ቁሩብ ኣብርህ ተተብላ ፅቡቕ ነይሩ። ካልኣይ እውን እዚ ንህዝቢ ኤርትራ ብምሉእ ሓልዮምሎም ክትብል ኣገዳሲ ኣይኮን ኣይመስለንን። ኣነ እንታይ እዩ ዝመስለኒ፣ ረብሖም ምስ ረብሖም ተተሓሓዘ እዩ። ከምዚ ቁሩብ ብርሃነ ዝበሎ ሜይቢ ስጋብ ክንዱ ኣይክኸውን ይኽእልን፣ ግን እቲ ናይ ረብሓ ናይ 30 ዓመት ኣይተንከፈን ስለ ዝነበረ ረብሖም ረኽቡ ነይሮም። ነቲ ህዝቢ ኤርትራ ተኸዊልዎ ክኸውን ይኽእል ክኸውን እዩ። እቲ ኢሳያስ እንታይ ይገብረሎም ከም ዝነበረ ስለ ዘይፍለጥ ምግልፅ ስለ ዘየለ፣ ግን ንሕጂ ግን ምጥርጣር ስለ ዝመፅሑ ንዑ ናይቲ ህዝቢ ሓልዮት ኣምሲልካሲ ንረብሓኻ ምሕላው ዶ ምርግጋፅ ዶ ይመስለካ? ከመይ ትሪኦ እዚ? ኦኬ፣ ታንክ ዩ። ሕራይ እሞ ዕድል ክበካ ዕቑባይ፣ መልሲ ብሕፅር ዝበለ ክትቦ መታን ብዙሕ ኣእዳው እውን ሓፍ ክብል ስለ ዝኾነ ብዙሕ ሰዓት ክህሉ እዩ። ኣብዚኣ እንታይ መልሲ ትህቦ ሕፅር ዝበለ? ኦኬ፣ ታንክ ዩ። እቲ ሕቶ ብጣዕሚ ፅቡቅ ኣገዳሲ ሕቶ እዩ። እታ ፅሕፍቲ ሰደልካ ነይረ ኣሚኑ፣ ካብታ ፅሕፍቲ ዝፀሓፍኳ ብቐዳማይ ሲ ገለ ክልተ ሰለስተ ነጥብታት ከንብብ እሞ ኣፀቢቓ ክተብርሃሎ ናተይ መርገፅ ከማን እንታይ ከም ምዃኑ ዝብል። እዋ፣ እንታይ ይብል ሲ፣ ፖሊሲ ናይ ኣሜሪካ ንጥቕምን ውሕስነትን ህዝቢ ሕቡራት ሃገራት ኣሜሪካ ዝጣበቕን ዘቐድምን እዩ። ብወገነይ ዋላ ሓንቲ ፀገም የብሉን። ማንም ሃገር ንጥቕምን ውሕስነትን ናይ ህዝባ እያ ከተበግስ ዘለዋ። ንሓና ንጥቕምን ውሕስነትን ህዝቢ ኤርትራ እንተ ደኣ ዘይግህስ ኮይኑ፣ ሓንቲ ሃገር ንጥቕማ ናይ ህዝባን ንውሕስነት ናይ ህዝባን ኢላ ፖሊሲ ክትሕንፅፅ ዋላ ሓንቲ ፀገም የብሉን። እዚኣ ሓንቲ ክረአ ኣለይ። ውሕስነት ናይ ህዝቢ ኤርትራ ጥቕመን ዘይግህስ እንተ ደኣ ኮይኑ። ካልኣይ እንታይ ይብል ኣነ፣ እቲ ንሕና ክንሃንፆ ንደሊ ዘለና መንግስቲ፣ እወ፣ ኣብ ፖሊሲ ናይቲ መንግስቲ ምስ ዝኾነት ትኹን ሃገር፣ ምስ ዝኾነት ትኹን ሃገር ኣብዚ ዓለም ዘላ ዘየገራጩ ፖሊሲ ክትሕንፅፅ ክትክእል ኣለዋ። ብፍላይ፣ ብፍላይ፣ ብፍላይ እብል ኣነ ምስ ሕቡራት ሃገራት። እቲ ዝፀሓፍኮ ፅሑፍ እንድሕር ርኢኻዮ፣ ስለምንታይ ሕቡራት ሃገራት ብል? ንዓይ ሕቡራት ሃገራት ብኣእምሮን ትሕዞን እታ ዝበርትዐት፣ እታ ዝሓየለት ኣብዚ ዓለም ስለ ዝኾነት፣ ምስኣ ዋላ ሓንቲ ዘገራጩ፣ ምስኣ ኣብ ምትህልላኽ ከእቱ ዝኽእል እሞ ዓቕሚ ከዓ ዘይብልካ ከለኻ ፖሊሲታት ክትሕንፅፅ የብላን ባህላይ ኣነ። ኣብ ዓድና ንሕና፣ ኣብ ዓድና ንሕና እየ ዝብል ዘለኹ ሕጂ። ኤርትራዊ ኣብ ውሽጢ ዓድን ኣብ ወፃኢን ዘሎ ሓንቲ ኤርትራ ብስርዓት ሕጊ እትመሓደር ዲሞክራሲያዊት ሃገር ክንሰርሕ ኢና ክንብገስ። እዚ ምስ እንፅዕር፣ ምስ እንገብርን ምስ ዝኾነት ትኹን ሃገር፣ ብፍላይ ከዓ ምስ ሕቡራት ሃገራት ብሕግን ብእንካን ሃባን ኩሉ ስምምዕን ዝምድናን ክንገብር ንኽእል ኢና። እዚ እቲ ናተይ እምነተይ። ኣነ መንግስቲ ኣሜሪካ ንህዝቢ ኤርትራ ዲሞክራሲ ይኹን ሕጊ ክገብረሉ እዩ ዝብል እምንቶ የብለይን። መጨረስ፣ ከምኡ ዝብል የብለይን። መንግስቲ ኣሜሪካ ከማን ከምኡ ዝብል ፖሊሲ የለን። ነቨር ኤቨር ኣብ ናይ ኣሜሪካ ፖሊሲ ከምኡ ዝብል ፅሑፍ ዋላ ሓንቲ የለን። ኣሜሪካ እንታይ ትብል? ኣብቲ ናይ ኣሜሪካ ፅሑፎም ብምሉኡ እንድሕር ርኢኹሞ እንታይ እዩ ዝብል? ኣብ ሙሉእ ዓለም፣ ኣብ ሙሉእ ዓለም ንናይ ኣሜሪካ ስትራቴጂን ንናይ ኣሜሪካ መትከልን፣ እሱ ድማ ሰብኣዊ መሰልን ዲሞክራሲን ንምዝርጋሕ ክንፅዕር ኢና እዩ ዝብል። ነዚ ዲሞክራሲን ሰብኣዊ መሰልን ንምሕላው ዝብገስ ዝኾነ ይኹን ሓይሊ ወይ ውልቀ ሰባት ከዓ ክንኩስኩስ ኢና ይብል። እዚ ዋላ ሓንቲ ሽግር የብሉን። እታ ዓባይ ክንሪኣ ዘለና ንሕና ግን ኩሉ ናህና ነገር ክንገብሮ ንኽእል ንሕና ባዕልና ኢና። 30 ዓመት እኮ ኣሜሪካ ከምኡ እያ ትብል ነይራ። እዚ ሕጂ ዘውፅኦ ፖሊሲ እኮ ከምኡ እዩ፣ ከምኡ እዮም ዝብሉ ነይሮም። ፅቡቅ ዝምድና ጀሚሮም ነይሮም እንዲዮም ምስ ኤርትራ። እዛ ዶክተር ነቢል ተሓተትካያስ ንምንታይ ሕጂ፣ ንምንታይ 30 ዓመት ዝብል፣ ኣብዚ ዝሓለፈ 30 ዓመት መንግስቲ ኣሜሪካ መርገፆም ዳርጋ ኣይተቐየረን። ከምኡ ዝኸይድ ፅቡቅ ምቅርራብ ነይርዎም ምስ ህዝቢ ኤርትራ፣ ፅቡቅ ከዓ ይጓዓዙ ነይሮም። ሕጂ ግን ዲፕሎማሲያዊ ዝምድና ወይ ከማን ብኤምባሲ ደረጃ ከማን ኣይኮነን ዘለዎም። እቲ ኤምባሲ ኣብ ውሽጢ ኤርትራ ዘሎ ግን ናቱ ፖሊሲታት ሓንፂፁ ይጓዓዝ ኣሎ። ሕጂ ከዓ ኣፀቢቑ ከዓ ንሓፋሽ ዘርጊሑ ማለት እዩ። Thank you, thank you ዕቑባይ። ኣነ ቁሩብ ሓንቲ ኣብዛ ውሕስነት ናይ ህዝቢ ኤርትራን ጥቕሙን ዘይግህስ ኢልካ ዘምፃእካያ ኣጋጣሚ ሕጂ ምዚ ናብ ሱዳን ዝኸይድ ዘሎ ኩላህና ጠብዓን ዝኾነ ታሕሊላት ሲያስያ እንታይ ይበሃል ኣሎ፣ ብዙሓት ክኢላታት ዓበይቲ ናይ ፖለቲካ ተንተንቲ ዝብልዎ ዘረባታት ካብ ምክትታል ዓዲ ዋዕልናን ኩላህና ኣጋጣሚ ምዛ ሕጂ ትብላ ዘለኻ ሲ ብዛዕባ ሱዳንን መስርን ይዛረቡ ነይሮም። ጉዳይ ሕጂ እቲ ናይ ህዝቢ ጥቕሙን ውሕስነቱን ናይ ምሕላው ጉዳይ ሓንቲ ኣገዳሲት ጉዳይ ዝሓዝክዋ እንተላ እሞ ከዓ ሕጂ እውን ክዛረባ ዘገደደኒ ንባዕሉ ሕጂ ውሕስነትን ጥቕምን ናይ ህዝቢ ዝሕሉ ፖሊሲ ድዩ ዘለዎ ኣሜሪካ እንተ ደኣ ኢልና ኣይኮነን እየ ክብል ኣነ። ምክንያቱ እንታይ ይብል ሕጂ ሱዳን ናይ ብሓቂ ሃብታም ሃገር እዩ። ብጣዕሚ ብጣዕሚ ብኩሉ ሸነኻቱ ብጣዕሚ ሃብታም እዩ። ብወርቂ ድዩ ብገለ ድዩ ብኩሉ ብማዓድናት በቲ ኣፍራይ ዝኾነ መሬቱ ይኹን ብስፍሓቱ በቲ ናይ ኒል ካብ ጫፍ ናብ ጫፍ ነዊሕ ኪሎ ሜትሮታት ዘርጊሕዎ ዘለኹን ገለሲ ካብ ዓለም ሲ ዳርጋ እቲ ዝለዓለ ብሃብትን ብገለን ህዝባ ኣብ ዝለዓለ ደረጃ ክነብረሉ ዝግባእ ክነሱ ነዚ ዕድል እዚ ክረኽቦ ዘይከኣሉ ከም በዓል ኣሜሪካን ገለን እቶም ጥቕሞም ዝሕሉ ንብሎም ዘለና ብዛዕባ እቲ ህዝቢ ረብሓታት ናቱ ይኹን ውሕስነት ናቱ ቀዳምነት ጨሪሶም ኣይሰርዑን እዮም። እንታይ እዮም ካብ ሱዳን ክጥቀሙ ዝኽእሉ ስለ ዝምዝምዙ ማለት እዩ። ነዚ ንክገብሩ ከዓኒ ናታቶም ነቲ ኣብ ስርዓት ዝመፅእ ሰብ ከመይ ኣገልጋሊ ናቶም ዝበልዎ ገይሩ ዝኸይድ ተደይ ኮይኑ የልግስዎ። ብካልእ ሸነኽ ከዓኒ ንዕኡ እውን ብፃረር ዘፈራርህ ኣካል እውን ኣብ ድላው ይርከቡ ኩሉ ሻዕ። ኣብ መንጎ ሱዳንን መስርን ኣብቲ እዋን እቲ ይብል ሱዳን እንታይ ዓይነት እቕትራሕ ትገብር? ገለ ክንደይ ሚእትታት ዝኾነ ሄክታር መሬት ኣፍራይ ዝኾነ እዚ መሬት እዚ መስርይን ሓደ 5 ሚልዮን ዝኾኑ ምስራውያን ግብፃውያን ናብ ሱዳን መፂኦም ንዕኡ ከፍርይዎን ክሰርሑን ዝረዓ ከካይዱ ኣብኡ እቲ ውፅኢት ናይዚ ሕርሻ እዚ ከዓኒ ንምሉእ ሱዳንን ንመስርን ብኩሉ ሸነኻት ክዕግብ ዝኽእል ትሕዝቶ ክህልዎ እዩ ተባሂሉ መፅናዕቲ ተገይሩሉ። እዚ ሓሳብ እዚ ናብ መን ቀሪቡ? ኣብታ እዋን እቲኣ ይብል ናብ ሑስኒ ሙባረክ። ሑስኒ ሙባረክ ብጣዕሚ ፅቡቅ ሓሳብ እዩ፣ ግን እዛ ፖይንት እዚኣ ክገልፃ ዝደለኹ ኣሜሪካውያን ኣይክቕበልዎን እዮም ብዝብል ነታ ጉዳይ እቲኣ ከም ዝነፀጋ ይግለፅ ማለት እዩ። ሕጂ ኣብታ ክትገልፃ ዝፀናሕካ ውሕስነትን ጥቕምን ናይ ህዝቢ እዚ ጉዳይ ዝተገይሩ ነይሩ ተትኸውን ግብፂ ይኹን ወላ ሱዳን ክረብሕ ይኽእል ነይሩ። እቲ ህዝቢ ውሕስነት እውን ክረክብ ይኽእል ነይሩ ናይ ቅሱን ዝኾነ ህይወት። ነዚ ንኸይከውን ግን ጠንቂ ዝኾነት ሕጂ ኣሜሪካ እቲ ጉዳይ እቲ ስለ ዘይትቕበሎ። ተወሳኺ ተመሳሳሊ ነገር ስዑድያ ናይ ገዛ ርእሶም ናይ ስርናይ ምዝራእ ዓብዪ ዓብዪ ፕሮጀክት ኣዳልዮም ክሰርሑ ምጀመሩ ብቐጥታ ኣሜሪካ ጠጠው ተብልዎ፣ ዘድልየኩም ስርናይ ብነፃ ንሕና ክንበኩም ኢና ኢላቶም። ክሳብ እዚ ደረጃ ሕጂ እዚ ገለ ካብቲ ትማሊ ዝሰማዕክዎ ምናልባት ኣብቲ ንዘራርበሉ ዘለና እውን ሓጋዚ ክኸውን ይኽእል እዩ ካብ ዝብል እየ ኣቕሪበያ። መሓመድ ናስር ዕድል ናባኻ። ኣህለን ወሰህለን፣ ሽክረን ኣሚኖ፣ ይቐኒየልና ዕቑባይ ሓወይ፣ ብርሃነ ሓወይ። ኣነ እቲ ዝብሎ ደሊ ዳርጋ መብዛሕትኡ ምስ ብርሃነ ዝሰማማዕ። ምክንያቱ ሓንቲ ክንፈልጦ ንስኹም ዘይትፈልጦ ኣይኮነን፣ ከባይ ትዓብዩን ከባይ ምሁራት ኣብ ዘለኹም ተመክሮ ከባይ ንላዕሊ ዘለኩም ኣሎ። ግና ኣሜሪካ ኩሉ ግዜ እቲ ፖሊሲ ናታ ዳይሬክትሊ ትብሎን ትገብሮን ክልተ እዩ። ምሳሌ እቲ ዲሞክራሲን ሂውማን ራይት ገለ ትብል፣ ኦፍኮርስ ትብል፣ ከምኡ ከይበለት ዳ ህዝቢ ኣብ ዓለም ክነፅካ እንድዩ፣ ከምኡ እያ ትብል። ግና ዘድልያ ንዓ ጥቕማ ጥራይ። ተመክሮታት ብዙሕ ኣሎ። ኣብ ኣሜሪካ ዝገበረቶ፣ ኣብ ዕራቅ ዝገበረቶ፣ ኣብ ሱርያ ትገብሮ ዘላ፣ ኣብ የመን፣ እዚ ኩሉ፣ ኣብ ኤርትራ፣ ፈለስጢን፣ እዚ ኩሉ ንሪኦ ዘለና ኩነታት ኣሜሪካን ምስ ጥቕማን ምስ ጥቕማ እስራኤል ትተሓሓዘ እዩ። ሓደ ክትፈልጥ ዘለካ። ኦኬ፣ ንምሳሌ ሕጂ እቲ ብርሃነ ብሪህዋ እንድዩ፣ ኣነ ድማ ክውስኸላ። እቲ ኤምባሲ ናይ ኣብ ኤርትራ ዘሎ ናይ ኣሜሪካ ናይቲ ኣሜሪካ ስቴት፣ ናይቲ ኣሜሪካ ፖሊሲ እዩ ዘካይድ። ናይቲ ብራእሱ ዘምፅኦ ይብሉ ኣለዉ ውልቀ ሰቡ። ምክንያቱ ናይ ኣሜሪካ ፖሊሲን ናይ ስቴት፣ ናይ ኣሜሪካ ስቴት ዝገብሮ እዩ ሓደ እዚ። ብዳሕራይ ንሕና ሓንቲ ክትርድኦ ዘለኩም፣ ምስ ኣሜሪካ ንበኣስ ኣኾና ንብል ዘለና፣ ወይ ምስ ቻይና ንኹን ኣይኮነን። ንሕና ህዝብና ካብ 50ታት፣ ካብ 42 ኣትሒዙ ስጋዕ ሕጂ መዓት ተመክሮ ዝቐሰምና ህዝቢ ኢና። ብቃልሲ ትሒዝካ ናይቲ 50ታት ገዲፍካ፣ ዋላ ካብ 61 ስጋዕ 91 ክንደይ ቃልሲ ተመክሮ ዘሕለፍና ኢና። እዚ ትምልሱ ኣብ ዩኒቨርሲቲ ኣቲኻ ዘይትመሃሮ ቃልሲ ተመክሮ ዘለና ኣህዛብ ስለ ዝኾንና፣ ዕድል እንተተዋሂቡና ባዕልና ክንመርፅ። ንሕና ንምሳሌ ናይ ግድን ኣይኮነን ምስ ቻይና ክንከውን ወይስ ምን ኣሜሪካ ንጠቕማ፣ ህዝብና ንጠቕሞ። ናን ኣላያንስ ዝበሃሉ ግሩፕስ ኣለዉ። ጥቕምና ናትና ርኢና ቤትን በትን፣ ንምሳሌ ከም እስከንዲኔቪያን ሶሻል ኢኮኖሚክ ካፒታሊዝም፣ ክልቲኡ ጠቓቒምካ ክልቲኡ ኣፍሪኻ ክትሰርሕ ትኽእል ኢኻ። ንሕና ናይ ግድን ኣይኮነን ኣሜሪካ ፖሊሲ ክንከይድ ወይ ናይ ቻይና ኣይኮነን። ንሱ ኮነን ዘድሊ፣ እቲ ዘድልየና እቲ ታሪኽ እዩ። ምክንያቱ ታሪኽ ተሓዘ እዩ። ምክንያቱ ኣነ ንምሳሌ ሰራቂ እንተኮይነ፣ ኩሉ ግዜ ዝሰርቕ ነይረ እንተኮይነ፣ ፅባሕ መፅአ ምሳኻ ኔጎሽዬሽን ቢዝነስ ዝገብር ትኣምነኒ ዲኻ? ካብ ታሪኸይ ትሪኦ ኣለካ። ታሪኸይ፣ ኦ መሓመድ ከምዚ እንተኻ ነርካ ኢለ ኣነ ንዓኻ ክነፅገካ። ኣሜሪካ ድማ ታሪኻ ፍሉጥ እዩ። ናይ ኤርትራ ግደፎ፣ ናይ ኣብ ዓለም ኩሉ ትገብሮ ናይ ኣሜሪካ ጥቕማ ጥራይ፣ ካልእ ኣይኮነን። ጥቕማ ጥራይ እያ ትርኢ። ስለዚ ንሕና ከማን ጥቕምና ንርኢ ክንብል ከለና፣ ንሕና ሱፐር ፓወር ኮይና ወይስ ምስ ኣሜሪካ ክንበኣስ ወይስ ምስ ራሽያ ምስ ቻይና ከይኮነሲ፣ ጥቕምና ርኢና ህዝብና ክንደይ ተመክሮ፣ ክንደይ ባዕሉ ነብሱ ዝኽእል ህዝቢ ነበረ እዩ። እንዳቦ ዶ ትብል ወላ ብሕግታት እንዳቦ ኣብ ከበሳ ድዩ መታሕት ኩሉ ብዘይግድስ ሕግታት ነይሩና። እቲ መንግስቲ ከማን ዋላ እቲ ፍርዲ እቲ መንግስቲ ከማን ናበይ ኣትውን እዩ፣ ኣብኡ ይበፅሕን ነይሩ። ባዕላ እቲ ህዝቢ ባዕላ ሶልቭ ትገብሮ ነይራ። ንሱ ኮነ ዘድልየና ዘሎ ንሕና እቲ ከምቲ ትማሊ ዝሓለፈ ሰንበት ቀዳም ዓርቢ ከማን ኢለ ነይረ። ሕጂ ከማን ዶክተር ነቢል ከማን ደጊምዋ ነይሩ። ንሕና ብ30 ዓመት ኣሜሪካ ያኒ ክንደይ ህዝብና ተሓሪዱ ገለ፣ እዛ ንዓኹም ከረድኣኩም ንክሰፍሕ ኢለ እየ። እዚ ኩሉ ትፈልጦ እንድያ። ዋላ ድና ኣብ ግብሪ መዓስ ከይኑ እንታ ድላ ክትፅሕፍ ተብልካ ፕራክቲካሊ እንታይ ጌራ ትፈልጥ እዩ። ንዓና ሓንቲ ሕጂ ኣብቲ ውሽጢ ክትኮስኩስ እንተደልያ ሪፕሌስመንት ንእስያስ እዮም ዝደልዩ ዘለዉ እምበር ንሕና ንስመር ኣይንስመር ኣለዉ እንዲዮም። ክንደይ ተቃለስቲ ኣለዉ እንዲዮም፣ ይፈልጡና እኮ እዮም። ኣሜሪካ ኣብ ሰላት ካብ ኣብ ሰማይ ከይኖም ፕሌትካ ዘንብቡ እዮም እዚኦም። ኣብ ገዛ ውሽጢ እንታይ ከም ትገብር ዘለካ ክርእዩ ዝኽእሉ እዮም፣ ይፈልጡና እዮም። ግና ጥቕሞም ዝተሓዘ ስለዝኾነ ንሕና ጥቕምና ፈልጥዎ እዮም። ግና ንሶም ስለ ዘይደልዩ ንሕና ኣብዚ ናትና ሊደርሽፕ ባዕልና ክነፅርን ክንገብርን ዕድል ክወሃበና ኣለዎ። ካብ 52 ኣትሒዙ ስጋዕ ሕጂ ተነፊግና ነይሩ። ሕጂ ከማን ዕድል ክወሃበና፣ ብዙሕ ታሪክን ተመክሮን ኣለና። ይቐለለይ፣ ሽኩራን። شكرا، يعطيك العافية حبيبي محمد. ኣሚኖ፣ ኣነ ምስ መተሓሳሰቢ ክህብ ደልየ ነይረ። ኦኬ። ንእሽተይ ዶ ክውስኻኒ? ኣነ እዛ መተሓሳሰቢ ሓንሳ ኣዋይ። ብርሃነ ሓንሳብ መተሓሳሰቢ እንድዩ ክሰምዖ እሞ። تفضل. ኣነ መተሓሳሰቢ ዝብል ዘለኹስ መንግስቲ ኣሜሪካ ኣብ ዒራቅ እንታይ ገይሮም፣ መንግስቲ ኣሜሪካ ኣብ እስራኤል እንታይ ገይሮም፣ መንግስቲ ኣሜሪካ ኣብ ሱዳን እንታይ ገይሮም፣ መንግስቲ ኣሜሪካ ኣብ ካልእ እንታይ ገይሮም ኣይኮነን ዘዛርበና ዘሎ። እዛ ፅሕፍቲ እያ ትዛርበና ዘላ ምሽ? ኣነ ከምኡ ኣይወፀንን። ከምኡ ዓይነት ናባይ ክስንዘርሲ ፅቡቅ ኮይኑ ኣይስምዓንን። ኣነ ብዛዕባ ኣሜሪካ ኣብ ካልእ ዓለም እንታይ ገብሩ ናተይ ኣረኣእያ። ኣነ ነዛ ፅሕፍቲ እየ ገሊፀ። ነዛ ፅሕፍቲ እዚኣ ተጠቂመ ከዓ ንጥቕሚ ህዝቢ ኤርትራን ንውሕስነት ህዝቢ ኤርትራን ከገልገለላ ደልየ ኣለኹ ነዛ ፅሕፍቲ እዚኣ። That's the only thing. ካልእ ኣይኮነን፣ ናብ ካልእ ኣይንውሰዶ ማለት እየ። ኖ ኖ፣ ናብ ካልእ እውን ኣይትኸደን። ብፍላይ እቲ ኣነ ዝተዛረብኩሉ ጉዳይ እንተ ደኣ ኮይኑ ካብቲ ዝበልካዮ ነቲ ውሕስነትን ጥቕምን ናይ ህዝቢ ዝበልካዮ፣ ውሕስነትን ጥቕምን ናይ ህዝብን ከም ዘይትሓስብ ዘገድሳ ንዓኣ ረብሓታታ ምዃኑ ንምብራህ ደኣ እምበር ካልእ ኣይኮነን። ኦኬ ብርሃነ። ብርሃነ። ሓራይ መጻኹ። ኣነስ ኣብዚኣ እየ ከንብብ ደልየ ነው። ሲቪላዊ ማሕበራት ዘይምህላው ንልምዓት ኤርትራ ይዕንቅፍ ዝኾነ ይኹን ውሱን ቁፅሪ ናይ መበቆላዊ ሲቪላዊ ማሕበራት ጉጅለታት ምምስራት፣ ውሱን ቁፅሪ ዘለዎም ናፃ መበቆላዊ ሲቪላዊ ማሕበረሰብ ጉጅለታት ምምስራት። ባዕሎም እዮም እኳ ክገብሩልና ደልዮም ዘለዉ። እዚኣ እሞ ስምዑ፣ እዚኣ ኣብቲ ወድዓዊ 2.3 እያ ዘላ። ሕጂ እንታይ እየ ክብል ደልየ? ሓታ እቲ ዋላ እቲ ሲቪክ ኦርጋናይዜሽን ዝበሃል ከማንሲ ባዕሎም ክምስርትዎ ከም ዝደልዩ ሲ ኣብኡ ሓንፂፆሞ ኣለዉ። ሓደ ካብቲ ፕሮግራም ናቶም እዩ። ሓደ ካብቲ ፕሮግራም ናቶም እዩ። ንሶም ክገብሩልና ኣይኮና ንሕና እኮ ንፅበ ዘለና። ሕጂ ብዛዕባ ኤርትራ ኢና ንዛረብ ዘለና ዘረባ። ኤርትራ እኮ 60 ዓመት ሙሉእ ተጨፍጪፋ እያ። ንሳቶም ብዝህብዎ መሳርያ፣ ንሳቶም ብዝገብርዎ እሞ ከዓ ብጭቕ ኢሎም ዘይዛረቡ። ትማሊ ትማሊ ኣብ ክስታይ ኣብ ዝተገብረ፣ ኣብ ኢትዮጵያ ኣብ ዝተገብረ መቕዘፍቲ ናይ ክልተ ጓሓሉ ጀኖሳይድ ተኻይዱ ኢሎም ዝዛረቡ ሰባት እኮ እዮም። ኣብ ኤርትራ እዚ ኩሉ ጀኖሳይድ ክግበር ከሎ ሓንቲ መዓልቲ ተዛሪቦም ኣይፈልጡን እዮም። 60 ዓመት ገይሮም። ሕጂ መፂኦም ኖ ኖ ፕሬዚደንት ክንቅይር ኢና፣ ኣብ ርእሲኡ ከዓ ክስታይ ክንገብር ኢና ብሉ። እዚ ሲቪክ ኦርጋናይዜሽንስ ክንተክል ኢና ብሉ። እንደ ኣይርዳእኒ እዩ ንዓይ ከመይ ገይሮም እዚኦም ንዓና ጥቅምና ዝሕልውልና። እንተ ደኣ ባዕሎም ክገብርዎ ኮይኖም ነቲ ህዝቢ ከማንሲ ክካፈል ኣይደልይዎን እዮም። ደሓር መሓመድ ናስር ተዛረባ ዘረባ ነይራ። ኣብ ዒራቅ ኣብ ካልእ ኣብ ኩሉ ቦታታት ገለ ይገብሩ ነይሮም ይብልዎም ነይሩ። ድሕሪ ክገብሩ ኮይኖም ንሳቶም ኣብ ኤርትራ ንኣብነት ኣብ ዒራቅ ክንርኢ ከለና ነይሮም እዮም ተቃወምቲ፣ ግን እቶም ዝሓረይዎም ንሶም ተቃወምቲ እዮም ኣምፂኦም። ወይ እውን ኣብ ኣፍጋኒስታን እንተ ደኣ ከይድና ወይ ኣብ ካልእ ቦታታት እውን እንተኸይድና ንሶም ዝሓረይዎም ኣካላት እዮም ዝመፁ ነይሮም። The same problem እዩ ሕጂ ከማን ኣብ ኤርትራ ክመፅእ። The same problem። ስለዚ ኣሕመድ ናስር ንዓኻ ንስኻ ነታ ፅሕፍቲ ርኢኻ እንዲኻ ትዛረብ ዘለኻ፣ እቲ ፅሕፍቲ ግን ትርጉም ኣለዋ፣ መብርሂ ኣለዋ። ስለዚ እቲ መብርሂ እቲ ከዓኒ ይገልፀልና እዩ እንታይ እዩ እቲ ኣሜሪካውያን ናብ ኤርትራ መፂኦም ዝብል ዘረባ። ሰይሳት ነገር ዘሎ ይቕረታ ግበረለይ፣ ኣንዊሐ ክኸውን ይኽእል እየ። ኖ ኖ ኖ፣ ፀገም የለን። ያ ብዝያዳ ከምኡታት ዕድል ክበኩም እየ፣ ንዓኻ ይኹን ንዑቕባይ ኣብቲ ዝወርድ ርእይቶታት ገለ ኮመንት ክትቡ፣ ግን ብዝተኻእለ ብሕፅር ዝበለ። ኡስታዝ ግርማይ፣ ግርማይ ዘሚካኤል። ሓደ ፅቡቕ፣ እዚኣ ኣብቲ ክስታይ ዘይትቁፀር ኣሚን ኣብተን ደቃቂቀይ። ሓደ ንሕና ብዛዕባ እዛ ፅሑፍ ኢና ንዛረብ ዘለና፣ እዛ ዝበለ ዓቑባይ እንተ እቲ ኣሜሪካ ኣብ እስራኤል ኣብ ፈለስጢን እንታይ ትገብር ኣብ እስራኤል እንታይ ትገብር እንተ ደኣልና እቲ ካልእ ሕቶ ይክኸውን። ሕጂ ብቀዳምነት ኣነ ካብታ ኣርእስቲ ብቀዳማይ እውን ከምኡ ኢለ ነይረ ኣይሰማዕን ምስታ ኣርእስቲ። ምክንያቱ ዘይመሳሚዐይ ምስታ ኣርእስቲ ከዓ እዚ ንገዛእ ርእሱ እዚ ኣርእስቲ እዚ ምስቲ ሕጂ ኣነ ብርሃነ ከምኡ እዩ ማለት ኣይኮነ፣ ከምኡ ማለተይ ኣይኮንኩን። ግን ንገዛእ ርእሱ እዚ ኣርእስቲ እዚ ምስቲ ንሓደ ህዝቢ ክትጭቁኖ እንተ ደኣ ደሊኻ ሓደ ሕንጉጉ ዝኾነ ብጣዕሚ ካልእ ካባይ ዝኸፍአ ካልእ ኣሎ፣ ኣነ ከዓ ካብኡ ዘድሕነካ ኣነ እየ ትብሎ፣ ከምኡ ዓይነት ስለ ዝገብር እቲ ስርዓት ኣብ ኣስመራ ዘሎ ንገዛእ ርእሱ ጌጋ መልእኽቲ እውን ከይንሕልፍ ይፈርህ ናብቲ ካልእ የዋህ ህዝቢ። እሱ ከዓ እንታይ እዩ? ወጊሑ ፀቢሑ ኣሜሪካ እዩ ክብል ዝውዕል እቲ መንግስቲ። ዝምድና ኣለዎ ድዩ ምስኡ እንታይ ይገብር ገለ፣ ግን ኣብቲ ፀገም ነቲ ህዝብና ናብ ካልእ ከም ዝጥምት፣ ናብቲ ናቱ ሕንጉጉብ ክንዲ ዝጥምት ካልእ ቡዕቡዕ ናብ ካልእ ሕንጉጉ ከም ዝጥምት ዝገብር ስለትኸውን ኣርእስቲ ኣነ ኣብኣ ብዙሕ ኣስታይ የበልክዋን። ካልእ ኣብታ ኣርእስቲ ኣብታ ፅሕፍቲ መፂና ክንዛረብ እንተ ደኣ ኮይንና ዝኾነ ይኹን ሃገር ወይ ስቴት ረብሓ እያ ትሰርሕ። እዚ ረብሓ እዚ ከዓ ካብ ቀደም ኣትሒዝካ ኤምባሲታት ክምስረት እንከሎ መፂኦም ናይ ቅድም ኣብ ታሪክ ናይ ኤምባሲ ምስራት ተደኣ ርኢኻ መፂእካ ነታ ሃገር ሓያል ከም ምዃንካ ንስኻ ምርኣይ፣ ብዙሕ ሰራዊት ከም ዘለካ ምንጋር፣ እዚ እዩ ነይሩ እቲ ስራሕ ናይ ኤምባሲ። ብኡ ደረጃ ከዓ ስለዚ ክፈርሃካ ተኻልእ ንስኻ እውን ረብሓኻ ክሕልወልካ ከምዚታት እዩ ዝኸይድ ነይሩ። ሕጂ እውን እዚ ፅሑፍ እዚ እንተ ደኣ ርኢናዮ ሓደ እቲ ባርንሽ ናይ ምግባር ወይ ተልሚዕ ናይ ምግባር መን ትደልዮ ስርዓት ኣብ ኤርትራ ድዩ ኣብ ሱዳን ድዩ ኣብ ዝኾነት ሃገር ድዩ ክመፅእ ዓቕመን እተን መንግስታት ኩለን ዝገብሮ ዋላ ኤርትራዊ ሎሚ ኣብ ኢትዮጵያ መን ክመፅእ ትደሊ ዘይትገብሮ ነገር ኣይኮነን እንተ ደኣ ክትገብሮ ክኢላ። ሕጂ እቲ ፅሑፍ ንገዛእ ርእሱ ከምዚ ክኸውን ኣለዎ ከምዚ ክግበር ኣለዎ ዝብል ዳርጋ ኣሜሪካውያን ቀደም ካብቲ ዝደልይዎ ኣምፂኦም ኮፍ ናይ ምባል ዘይደልይዎ ከዓ ካብ ምቕታል ወፂኦም ንገዛእ ርእሱ ኣብዚ እዋን እዚ እንተ ደኣ ርኢናዮ እዚ እውን እቲ ዓለም ስለ ዝማዕበለ ክገብርዎ ስለ ዘይክእሉ ኣናሕስዮም ኣይኮኑን ክገብርዎ ስለ ዘይክእሉ ነቲ ክመፅእ ዘለዎ ባርንሽ ናይ ምግባር ንዕኡ ከም ዘንፀባርቕ ናይ ምግባር ተግባራት የካይዱ እዮም። ኩለን መንግስታት የካይዳ። ሕጂ ዋላ እዛ ፅሕፍቲ እውን እንተ ደኣ ርኢናያ ከምዚ ክግበር ኣለዎ እንተ ደኣ ኢልካ ዋላ USIS ላይብረሪ እንተኣሽሙ ክገብሩ እንከለዉ ንምንታይ ኢሎም ገይሮም? ክምሃር ነቲ ህዝቢ ኣይኮነን። ኣሜሪካን ኦሪየንትድ ክትከውን ኣሜሪካን ኦሪየንትድ እንተ ደኣ ኮይንካ ኣትሊስት ኣብ ኣተሓሳስባኻ እቲ ናይ ኣሜሪካ ረብሓ ወይ ንኣሜሪካ ዝመስል ኣገባብ ክትከይድ ዝተኣሽሙ ተብል። ሕጂ ኣነ ኣብዛ ፅሑፍቲ እዚኣ ብዙሕ ስታይ ኣይርእን። እንተ ሂስቶሪካሊ ኣሜሪካ እንታይ ትገብር እንታይ ትፍፅም ንናታ ረብሓን ነቶም ንረብሓኣ ደው ዝብሉ ብቐሊሉ ናይ እስራኤል ጥራሕ ምርኣይ ኣብ መንጎ እስራኤልን ፍልስጤማውያን ዘለዎ እኹል እዩ። ግን ሕጂ እዚኣ within ኣብ ክሊ ናይዚ ፅሑፍ እዚ ኣእቲና ኣይኮናን ክንሪኣ ዘለና። እቲ ንበይኑ ዝኸኣለ ስታይ እዩ። ሕጂ እቲ ዝግበር ዘሎ ንገዛእ ርእሱ ኣብዚ ፅሑፍ እዚ እንተ ደኣ USIS ኣሎ ካልእ ካልእ ክለብስ ይገብሮ ሃልዮም እዚ ክገብ ኣባና ጥራሕ ኣይኮነን ኣብ ኩሉ እዮም ዝገብርዎ። ግን እዚ ንሶም መሪፆም ኮፍ ከብሉልና ኣብቲ ናህና ምርጫታት እንተ ደኣ ሳች ኣብ ምርጫ ክንኣቱ ክኢልና እሞ ኣብኡ ክኣትዉ ይኽእሉ እዮም በዚ ቢሎም እዚ ንዕኡ ክገብር እዩ ዝብል ኢልካ ክዝረበሉ ግን ኣይክእልን። ከምኡ ክገብሩ ዝኽእሉ እንተዝኾኑ እኮ ዘይደልይዎም ብናይ ሳንዱቅ እንተኣሽሙ ዝመፁ ኣለዉ። ሓማስ ክትመፅእ ኣይምከኣለትን ኣሜሪካ ክትገብር ትኽእል እንተትኸውን ከምኡ። ስለዚ እቲ ፅሑፍ እንተ ደኣ ርኢናዮ እቲ ኖርማል ሓደ ኤምባሲ ኣብ ሓንቲ ሃገር ከይዱ ዝገብሮ ስራሓት እዚ ስራሓት እዚ እዩ ዝሰርሕ። ዋላ እውን ናህና ኤምባሲ ፅባሕ ማለት ናህና ክብል ከለኹ ናይ መንግስቲ ኤርትራ ኤምባሲ እውን ኣብ ካልእ ሃገራት ክኸይድ እንከሎ ኢድ ኣእታውነት ዘይኮነ ንገዛእ ርእሱ ኣብዘን ሃገራት እዚኣተን ንናቱ ረብሓ ክዛረቡ ዝኽእሉ ንናቱ ረብሓ ክዕቅቡ ዝኽእሉ ምስ ናቱ ረብሓ ክሰማምዑ ዝኽእሉ ፖለቲካዊ ሓይልታት ኣብ ስልጣን ክመፁ ይደሊ። ንዑ ከዓ በቲ ኣገባብ ናይ ኣብ ውሽጢ ናይ ኢድ ኣእታውነት ኣብ ውሽጢ ክልቲኡ ናይ ክልቲአን ሃገራት ወይ ኣብ ናይ ካልኦት ሃገራት ኢድ ኣእታውነት በቲ ኣህጉራዊ ሕጊ ተማእዚዙ ነዚ ብዘየርኢ ምኽንያት ኣገባባት ክስታይ ክገብር ይኽእል። ኣብ ጋዜጥኡ ክዛረብ ይኽእል። እከለ ንፉዕ እዩ ክብል ይኽእል። ስለዚ ኣነ ኣብዚ ፅሑፍ እዚ ብዙሕ ክስታይ ኣይርአን። ካብ እዚ ክገብር እንተ ደኣ ዘይክእል ኮይኑ እቲ ኤምባሲ ካልእ ስራሕ የብሉ። እዚ እዩ ስራሓቱ። ዝኾነ ኤምባሲ ኣብ ዝኾነ ይኹን ሃገር ዝኸይድ። ስለዚ ኣነ ብዙሕ ዘይንቡር ዲፕሎማቲክ ስራሓት ወይ ዲፕሎማቲክ ኣዘራርባ ይርአ ኩሉ እቲ ፅሑፍ። እንተ እቲ ኣሜሪካ ጥዕይቲ ድያ ሕምምቲ እያ ዝብል ግን ዓብ ካልእ ኣርእስቲ ብዙሕ ክንዛረብ ንኽእል ኢና። ወዲ ኣለኹ። የቐንየለይ። Thank you። የቐንየልና ግርማይ። ኦኬ ኡስታዝ ጎይትኦም። ሰላሙ ዓለይኩም። ዓለይኩም ሰላም ወረሕመቱላህ። ጠፊአ ቀንየ ኣነ ናፊቐኩም። ድሕሪ በዓል ግርማይ ምዝራብ እኳ ንኣሽቱ እንተረኸብኩ እምበር ኣፕሪሽኤት። ኣነ ኣብቲ ኣተሓሕዛ ናይቲ ጉዳይ ከም ገለ ጌጋ ኮይኑ ተሰሚዕኒ። ንሱ ከዓ እንታይ እዩ? ኣሜሪካ ንጥቕሞም እምበር ንጥቕምና ኣይገብሩን እዮም። ክነናፃፅሎ ዘይግባእ ነገር ነናፃፅል ኣለና። ክንፀል ዘይብሉ እሱ ከዓ እንታይ እዩ? ንጥቕሙ ዘይብሉ ንጥቕሙ ዘይሰርሕ ፍጡር የለን። ቀዳማይ ጥቕሙ ዘይሰርዕ ፍጡር ሕማቕ እዩ። ንጥቕሙ እናበለ እንከሎ ግን ምስቲ ናትካ ዝሰማማዕ ክገብሮ ንሱ፣ ንስኻ ከዓ ምስቲ ናቱ ዝሰማማዕ ክትገብሮ is the job። ኩሉ ፃዕሪ ንስኻ ምስቲ ናቱ ዝሰማማዕ ከተምስሎ ክኸውን ክትፅዕር፣ ግን ከዓ ክትከፍሎን ክትከስሮን ዘለካ ነገር ክተመዛዝን፣ ፍሉይ ኣይትኸዶን እንድሕር ትኸስር ኣለኻ። ንሱ ከዓ ነቲ ዝደልዮ ክረክብ ፍሉይ ክረኽቦ ይክእልን እዩ። ከምዛ ግርማይ ሓወይ ዝበላ ሓማስ ኣይምሃለወን ብናቶም ድልየት ተዝኸውን። ፍሉይ ክኸዳ ኣይክእልን እዩ። እንተ ደኣ እዚ ናይ እምነት ነገር ሓንሳእ ከምዚ ሓወይ ዑመር ወይ ኩሉ ሪስፐክት መተዓቢተይ ሓንሳእ እንድሕር ክሰርቕ ሪአዮ ኩሉ ሳዕ ክሰርቀኒ እዩ እንተልካ እዚኣ ሲያሳ ኣይኮነትን። ንሓወይ ዑመር ከነኣእስ ኢለ ኣይኮንኩን። ፖለቲክስ ኣይኮነትን፣ ኣይተስሓካን እያ። ሓንሳእ ጸላኢ እዩ፣ ኩሉ ሳዕ ከዓ ጸላኢኻ እዩ። ሓንሳእ ጸላኢ ጽባሕ ፈታዊ ገለ እያ እታ ዓለም ትኸይድ። ሕጂ ከሕፅራ ንጥቕሞም እዮም ዝሰርሑ እንተልካ ጥቕመይ ከ ኣብኡ እንታይ ኣሎ ኢኻ ትብል እምበር ንጥቕሞም ምስርሖም ኣየዘራርበካን እዩ። ሓጢኣት ኣይኮነን፣ ቅኑዕ እዩ። ብዘይካኻ ዓለም ኣይትሰርሕን እያ። ክንቅይሮ ዘይንኽእል ክንቅይር ኣይንፅዓር። ንጥቕሞም እዮም። የስ ጥቕሚ ኸ ኣብኡ እንታይ ክረክብ ይኽእል ኣነ ኢና ንብል። እንደገና ንህዝቢ እንታይ ዶ ሓወይ ብርሃነ፣ ብኩሉ ሪስፔክት እቲ ሲቪክ ክሰርሑልና እተን ኤትኒክ ነናተን ሲቪክ ሶሳይቲ ክህልወን ነቲ ህዝቢ ከማን ከሳትፍዎ ይደልዩን እዮም። ሓደ ብዘይ ህዝቢ ክሰርሕዎ ይክእሉን እዮም። ከመይ ገይሮም ኣሳትፍዎ? ከምዚ ሓወይ ግርማይ ዝበሎ፣ ብሜድያ ድዮም፣ ንሶም ዝለኣኽዎም ገይሮም ድዮም ገለ ደኣ ይሓባብልዎ፣ ይሰብክዎ፣ የረድእዎ ገለ እምበር ብዘይ ህዝቢ ዝግበር ነገር የለን። ሕጂ እቲ ክንብሎ ከለና ሓንሳ ሓንሳ ኤክስትሪም ይኸውን። ምስኣ እምነት እንተ ደኣ ኮይንና ከንዕልል እንከለና ከምዚ ሲ እምነት ናይ ሓደ ሰብ እንተኮይና ንዛረብ ዘለና ድላይ እዩ ዝኣምን። እምነት ከዓ ተኻቲዕካ ኣይትዕግቦን ኢኻ። ራሽናል፣ ኦብጀክቲቭ፣ ሪያሊስቲክ፣ ሪዘነብል፣ እቲ ብትግርኛ ኤግዛክትሊ ሕጂ ኣይክረኽበሉን እየ። እዚ ኩሉ ኣብ ግምት እናኣተው እንተ ደኣ ኮይኑ ነቲ ጉዳይ ትዛረቦ ዘለኻ ናይ ኔጎሽኤሽን፣ ናይ ምርድዳእ፣ ናይ ምንቕቓሕ፣ ናይ እንካን ሃባን ይዓዝዝ እዩ። ሕጂ እንተ ደኣ ሓንሳእ ኣሚነ ኣነ እዚ ጸላእየ እዩ እንድሕር ኢለዮ ፍጹም ክዓግበኒ ዝኽእል የለን። ስለምንታይ? ንረብሑ እዩ ቅድም ዝገብር ፍሉጥ። እንደገና፣ ኣብ ሱዳን ምስቲ ቫስት ሃብቲ ናይ ሱዳን ገለ ይጽንና ኣንተ ወይ ኩልና ከዓ ከምኡ ዓይነት ኮላ ክንዱ እንተዘይፈለጥና ንፈልጥ ኢና። ግን ከዓ እንታይ ይዝከረኒ ነይሩ? ኣብ ሱዳን ከምዚ ክገብሩ ደልዮም ሲ ኣሜሪካ ስለ ዘይደለየት ከምዚ ኢሎም ንትብል ነጥቢ I don't know። ሓቂ እያ። ከም ሓቂ ንውሰዳ። I'm not against it። ግን ከዓ ኣብ ሱዳን እቲ መጀመርያ ጸገም ኣሰራርዓን ኣገባብ ሲስተም ናይ ሱዳን እዩ ንህዝቢ ሱዳን ዝሃሰየ። ቅድሚ ካልእ ጸላኢ ምንዳይ ከምዚ ኣብ ዓድና ኢሳያስን ጉጅሊኡን ቅድሚ ዝኾነ ይኹን ጸላኢ እንሰርዖም ኣብ ሱዳን እቲ ሰራዊት ናይ ሱዳን እንግሊዝ ካብ ዝወፁ፣ ባይ ዘ ወይ ኮሎኒ ይኮነትን ኮንዶሚኒየም እዩ፣ ኣይተገዝአትን ሱዳን፣ ኮንዶሚኒየም እዩ። ምስ ኩሉ ሃብትን ትሕዝቶን ክሳብ ደሓን እዚኣ ትገራ ደሓነይ እንታይ እቲ ጸገሞም ካልእ ጉዳይ ካብቲ ርእስና ከውፃና እቲ ዝሃብኮ ኣብነት ኣነ ኣሜሪካ ስለ ዘይትደልዮ ዝተርፍ ረብሓታት ናይቲ ህዝቢ ንምግላጽ ዝኣክል እዩ። ወዚ ዝተዛረብኩሉ ከዓኒ ካብ ኣዝዮም ዓበይቲ ሙሓልሊን ኣብ ዓቢ ናይ ቻነል ደኣ እምበረይ ከምዚ ኣብ ሶሻል ሚድያን ገለን ዝዝርጋሕ ኣይነበረን። እዚኣ ድሓን ስገራ እዛ ናይ እንታይ ጸገሞም ንምንታይ እዮም ክረብሑ ዘይከኣሉ? ኦኬ፣ ኣብ ሱዳን እንግሊዝ ካብ ዝወፅእ እተን ፓርቲታት እተን ኣሕዛብ ነቲ ሰራዊት ብናተን መልክዕ እየን ሰሪዐንኦ። ሓንቲ ፓርቲ ናታ ሰራዊት ኣለዋ ኣብቲ ውሽጢ ሰራዊት ናይ ሱዳን። ሱዳናውያን ዝገልፅዎ ሓቂ ትሕዝቶ እየ ዝዛረብ ዘለኹ። ሱዳን እቲ ሰራዊት ከምዚ ሰራዊት ኮይኑ ሲ ፕሊዝ ጎይቶኦም ኣይሰማዕካንን መስለኒ። ኦኬ። ናይ ሱዳን እንታይ እቲ ንጸገሞም ናቶም ገለ እዚ ሲ ካብ ኣርእስትና ወፃኢ ስለ ዝኸውን ኣብቲ ቀንዲ እቲ ኣርእስቲ ዝጀመርካዮ ቀጽል እየ እኮ ኢለካ። ይቕሬታ። በዚኣ ክድምድማ፣ ኣብ ፖለቲክስ ብላክ ኤንድ ዋይት ሓቂ ዝብልዎ የለን። እንካን ሃባን ተባሂልካ 40 ወስድ፣ ብዓይኒ ፊገር ክንገልፆ እንተኮይና ንስኻ 30 ተውስድ፣ ንሱ 70 ወስድ እዩ ላይፍ ናይ ፖለቲክስ እምበር ንሱ መፂኡ ድላዩ ዝገብር የለን። ከምኡ ነይሩ እንተዝኸውን እዚ ሕጂ ቻይና፣ ህንዲ፣ በዓል ስዑድያ ዝፈጥርዎ ዘለዉ ሽም ረሲዐ ኣለኹ፣ እቲ ኣብሪቬሽን RS፣ እዚ ኣንፃር ዶላር ን ኣሜሪካውያን ዝኸድዎ ዘለዉ ምዃኑ ምስ ተረኣየ ምእንቲ ረብሕኦም እንተተዋግኡ እሞ ረብሕኦም ለስ ዝኾነ ቦታ እንድሕሪ ገለ ነገር ተተኩሱ ነቶም ህዝቢ ከይርብሑ ኣይኮነን፣ ረብሕኦም ጠፍእ ስለ ዘሎ እዩ። ንረብሕኡ ዘይዋጋእ ከዓ ኣብ ኤርትራ፣ እዚኣ መወዳእታ፣ ኣብ ኤርትራ ንዕድሜና ሙሉእ ኣሜሪካ ምስ ካልኦት ተሓጋጊዞም እዞም ዌስት ንናፅነትና ኣረኪቦምና እናልና ዓቢና ምሽ ኣብ ክገብርዎ ዘይክእሉ ንሕና ብቃልስና ፈትዮም ዘይኮኑስ ዋላ ክሳብ ሱዳን በፂሕና እንከለና ክቕይሩና እናደለዩ እንከለዉ ምስ ኢትዮጵያ ክንከውን ክልቲኦም ሱፐር ፓወርስ ብቃልስና ምስ ኣረጋገፅናዮ እሞ ኢትዮጵያውያን ከዓ ካብ ሕጂ ኣይንዋጋእን ኢና ምስ በሉ they had no choice to accept። ካብቶም መጀመርያ ምስ ገንዘቦም ምስ ትሕዝትኦም ንኤርትራ መፂኦም መንግስቲ ኤርትራ ዝመረቑ እዮም በዓል ክሊንተን። ስለዚ ኣባና እዩ እቲ ጉዳይ፣ ንሕና ዝገበርናዮ እዩ ዝኸውን። መዓኖ ሓያላት እዮም፣ የስ የድሚና እዮም፣ ን30 ዓመት ኢና ደሚና፣ ግን ከዓ ንሕና ዝገበርናዮ እዩ ዝኸውን እንድሕሪ ንሕና ነፊዕና። ወዲአ ኣለኹ። ታንክ ዩ ከዓ። ታንክ ዩ፣ ታንክ ዩ ጎይትኦም። ብዛዕባ ናይ ረብሓ ጥቕሚ ክህሉ ዝኽእል ርክክባት ዳርጋ ኩላትና ከም ንፈልጦ ሰለስተ ዓይነት ኣለዉ። ንሱ ከዓ ሚውቹዋሊዝም፣ ኮሞንሳሊዝም ኣንድ ፓራዛቲዝም ዝበሃል ኣሎ። ምናልባት ንሕና ኣብ መንጎናን ኣብ መንጎ ጎረቤት ሃገር ኣብ ፅቡቕ መንግስትን ስርዓትን ዝህልወና እዋን ንኣብነት ምስ ኢትዮጵያ ንብል ንሕና ረብሓታት እሱ እቲ ደዛርብ ዘሎ ማለት እዩ። ንረብሓታት ኤርትራ ካብ ኢትዮጵያ ክትረኽቦ ትኽእል፣ ኢትዮጵያውያን ከዓ ካብ ኤርትራ ክረኽቦ ዝኽእሉ ረብሓታት እንታይ ተባሂሉ ሚውቹዋሊዝም ብሓደ ጌርካ ንስኻ ካብኦም ገለ ትጥቀም ንሶም ካባኻ ትጥቀሙ። ፓራዛቲዝም ዝዓይነቱ እውን ኣሎ ማለት እዩ። ሕጂ ኣብኡ ዘተኮረ ዓይነት እቲ ንሕና ብፍላይ ብርሃነ ዝገልፆ ዘሎ ኣነ ዝድግፎ ድማ እቲ ናይ በዓል ኣሜሪካ ጉዳይ ናይ ህዝቢ ኤርትራ ንባዕላ ናይታ ሲሃም ኣሜሪካዊት ኢሎም ኣብቲ ፅሑፍ ደጋጊሞም ፀዊዖማ ዘለዉ ንምንታይ ክንድዚ ዓመታት ከርተት ክትብል ገዲፎማ? ሓያል ምዃኑ ኣሜሪካ ድላይ ክገብር ከም ዝኽእል ኣብ ዓለም ኩሉ ንፈልጥ። ግን ነዚኣ እውን ነታ ናተይ እያ ድብላ ዘሎ ንዓውን ክድሕን ኣይከኣለን ክሳብ ሕጂ። ግደፍ ዶ ነቲ ካልእ ህዝቢ ኤርትራ ኣብ ዝሓልፎ ዘሎ ስቅያቱ ኹን ኣብ ዝሓልፎ ዘሎ ድሕርቲ ዝኸፈሎ ዋጋ ናይ ህይወት ኹን ናይ ኩሉ ክሳብ ሕጂ ወላ እውን እዚ ሓድሽ ፖሊሲ ሎሚ ንዛረበሉ ዘለና ብልክዕ ንጥቕሚ ናይቲ ናይ ህዝቢ ኤርትራ ኣይከገድሶምን እዩ። ጥቕሞም እዩ ዘገድሶም። ጥቕምኻ ምሕሳብ ከዓኒ ኖርማል ነገር እዩ። ቻይናን ጥቕማ እያ ትሰርሕ፣ ኣሜሪካን ጥቕማ እያ ትሰርሕ ገለ ንብል ኣለና። የስ እቲ ሓቂ እዚ ወላ ኣብ ምርጫ እውን ኣይኮንናን ዘለና ሕጂ። ግን ብፍላይ እዚ ፖሊሲ እዚ ሕጂ እውን እንተኾነ ንዕኦም ጥቕሞም ክሕሉ ዝኽእል ኣብ ቦታ ናይ ኢሳያስ ክትክኡ ዝዓለመ ንህዝቢ ኤርትራ ኹን ናቱ ኩነታትን ንዝኾነ ይኹን ንህዝቢ ኤርትራን ሃገርን ክጠቅም ዝኽእል ኣይኮነን። ልክዕ ተመሳሳሊ ኣብቲ ናይ 50ታት ዝወሰደዎ ስጉምቲ ደግሲ ኢሉ ገሊፅዎ ዘሎ ምክንያት ኣነ ብወገነይ ብኸምኡ እየ ዝቕበሎ ዘለኹ ማለት እዩ። ኦኬ፣ ኡስታዝ ዘይንቕበሎ ከ ኣለና ደሓን። ኖ፣ ጎይትኦም፣ ኣነ ንዓኻ ኣይኮንኩን መሊሰልካ። መብርሂ እየ ዝህብ ዘለኹ፣ ርእይቶኻ እውን ሂብካ ኢኻ። ኡስታዝ እስማዒል፣ ተፈደል። ሰላም ሰላም፣ ከመይ ኣለኹም? ከመይ ኣምሲኹም ኩልኹም? እታ ጉዳይ፣ እታ ነጥቢ ብሪህቲ እያ መስለኒ እዚ ዝካታዕ ዘሎ። ብሕልፊ ሕጂ ሓው ዕቑባይ፣ ቴንክ ዩ ዕቑባይ፣ ናቱ ምህላው ሎሚ ሓጊዙ ብቐዳማይ ምናልባት ሓደ ጎደሎ ነይሩ ይኸውን። ምክንያቱ ክልተ ርእይቶ፣ ክልተ ፓነሊስትስ ክልተ ርእይቶ ክህቡ እንከለዉ ነቲ ዛዕባ፣ ወሪዱ ዘሎ ዛዕባ ይሕግዝ እዩ። ሃንድል ክትገብሮ ወይ ከዓ እቶም ዝሻርኩ ሰባት ሃንድል ክገብርዎ እያ። እቲኣ ነጥቢ ብርህቲ ትበሃል ዘላ እንታይ እያ? ብርሃነ ትሕዝቶ ናይ ፕሬዘንቴሽን ናይ ብርሃነ እንታይ እዩ? እቲ ዲፕሎማቲክ ኣክቲቪቲ፣ ሓደ ሚሽን፣ ሓደ ያኒ ስቴት ቱ ስቴት ዝኸይድ ፕሮቶኮላት ዘለዎ፣ ገለ ዘለዎ፣ ናይ ኣሜሪካ ኤምባሲ እንታይ ይገብር ኣሎ፣ እንታይ ከ ክገብር እዩ፣ እንታይ ሚሽን ኣለዎ፣ እዚታት ኣይኮነን እቲ ዘረባ። እሱ ንቡር እዩ። እቲ ዲፕሎማቲክ ሪሌሽንስ ዘፍቅደሎም ጉዳይ እዩ። ሕጂ ግን እታ ቀንዲ ነጥቢ ትኸውን ዘላ እንታይ እያ? እዚ ፅሑፍ እዚ ኣብርህ ኣቢሉ ኣቐሚጡ ኣሎ። ማለት መተካእታ ናይ ምድላይ መተካእታ የድሊ ስለ ዝኾነ፣ እቲ ሚሽን፣ ኣሜሪካን ሚሽን ኣብዚ ክሰርሓሉ ኣለዎ እዩ ዝብል ዘሎ። ሕጂ ባጋ እቲ ናይ ብርሃነ ትሕዝቶ ዳያሌክቲካሊ፣ ዳያሌክቲካሊ ፅቡቅ ቁኑዕ ኣሎ ባህላ። ምክንያቱ ኣብ ታሪክ ኮንቲኒቲ ኣሎ። ዋላ እውን ታሪክ ሲ ዳይሬክትሊ ነብሱ ኣይደግምን እዩ ዋላ እውን እንተተባህለ ኣሎ። ንኣብነት ናይ 1952 ዝተባህለ ኣሜሪካ ዝወሰደቶ ኣቋም ከም ውርሻ ናይ ካልኣይ ውግእ ዓለም እሞ ናይ ክልተ ፖልስ ስልጣን ወይ ከዓ ኢንፍሉወንስ ስለ ዝተረኣየ፣ ሶቪየት ዩኒየን ዘማእከሎን ኣሜሪካ ተማእከሎን ክልተ ስለ ዝተረኣየ፣ እቲ ኔሜሲስ ወይ ከዓ ኣንፃር ናይቲ ካፒታሊስት፣ ኢምፔሪያሊስት፣ ፖስት ኮሎኒያሊስት ፓወር ኣሜሪካ ብሕልፊ ድሕሪ ካልኣይ ውግእ ዓለም ሒዛቶ ዝነበረት ቦታ፣ ሒዛቶ ዝመፀት ቦታ፣ ንዕኡ እቲ ጂኦፖለቲክስ ናታ ኢንተረስት ከመይ ይሕሎ ወይ ከዓ ነቲ መዋዳድርትኻ ከመይ ጌርካ ትቆፃፀሮ፣ ከመይ ጌርካ ንኸየስፋሕፍሕ ትቃለሶ እዩ እቲ ገለ። ፈጋ እታ ቀንዲ መርሆ ናይ ኣሜሪካ ዝነበረት ፎሬን ሴክሬታሪ ናይ ሽዑ ግዜ ዝነበረ ዱሉስ ዝበሎ እያ። ኣብዚ ግዜ እዚ ኤርትራ ፖስት ኮሎኒያል ኤሪትሪያ ሲ ኣብኡ ዝኸውን ነገር ገና ስለ ዘይተረጋገ፣ ኣብኡ ከዓ ኣውቶሪቲ ንሕና ክንቆፃፀሮ ንኽእል ኣውቶሪቲ ስለ ዘየሎ፣ ዋላ እቲ ህዝቢ እውን ምናልባት ከም ውርሻ ናይ ኮሎኒያል ፓወር ናይ ጢልያን ምውፃእ፣ ናይ ዳሽ ምውፃእ ነፃነት ይግብኦ ዋላ እንተኾነ፣ ናትና ጠቕሚ ክሕሉ ዝኽእል ኣውቶሪቲ ስለ ዘየለ፣ ኣብቲ ጎረቤቱ ከዓኒ the same claim ዘለዎ ንኤርትራ ዝደሊ ዓርኪ ስለ ዘለና፣ ብሓደ ኢምፔሪያል ፊውዳል ኢምፓየር ስቴት ብሃይለ ስላሴ ዝምራሕ ስለ ዘሎ ኣብኡ ክትቁራሕ ኣለዋ እዩ ዝተባህለ። That is what it said. ንሳ እታ ምዕያር ዘላ ንሳ እያ። ብርሃነ ካብዚ ኣይዝረግፅ ዘሎ መስለና ኣነ እያ። ሕጂ በጋ ኤርትራ ድሕሪ ናብ እዚ መርሆ ናይ ኣሜሪካ ናብ ኢትዮጵያ ምሕዋሳ ወይ ከዓ ብኢትዮጵያ ንክትጉበጥ ምስ ኮነ፣ እቲ ኔሽንሁድ ናይ ኤርትራ ወይ ከዓ ፖስት ኮሎኒያል ኔሽንሁድ ናይ ኤርትራ ህዝቢ ኤርትራ ስለ ዘይተቐበሎ ቃልሲ ጀሚሩ እያ። ቃልሲ ክጅምር ከሎ ነዚ ቃልሲ እዚ ንምህራም ወይ ከዓ ነዚ ቃልሲ እዚ ንምድቋስ ምስ ኣሜሪካ ብዘይተሓጋገዝዎ መገዲ የለን። ኣይነበረን፣ ከነጭራሹ ኣይነበረን። ብምሉእ ሓይሎም፣ ብምሉእ ኩነታት ናቶም፣ ዋላ ኣብቶም ኣዕሩኽቶም ኣብቲ ክሊየንት ስቴትስ ኣብቲ ሪጅን ከማን፣ ካብ 56 እንግሊዝን ፈረንሳን ካብ ሚድል ኢስት ምስ ወፁ፣ ንዕኡ ዝተክአ ሓይልታት፣ ኣብ ስዑድያ ጀሚሩ፣ ገለ ጀሚሩ፣ ዋላ እውን ኣብቲ መንጠቃ ወይ ከዓ ኣብቲ ሪጅን ዘሎ ሓይልታት እውን በዚ በጋ እቲ ሰውራ ንኸይስጉም ወይ ከዓ ኤርትራ ካብ ኢትዮጵያ ንኸይትፍለ ወይ ከዓ ህዝቢ ኤርትራ ሰልፍ ዲተርሚኔሽን ናቱ ወይ ከዓኒ እቲ ኔሽንሁድ፣ ኮሎኒያል ኔሽንሁድ ንኸየረጋግፅ ዝኸልከሎ እሞ ከዓ ንዕኡ ዝጀመሮ ቃልሲ ስለ ዝነበረ ንዕኡ ንምቁፃይ ዝግበር ዝነበረ ቃልሲ ስጋብ ንዕኦም ክትክእ ዝኽእል ወይ ከዓ ንኢትዮጵያ ክትክእ ዝኽእል ሓይሊ ወይ ከዓኒ ሰረት ናይ ሓይሊ፣ ፖለቲካዊ ሓይሊ ኣብቲ ሰውራ ስጋብ ዝፍጠር ብዝከኣሎም እንተኣሽሙ ገይሮም እዮም ክሳብ 74። ድሕሪ 74 እውን ገና ክሳብ 77 ገለ ስጋብ ዘረጋግፁ፣ ስጋብ ኢትዮጵያ ሓደ ኮሙኒስቲክ፣ ማርክሲስት ማሕበር ገይሩ፣ ደርጊ ናብ ሶቪየት ዩኒዮን ስጋብ ዝኣቱ ኣይቀበፅዋን ንኢትዮጵያ። ስጋብ ሽዑ ንሰውራ ኤርትራ ይቃለስዎ እዮም ነይሮም። በጋ ኣብ 76 ሕልፊ እቲ ቅዋት ተሕሪር ሻዕብያ ወይ ከዓ ELF፣ PLF ኣብ ክልተ ምስ ተመቕለ ድሕሪኡ ድሕሪ 76 ዋላ እውን ዘይተኣማመኑ ካብ 70 ዓመተ ምህረት 71፣ 72 እዚ ናይ በዓል ወዲ ጆርጆ ናይ በዓል ገለ ናይ በዓል ገለ ታሪክ ክንርስዖ የብልናን። ዋላ እውን ዘይተኣማመኑ እንተነበሩ ድሕሪ 82 ግን ተኣማሚኖም፣ ተኣማሚኖም ሓደ ሓይሊ ኣብ ኤርትራ ንጠቕምታቶም ክሕሉ ዝኽእል ሓይሊ ዓርኪ ካብቲ ናይ ዱሉስ ጆን ፎሬን ሴክሬታሪ ናይ ኣሜሪካ ዝበሎ ከምኡ ተመሳሳሊ ኣውቶሪቲ ኣብ ኤርትራ ንዕኦም ንጠቕሞም ዝሕሉ ኣውቶሪቲ ክግበር ክህነፅ ከም ዝኽእል ምስ ኣረጋገፁ ብምሉእ ሓይሎም እዮም ምስ ህዝባዊ ግንባር መሪፆም። ምስ ህዝባዊ ግንባር ስለ ዝመረፁ እዩ ብስዑዲ ዓረብያ ድዩ ዋላ ብናይ ሱዳን ዝነበረ ሽዑ ግዜ ዘይቁሱን ኩነታት ናብቲ ናብትን ዝልኽብጥ ዝነበረ ኒሜሪ ሓዊስካ ድዩ ዋላ ገለ ሓዊስካ ድዩ ነቲ ሰውራ ተሃሪሙ። ኣብዚ እንታይ እዩ በቃ ንዓና ጥቕሚ? ብቐዳሚ እውን ተዛሪበያ ነይረ፣ ተዛሪበያ ነይረ። እቲ ናሽናል ዩኒቲ ናይ ኤርትራ እዩ ተዘቢጡ። ሕጂ በቃ እታ ኣዌርነስ ክህልወና ኣሎ ዝብላ ዘሎ ብርሃነ መታን ክሓፅር እንታይ እያ? It is not a question ኣሜሪካ ንጠቕማ ክትብል ኣብ ኣሜሪካ እንታይ ዲፕሎማቲክ፣ ኣብ ኤርትራ እንታይ ዲፕሎማቲክ ሚሽን ተካይድ ኣይኮነን ትዘረባ። ህዝቢ ኤርትራ ከመይ ክነቅሕ እዩ? ናሽናል ዩኒቲ ናቱ ብኣሜሪካውያን ዝተደገፈ ዲስራፕሽን ናይ ናሽናል ዩኒቲ ናይ 82 ኣብዚ ሕጂ ዘለናዮ ኩነታት ኣውዲቑና ዘሎ ኩነታት ንክቕፅል ንዕኦም ዝመስል ኣውቶሪቲ ንሕጂ ን30 ዓመት ዘገልገሎም ኣውቶሪቲ ዝቕፅለሉ ኣገባብ ኣብዚ ፅንፅዒት ኣለና፣ ኣብዚ ሓርኮትኮት ንብል ኣለና እዩ ዝብል ዘሎ ፅሑፍ። ካልእ ዝበሎ ነገር የለን። ስለዚ እቲ ነጥቢ ኣብዚ እዩ ዘሎ። ኣማ እቲ ምስ መን እንታይ እዩ ትገብር ኤርትራ፣ ኤርትራ ዳሕራይ ከመይ ክትካየዳ እያ፣ ከመይ ክትዋፅኦ እያ፣ ከመይ ምስ ሱፐር ፓወር ታት ኣብዚ ጂኦፖለቲክስ ከመይ ክኸይዳ ገለ፣ another question። እዚ ናይ ኤርትራውያን፣ ናይ ህዝቢ ኤርትራ፣ ናይ ኡማ፣ ናይ ኤርትራ ወይ ኤርትራ ኔሽን ጉዳይ እያ። ናይ ኤርትራ፣ ናይ ኣሜሪካውያን ኣይኮነ ዋላ ናይ ካልኦት ኣይኮነ። ስለዚ እታ ነጥቢ ፅቡቅ ጌርና ክንሪኦ ኮነ እታ the whole idea ናይዚ ኣርጉመንት ናይ ብርሃነ ኣነ ዝሪኦ ዘለኹ ኤርትራውያን ኣዌር ክንከውን ኣለና እዩ ዝብል ዘሎ መስለኒ። ኣነ እንተዘይተጋግየ፣ ተጋገኹም ከዓ ኣይመስለኒ። ምክንያቱ እቲ ኮንቲኒቲ ናይቲ ታሪክ እንድሕር ደኣ ኣብ ግምት ኣእቲኻ ኣርጊ ክትገብር ኮንካ። የቐንየለይ፣ ሶሪ ምንዋሐይ። ولا يهمك. شكرا، شكرا أستاذ إسماعيل. ኦኬ፣ ኡስታዝ ዘርኡ፣ መምህር ዘርኡ። ኦኬ፣ የቐንየለይ ኣሚኖ። መርሐባ። ኣክቹዋሊ ብብዙሕ ተዘናጢሉ እዩ እቲ ክቐርቦ ዝሓሰብኩ፣ ግን ምእንታን መበገሲ ክኸውን እንታይ እየ ክብል ዝደሊ፣ ሃገራት ካብ ኤውሮጳዊ መግዛእትነት ናፃ ክወፃ ብዝጀመራሉ ኣሜሪካ ድሕሪ ካልኣይ ውግእ ዓለም ኒዮ ኮሎኒያሊስት ፓወር ኮይና እያ ወፂኣ። ንሱ ከዓ ብቁጠባዊ ኢንቨስትመንት ኣብ ዓለም ንዕኡ ዝከላኸል፣ ቁጠባዊ ጥራሕ ዘይኮነ ጂኦፖለቲካዊ ጉዳይ ንምቁፅፃሩ፣ መዓት ሚሊተሪ ኦርጋናይዜሽንስ ከም በዓል ቴንቶ፣ ሲያቶ፣ ኔቶ፣ ዋትኤቨር፣ ሰሪሖም ኣብ ዞባ ዓለም መዲቦም እዮም። ስለዚ ተመሊስና ክንሪኦ እንተ ደኣ ኮይንና፣ ንረብሕኦም ብሰፊሑ ንምቁፅፃሩ፣ ካብ መጀመርትኡ ብከምዚ ዝተሰርሐ እዩ፣ ካብ ካልኣይ ውግእ ዓለም ጠጠው ዝበለሉ ግዜ። ስለዚ ናይ ከባቢና ጉዳይ እንተርኢና፣ ናይ ኣሜሪካ ፖሊሲ ይደግስ ኣይኮነን ዘሎ፣ ይቕፅል እዩ ዘሎ በሃላ እያ። እንግሊዝን ኣሜሪካን ሓንጎልን ቅልፅምን ኮይኖም እዮም ዝሰርሑ ኩሉ ግዜ። ፈላሊኻ ክትሪኦም እትኽእል ኣይኮነን። ብሓፈሽኡ ከዓ እቲ ምዕራባዊ ዓለም ወይ ከዓ በቲ ምዕራባዊ ዓለም ኢንፍሉዌንስ ዝኾነ ሃገራት ኣብ ኢስት ይሃለዋ፣ ኣብ ሳውዝ ይሃለዋ ማለት እዩ። ሶ እቲ ቀንዲ ውግእ እምበኣር ኣብ መንጎ ኣሜሪካን ቻይናን እዩ ዝብላዕ ዝፀንሐ። እሱ ከዓ ከምቲ ዝበልኮ ንጂኦፖለቲካዊ ጉዳይ ኤርትራ ኣብ ስትራቴጂክ ዝኾነ ቦታ ኣላ። ኣብቲ ቅድም ዝፀንሐ እውን እንተኾነ ንማእከላይ ምብራቕ ዝቆፃፀር ዝሓየለ ሳተላይት ቴሌኮሙኒኬሽን ሲስተም ዝሰርሕሉ ኣብ ኤርትራ ብኡ ምኽንያት እዩ ነይሩ። ባብኤል መንደብ ሓደ ካብቲ ኩልና ንፈልጦን ንዛረበሉ ኣገዳሲ ዋተርወይ ናይ ንግዲ እዩ። ስለ ዝኾነ እዚ ረብሓ እዚ ክጎድሎም ኣይደልዩን እዮም። ግን እቲ ሕቶ ምስ መን ኮይኖም ይሰርሕዎ? ከምቲ ዓንተወይ ኣቐዲሞም ክጠቕስዎ ዝፀንሑ እንካን ሃባን ክበሃል ይከኣል ዶ ኣብ ዝብል ኢና ክንሪኦ ንኽእል። ካብዚ ጂኦፖለቲካዊ ምስሕሓባት ክንወፅእ ኣይኮንናን። ከምኡ ኢሉ እናሃለወ ኢና ናፃ ወፂና፣ ተቓሊስና ሃገርና ናፃ ወፂና። ሕጂ ከምኡ ኣሎ። ንዝመፅእ እውን ናይ ረብሓ ሕቶ ስለ ዝኾነ ካብኡ ክንወፅእ ከም ዘይኮንና ክንፈልጥ ኣለና በሃላ እየ። እቲ ሕቶ እቲ ዝሐሸ እንካን ሃባን ክንበሃሃለሉ እንኽእል ንረብሓናን ንፀጥታናን ከገልግል ብዝኽእል ምምራፅ እዩ። ኣምሓራ ሓንቲ ምሳሌ ኣላቶም፣ ከዝንጀሮ ቆንጆ ምን ይመረጣል ይብሉ። ሕጂ እንታይ ኢና፣ ኣበየናይ ወገን ኢና ክንከውን ዘለና? እንታይ ረብሓ ክንሕሉ ኢና ኣብኡ ምስ ኮንና ዝብል ኢና ክንምልሰሉ ዘለና። ብኣሜሪካ ዝምራሕ ምዕራባዊ ኢንክሉዲንግ እስራኤል እንተርኢናዮ፣ ብሩስያ ዝምራሕ ምብራቕን ኢስተርን ብሎክ ኢልና ንፅውዖ ዝነበርና ተበራርዮም በዲሎምና እዮም። እቲኦም 14 ዓመት ብኣሜሪካን እስራኤልን ኮይኖም፣ ሩስያ ከዓ ሶቪየት ዩኒየን ምስ ኩሎም ሶሻሊስት ካንትሪስ ዝበሃሉ ብምሉእ ሓይሎም ኣትዮም ኣክቹዋሊ በዲሎምና እዮም። ስለዚ እዚ ኩሉ እናረአና ኢና ከነመዛዝን ዝግባአና ማለት እዩ። ስለዚ ብዛዕባ ኢትዮጵያ እታ ቀይሕ ባሕርን ምብራቕ ኣፍሪቃን ክትቆፃፀረሎም ኣጥብዮም ዘዕበይዋ ሃገር እያ። ብኣሜሪካ ዝምራሕ እዚ ክንርስዖ ዘይብልና ምዕራባዊ ደንበ ኣጥብዮም ዘዕበይዋ ሃገር እያ። ንምንታይ? እቲ ክብሎ ዝፀናሕኩ ስትራቴጂካዊ ጂኦፖለቲካዊ ቦታታት ክትቆፃፀሮም ክትክእል ምእንቲ፣ እቲ ሂንተርላንድ ስካብ ኢትዮጵያ ዘለዎን እንተኾነ ክኣትዎን ክትቆፃፀረሎምን ክትክእል ምእንቲ። ግን ብዘይ ባሕሪ ክትሰርሓሎም ስለ ዘይትኽእል እቲ ቀንዲ ክቆፃፀርዎ ዝደልዩ። ስለዚ ሰሪሖም እዮም ኣእትዮምና ናብ ኢትዮጵያ። ወላ ወለድና ከምዚ ኢሎም፣ እዚ ኢሎም፣ እዚ ኢሎም እንተበልና፣ ሰሪሖሞ እዮም መፂኦም ማለት እዩ። ካብኡ ከዓ ክንወፅእ ኣይከኣልናን። ሕጂ ሓንቲ ብርሃነ ሓወይ ጠቒስዋ ዝነበረ ኢሳያስ እናኣረጎም እናተነፀለን ይኸይድ ስለ ዘሎ ኢሉ ከምታ ንሃይለ ስላሴ ኣሪጎም ክልውጥዎ ዝምደብዋ እሞ እንታይ እዮም ኢሎም? ካብ ሮያል ፋሚሊ ክኸውን ኣሎ፣ መንእሰይ ከዓ ክኸውን ኣሎ ኢሎም። እዚ ዘማልኣሎም ኣስራተ ካሳ እዩ ነይሩ። እቲ ናይ ኣስራተ ካሳ ሕቶ ኤርትራ ኸ ዝብል ሕቶ መፅዩ፣ ኢሳያስ ኣፈወርቂ ኣብዚ እዩ ኣትዩ። ሕጂ ናብኡ ኣቲና እንደገና እንታይ ሽሙ ክንገብር ኣይደልን። ግን ሕጂ ከዓ እዚ ሰብዚ ከገልግሎም ፀኒሑ ተባሂሉ እዩ። ሓቂ እዩ፣ ኣነ ካብኡ እየ ዝኣምን፣ ምስናይቲ ዝኸዶ ዘሎ ጭብጥታት ማለት እዩ፣ ዝነበረ ጭብጥታት ማለት እዩ። ዋላ ብኣፍ ኣሜሪካ ይበል። ኣሜሪካ ደቅና ክበታተኑ ገይሮም የውፅኦም ኣለዉ። እንታይ ዶ ካብ ኣስመራ ካብ ቤተ መንግስቲ ብሄሊኮፕተር ብመኻይን ከዓ ብላንድ ክሩዘርስ ናይቶም ጀነራላት እታ ሄሊኮፕተር ሳዋ ተብፅሖም ካብ ሳዋ ዝወፁ ኣለዉ። እቶም ብመኻይኖም ብኦቲስታታት ናቶም ፐርሰናል ዝወፁ ከዓ ከይዶም ብኸባቢ ሓምዳይት ገይሮም ኣብፂሖም ኣስጊሮሞም ካብኡ ከዓ ኣዳልዮምሎም ዝኸዱ ኣለዉ። ብኣካል እንፈልጦም መንእሰያት ኣብዚ። ስለዚ ሓደን ክልተን ክንብለሉ ወይ ክንሽፍነሉ ኣይንኽእልን ኢና። ንስለ ምንጋዶም ድዩ ወይስ ንስለ ስትራቴጂካሊ ናብቲ ኢሳያስ ዝደልዮ መንእሰይና በሪሱ እቲ ሃገር ተካእ ዘይብላ ክትተርፍ እሞ እታ ሕልሚ ናይ ኤርትራዊ ናይ ኢትዮጵያውነት ኤርትራ ክትቅፅል እዩ። ካሊእ ግዜ ክዝረበሉ ዝግብኦ እዩ ማለት እዩ። እቲ ሕቶ ዕዮና ባዕልና ክንዓይ ኣለና እንተኢልና ከመይ ንፍፅሞ ዝብል ሕቶ ክንምልሶ ዘለና እዩ። መምህር ዘርኡ ደሓን እዚኣ ኢልና ኣብዚ ናይ ሎሚ ኣርእስትና ኖ ኖ ንሕቶ ገይረ ዝሓልፋ ዘለኹ። እወ እንታይ ክንገብር ኢና ገለ ኣብ ካልእ ከየእትወና መታንሲ ኣብታ ፅቡቅ እንዲኻ ትዛረብ ፀኒሕካ ኣብኡ እወ እወ ያ እወ ብቐዳምነት ህግደፍ ዝሰርሖም ዝምድናታት ንረብሓ ህዝቢ ንምዕባል ሃገርናን ንምሕጋዝ ህዝብናን ምዕባል ሃገርናን ኣይኮነን። ስለዝኾነ እዚ ክንቅበሎ ክንክእል ዘለና እዩ በሃላይ ኣነ። ምክንያቱ ደቅና ብውግኣት ይበርሱ ኣለዉ፣ ሃገርና ከዓ ብሰንኩ ኣብ ሓደጋ ትሰጥሓላ ማለት እዩ። ኣቐዲመ ስለምንታይ ኢና ናይ መወዳእታ ነጥበይ፣ ስለምንታይ ኢና ንሕና ኣብዛ ገዛ እዚኣ ዘለና ኩልና ኣብ ኣሜሪካ ኣብ ምዕራባዊ ሃገራት ወይ እውን ምዕራባዊ ሃገራት ዝፀልወን ሃገራት ዘለና? እቲ ሊበራል ዴሞክራሲ ዝበሃል ንቕበል ዲና? ንዕኡ ዶ ክንሰርሓሉ ንደሊ? ኢምፖርት ይኮንና እንገብሮ ሊበራል ዴሞክራሲ። እቲ ምርጫ ክልተ እዩ፣ ወይ ሊበራል ዲሞክራሲ ወይ ከዓ ኣውቶክራቲክ ይኹን ዲክታቶሪያል ይኹን ሓይሊ ምዃን እዩ። ስለዚ እንተ ደኣ ሊበራል ዲሞክራሲ ክሰርሕ እዩ ንብል ኮይንና ኣላያንስ ናትና ኩሉ ግዜ ከምቲ ካብ ዝንጀሮ ቆንጆ ምን ይመረጣል ዝበልኮ እቲ ከስርሓና ዘኽእል እናተዋጋእና ክንሰርሓሉ ዘኽእል ምዕራባዊ ቦታ ይኸውን ማለት እዩ። የቐንየለይ። Thank you፣ የቐንየልና መምህር ዘርኡ። ኦኬ፣ ጽቡቕ፣ ብርሃነ ኢዱ ሓፍ ኣቢሉ ኣሎ። እስኪ ኣብዚ ክበሃል ጸንሐ ብወገንካ ብርሃነ ክትብሎ ትደሊ፣ ቀጺለ ከኣ ንዑቕባይ ክሳብ ካልኦት ኣእዳዎም ሓፍ ዘብሉ ክህብ እየ። ተፈደል ብርሃነ። ቅድም ንእስማዒል ንዘርኡን ዘርኡ ምስጋናይ ክቐርብ። ግን ሓደ ነገር ኣሎ ዝበልካ፣ ሊበራል ኢና ንደሊ ዋላስ ሴንትራላይዝ ዝኾነ ከምዚ ናይ በዓል ቻይና እዩ ዝብል ኣዘራርባ እንዲኻ ኣምፂእካ። ንሕና ኣብ ኤርትራ ሓደ እቲ ሊበራል ዝብልሲ እንታይ ዓይነት እዩ ሊበራል? እቲ ናይ ኤውሮጳውያን ኩሉ ሊበራል ጌርካ እንተ ደሞክራሲያዊ መንግስቲ እዩ ዝበሃል። ብደሞክራሲያዊ መንገዲ ክንከዶ ኢና። እቲ ሊበራል ደሞክራሲ ዝበሃል ግን ኣፀቢቕና ኣዕሚቕና እንተ ርኢና ዝሓሸ ኣገባብ ንህዝቢ ኤርትራ ከመሓድሮ ዝኽእል እዩ። ሊበራል ዲሞክራሲ፣ ብዛዕባ ዲሞክራሲ እየ ዝዛረበካ ዘለኹ። ኦኬ፣ እንታይ ክብል ደልየ፣ ኣብዛ ንእሽተይ ዝተዛረብካ ዘረባ ማለት እዩ። እንታይ ክብል ደልየ፣ ኣቱም ኣሕዋት እዞም ምስ ኣሜሪካ ሲ እንድሕሪ ፅቡቅ ዝገብሩ ኮይኖም ሲ ስለምንታይ ንሕና ንነቕፎም? ምስኦም ኮይንና ክንሰርሕ ዘይንኽእል? ኣይደለዩናን እኮ ንዓና። ተዝፅውዑና ነይሮም እኮ ፅቡቅ ነይሩ እዩ። ኖ፣ እዚኦም ኣብ ደገ ዘለዉ እኮ ኣለዉ እዮም እሞ ነዚኦም ክንሕዝ ኣለና ገለ ኣይበሉን ንሶም። እታ ዝበልዋ ኣብ ውሽጢ ዓዲ ክንምልምል ኢና ኢሎም። መሪሕነት ኢሳያስ ኣሪጉ ኣሎ፣ ከነልግሶ ኢና፣ ኣብ ውሽጢ ዓዲ ከዓ ክንምልምል ኢና ኢሎም። ኣሎር ንሕና ኣበይ ኣለና? እዞም ሕጂ ኣብዚ ደገ ኮይና ንቃለስ ኣለና፣ ንሰርሕ ኣለና ገለ ንብል ሰባት ኣበይ ኣለና ንሕና? የለናን እኮ። ተንህሉ ነይርና ፅቡቅ ነይሩ። ግን ንዓና ክረኽቡና ዝኽእሉ፣ ገሊኦም ኣብ ዋሽንግተን ኣለዉ፣ ገሊኦም ኣብ ሳንዲየጎ ኣለዉ፣ ገሊኦም ኣብ፣ I don't know፣ ኣብ ኩሉ ኣሜሪካ ኣለዉ፣ ኣብ ዓዲ እንግሊዝ ኣለዉ፣ ኣብ ኩሉ ኣለዉ እቶም ተቃለስቲ ዝበሃሉ። ሳንዲየጎ በዓል ንስኻ ጥራይ ኮንካ እንደለኻ ሳንዲየጎ። ደጊጋ እውን ከምኡ እዩ። ስለዚ ክረኽብዎም ይኽእሉ ነይሮም እዮም። ከይዶም ተዛረብዎም እውን ኣለዉ። ግን ኖ፣ ኖ፣ ንስኹም ደኣ መንኩም እዩ ዝበሃል። ኣብ ኤሮጳ ሓደ ግዜ ሰላማዊ ሰልፊ ጌርና ኣብዚ ናይ ኤሮጳ ፓርላማ ሲ ተኣኪብና ከይድና እዮም ነርና። ዳሕራይ ንስኹም ተኣኪብኩም ምፁና፣ ማለት ሓደ ኮንኩም ምፁና እምበር እንድሕር መፂኩምና ንስኻትኩም ባዕልኩም ተልግስዎ ነቲ መንግስቲ ኢሉና እቲ ፕሬዚደንት ናይ ጀርመን፣ ናይ ኤሮጳ ፓርላማ ዝነበረ፣ መን ሽሙ? ረሲዐዮ ሕጂ ሽሙ። ገለገለ ኢኹም ትፈልጥዎ ተኾንኩም፣ ዝክሮ ተኾንኩም፣ ደሓን ግደፋ፣ ምኽንያት ትወፅእ ኣለና ካብቲ እንታይ ሽሙ፣ ኣብቲ ቀንዲ ኣብቲ ርእስቲ። እሞ ኣነ ዝብል ዘለኹ ሲ፣ እታ ሓውና ግርማይን ጎይትኦምን ዝበልወን ሲ ስለምንታይ ክንከስቦ ዘይንኽእል ከምዚ ኢሎም እናተዛረቡ ከለዉ ዝብል ምስታ ናይ ዕቑባ እዮም ተሰማሚዖም ነይሮም። ኣነ ከዓ ኣይደለዩናን ንዓና፣ ኣይፈትውናን እዮም። ስለ ዘይፈትውና ቀደም ኣይፈትውናን፣ ሕጂ ክጠቕሳ ፀኒሑ መምህር ዘርኡ፣ ኣብ 82 ኣይፈተውናን፣ ሕጂ እውን ኣይፈትውናን እዮም፣ ፅባሕ ከዓ ኣይክፈትውናን እዮም። እቶም ዘድልዮም ዘለዉ እሶም ኣብ ውሽጢ ዓዲ ዘሎ እዮም ኢሎም። ኣብ ውሽጢ ዓዲ መራሕቲ ዝኾኑ ክንምልምል ኢና ኢሎም። ኣብ ርእሲኡ ሲቪክ ኦርጋናይዜሽንስ ኣብ ውሽጢ ዓዲ ክንሰርሕ ኢና ኢሎም። ኣብ ርእሲኡ ምስቲ መንግስቲ ከዓ ፅቡቅ ርክብ ክንገብር ኢና፣ እቲ ዘሎ ቁርብተይ ናቱ እስከመሓይሽ ዝበሃል ኣዘራርባ እዩ። ማለት እሱራት ኣትሊስት ክንሪኦም፣ ከምኡ እውን ተውፅኦም ከዓ ፅቡቅ፣ ሃይማኖት ከዓ እንተወስኻ ከዓ ፅቡቅ እዩ። ኣርባዕተ ጥራሕ እየን ዘለዋ፣ ስለዚ ሓሙሽተ፣ ሽዱሽተ፣ 10 ግበረን ኢኻ። ከምኡ ዓይነት እዩ ተዛሪቦም ንሶም። ካልእ ኣይተዛረቡን። ንዓና ነዞም ኣብ ደገ ዘለና ቁልሕ ኢሎም ኣይረኣዩናን። ስለዚ ናትና ጉዳይ ምስ ውሽጢ ብሓንሳብ ኮይና ክንሰርሓሉ እንኽእል ባይታ ምፍጣር ጥራሕ እዩ። ንሕና ንፈጥር። ሽዑ ንሕና ምስ ፈጠርና ምናልባት ሽዑ ኦ ኣለኹም ብኣኹም ኣብዚ ዝበሉና እሞ ሽዑ ክንዘራረብ ንኽእል። ረብሓኦም ክንሕልወሎም ንኽእል ኢና እኮ። ንሕና ቀይሕ ባሕሪ ንሕና ናትና እንድዩ ዘሎ። ስለዚ እቲ ረብሓኦም እሶም ናይ ቀይሕ ባሕሪ ንሕና ክንሕልወሎም ንኽእል ኢና። ስለዚ እዚኣ ሲ ቁርብተይ ኣተኩር ኣቢልና እንተረኣናያ ዝሓሸት እያ መስለኒ። ኣውዲኤ ኣለኹ ዘረባይ። Thank you, thank you ብርሃነ። ዑቕባይ ገለ ክትብል ትደሊ ወላ ዕድል ክህብ እየ? ያ፣ ፅቡቅ፣ ፅቡቅ ኣላ። ንእሽተይ፣ ንእሽተይ። ኣነ ብርሃነ፣ ካባና ካብ ሳንዲየጎ ዘለዉ ወይ ካብ ገለ ዘለዉ ካብዚ ኣሜሪካውያን ወሲዶም መራሕቲ ተዝገብሩ ኣነ ደስ ምበለኒ ነይሩ። ንዓይ ክገብሩኒ ማለት ኣይኮንኩን፣ ሕማቕ እየ ማለት ኣይኮንኩን። ግን እንታይ ካብ እታ ኣነ ኣፀቢቐ ክፀቕጠላ ወይ ስትረስ ክገብረላ ዝደለስኒ ጥቕሚ ናይ ኣሜሪካ ኣብ ኤርትራ እንታይ እዩ? ሓቂ ኩላትና ብፅቡቅ መንፈስ ክንርድኦ ምደለኹ ጥቕሚ ናይ ኣሜሪካ። እዚ ብጠቕላላ ኢንጀነራል ኣዘራርባ ክነብር ዘይደሊ ሕብረተሰብ እዩ ዝብል ብርሃነ፣ እዚ ኣነ ብጣዕሚ ኣይሰማምዓሉን፣ ብጣዕሚ ኣይሰማምዓሉን። ኣብ ኣሜሪካ ከምኡ ተገይሩ ኣይፈልጥን እዩ ኣብ ልዕሊ ኤርትራ። ሕጂ እውን ይግበር ኣሎ ኢለ ኣይኣምንን እየ። ድሕሪ ሕጂ ከማን ክግበር ኢለ ኣይኣምንን እየ። ናይ ብሓቂ እዚ ብፍላይ ንኤርትራውያን ሲ እንታይ ዓይነት ሕብረተሰብ ስለ ዝኾኑ እዮም ካብቲ ሕብረተሰብ ኣይደልይዎን እዮም ኢልካ ባዕልካ። እዚኣ ምስታ ዓንተወይ ዝበልኩዋ ርኢኻ ኣለኻ። እንታይ ፅሕፍቲ ነይራታ እዛ ሕጂ ናይ ኤምባሲ ኣሜሪካ ፅሕፍቲ ስኒ እንታይ ብል፣ እቲኦም ኣብ ከባቢ ናይ ኢሳያስ ዘለዉ መራሕቲ ኢሉ ኣሜሪካ ንነፃነት ናይ ኤርትራ ኣይተኣምንን እያ ኢሎም ስለ ዝኣምኑ ምስ ኢሳያስ ዝወገኑ እዮም ኢሎሞ። ሶ ብርሃነ ኢንዲሬክትሊ ምስ ኢሳያስ ትውግን ኣለኻ ኣብዚኣ ኣገባብ እዚኣ። ኢሳያስ ከም ስርዓት ፅልኢ ናይ ኣሜሪካ ኣለዎ ካብ መጀመርያ ጀሚሩ ክሳብ ሕጂ። ኣነ ኢሳያስ ንኣሜሪካ ክውድሳ ሰሚዐ ኣይፈልጥን። ኢሳያስ ኢንትረስት ናይ ኣሜሪካ እዚኣ ኢሉ ኣብ ኤርትራ ዝሓለወሎም ኣይፈልጥን። ኣሜሪካ ካብ ኤርትራ ዝወሰድዋ ክንዲዚኣ ትበሃል ኢንትረስት ኣላ ኢለ ኣይኣምንን ኣነ። ሶ ብግልባጡ ከማን እንተ ርኢናዮ ኮይና ናይ ፖታሽ ድዩ ዋላ ወርቂ ድዩ ዘውፅዎ ዘለዉ ቻይና እዮም። ቅድም ካናዳ ኣውፅዎ ነይሮም። ካናዳ ከዓ ምስ ታስኻ ትቕመጠላ ዘለካ ብርሃነ ዓዲ ምስ ኣውስትርያ ተሰማሚዖም እቲ ወርቂ ኩሉ ናይ ኤርትራ እዮም ኣግዒዞሞ። ኣሜሪካ ዝረኸቦ ጥቕሚ ካብ ኤርትራ እሞ ንዖም ጥራሕ እዮም ዘገልግሉ ክንብል ከለና ስኒ ኣነ እዚ ጀነራላይዝ ጌርና ንዛረቦ ዘለና ቁሩብ ንህዝብና ይኹን ንሰማዒና ስኒ ፅቡቅ መልእኽቲ ንሰድ ዘለና ኮይና ይስማዓኒ። ዋላ ሓንቲ ለውጢ የብላን ካብታ ፖሊሲ ናይ ኢሳያስ። ምስ ኢሳያስ ሲ ንሰማማዕ ኣለና። ናይ ብሓቂ ኮይኑ ይስማዓኒ ኣነ። ኣብዚ ዘበን እዚ ኮይኖም ክገብርዎ ዘለዎም ኣሜሪካን ቅድሚ 30 ዓመት ክገብርዎ ዝነበሮምን ኣሜሪካን በበይኑ እዩ። ሕጂ ከምቲ ናይ ቀደም ዝገብርዎ ዝነበሩ ኪድ ኢሎም ስቕ ኢሎም ግልብጥ ኣቢሎም ስለ ዝውፅዓኩም ዘለኹ ክገብሩ ኣይክእሉን እዮም። ኣሜሪካ ብካልእ ኣገባብ እዮም ክገብሩ። And what is wrong? ኣሜሪካ ስኒ ሓደ ንፉዓትን ገስገስትን በላሕትን ረክሩት ናይ ምግባር እዚ ናይ ማንም ኢሳያስ ትማሊ ዝዛረብ ዘይነበረን ብዛዕባ ሱዳን ነው። ዋላ ዝኾነ መራሒ ከዓ ብዛዕባ ካልእ ሃገር ዝዛረብ እንታይ ነውሩ ኣለዎ እዚ? ንዓና እንተ ደኣ ንዓና ኢድና ጠውዩ ጨፍሊቐ እዚ መራሒ እዚ ተቐበሉ ኢልና ንሕና ሕምቀት እምበር ናቶም ሕምቀት ክኸውን ኣይክእልን። ንሕና let's make ourselves ኣብ ቅድሚት ሰሪዕና ኣንፃር ዝኾነ ይኹን ሃገር ከይከድና እንተንኸይድ ብፍላይ ከዓ ስልጣን ደይብልና ከለና ንገብሮ ዝበሃል ደይብልና ከለና ብዘረባ ንሓደ ንጭፍልቕ ንጭፍልቕ ኣንፃር ኣሜሪካ ንኸይድ። ሶሪ እዚኣ ክብል ኢለ። Thank you ኣሚኑ ዕድል ሃብካኒ። Thank you ዑቕባይ የቐንየልና። ኡስታዝ ሙስጠፋ ኣህለን ወሳህለን። ምሳና ምህላውካ ብጣዕሚ ደስ እናበለና ወዕድል ናባኻ ትፈደል። መርሓባ፣ እስማዕ ኣለኹ ዶ? ከመይ ምስማዕ? ያ፣ እስማዕ ኣለኹ። ኦኬ። ሶሪ ዶክተር ሙስጠፋ። ላ ፀገም የለን። እወ ሕጂ እታ ንመጀመርታ ግዜ ትመፅእ ዘለኹ ብዚ እንተኣሽሙ ምናልባት ዝዛረብ ዘለኹ ዋላ እቲ ምስታፍ እውን ማለት እዩ። ሕጂ እታ ዶክሜንት እያ ትዛረብ ዘላ፣ ብኸምኡ እየ ተረዲእዮ ማለት እዩ። ያ። ሕጂ እታ ዶክመንት ዳርጋ ዓመት ገይራ ኣላ ምስለኒ። ምናልባት ግን መዓስ እያ ተዘርጊሓ፣ ንሱ እውን ኣሎ። ቀልጢፉ ዝረኸባ ሰብ ኣሎ፣ ደንጉዩ ዝረኸባ ሰብ ኣሎ። ግን ሕጂ ብዙሕ ተዘርጊሓ ኣላ። ሕጂ እዚ ምስቲ ናይቲ ናይ ወኪል ኣሜሪካ ኣብ ኤርትራ ምስቲ ብዝያዳ ምስቲ ናቱ ንጥፈታት ተኣሳሲሩ ዝመፀ ፕሮጀክት እዩ። ዋላ ብሓፈሻ ከም ፖሊሲ ናይ ዝተፈላለዩ ሃገራት ከምኡ ዓይነት ስትራቴጂ ኣለዎም። ዝኾነት ሃገር ናታ ስትራቴጂ ኣለዋ ምስተን ዝምድና ትገብረለን ሃገራት ማለት እዩ። እንታይ ዓይነት ዝምድና ክትገብር ትደሊ፣ ብኸመይ ክትቅፅል ትደሊ፣ ኮታስ ከከምቲ ኣተሓሕዛ ናይተን ሃገራትን እቲ ንሳተን ዝደልዮ ፖሊሲታትን ኣካይዳን ይገብራ። ብፍላይ ከም በዓል ኣሜሪካ ዓበይቲ ሃገራት ስለ ዝኾና ከዓ ዕሙቕ ዝበለ መደባት የዳልዋ ይሕንፅፃ ማለት እዩ። እዛ ዶክመንት እዚኣ ኣብኡ ከሎ ጥቕልል ኣቢልካ ክትሪኣ ከለኻ ኣብ ክልተ ኢኻ ትመቕላ። ሓደ እቲ ብዛዕባ ኤርትራ ዘለዎም ንባብ፣ ካልኣይ ከዓ ብዛዕባ ናይ መፃኢ መደባቶም ማለት እዩ። ብዛዕባ ኤርትራ እንታይ ክገብሩ ይሓስቡ ዝብል መደባት እዩ። ሕጂ ነዘን ክልተ እንታይ ሽሙ ብዝርዝር ዝበለ ገሊፆመን ኣለዎ ማለት እዩ እቲ ዶክመንት። ሕጂ እቲ ንባቦም ናይ ኤርትራ እንታይ እዩ? ብክልተ መንገዲ እየ ርእየዮ ኣነ። ሓደ እቲ ንሳቶም ኣትሊስት ከም ብደረጃ ፖሊሲ ዝኽተልዎ እዚ ሩልስ ቤዝድ ኦርደር ዝበሃል፣ እዚ ዓለምሲ ብሕጊ ክትምራሕ ኣለዋ ዝብልዎ እዩ። ሕጂ እቲ ሕጊ ንዓኣቶም እንታይ እዩ? እቲ እዚ ሩልስ ቤዝድ ኦርደር ዝበሃል እቲ ዌስተርን ቫልዩስ ዝበሃል እዩ። እቲ ዝያዳ ዋላ እቲ ውድብ ሕቡራት ሃገራት ዝሰርሓሉ ሕግታት ማለት እዩ። እዚ ናይ መሰል ደቂ ሰባት ድዩ ዴሞክራሲ ድዩ ገለ እዚታት ሕጂ ኣብዚ እዩ ዝኣቱ። ስለዚ ንሳቶም ከም ፖሊስ ናይዚ ኮይኖም እዮም ዝንቀሳቐሱ ማለት እዩ። ብደረጃ ዓለም ክትሪኦ ከለኻ እቲ ናቶም ታሪክ ማለት እዩ። ስለዚ ብድሕሪ UN ኮይኖም ክንቀሳቐሱ ከለዉ እውን ነዚ ሩልስ ቤዝድ ኦርደር ንሕልው ኣለና ነተግብር ኣለና ካብ ዝብል እዩ ማለት እዩ። ሕጂ እዚ ነቲ እዚ እቲ ክልሰ ሓሳባዊ ሊስት ማለት እዩ። እቲ ኣብ ባይታ እንታይ ይሰርሑ ገዲፍካ ማለት እዩ። እቲ ካልኣይ ከዓ እቲ ናቶም ረብሓ ንምሕላው ዝምልከት እዩ ማለት እዩ። ስለዚ ሕጂ እቲ ንባቦም ንኤርትራ በዘን ክልተ እዚአን እየን እዚ ዶክመንት ዝገልፆ ማለት እዩ። ንኤርትራ ይኸስዋ ብመሰል ምግሃስ መሰል ደቂ ሰባት፣ እቲ ኩሉ ግዜ ዝወፅእ ዓመታዊ ዝወፅእ ኣሜሪካ ከም መንግስቲ ተውፅኦ ወላ በዓል እቶም ሂውማን ራይትስ ዝበሃሉ ካልኦት ዓበይቲ ኦርጋናይዜሽንስ ብዛዕባ ዝተፈላለየ ሃገራት ዘውፅዎ ሪፖርት ዝምልከት ኣሎ ማለት እዩ። ሕጂ እዚኣ ሓንቲ እታ ሓንቲ ነጥቢ እንታይ እዮም ዝብሉ፣ እታ ጅምር ከብሉ ዝፀሓፍዋ ሰንተንስ እንታይ ኤርትራ ኢሎም ጠቕሱ። ሕጂ ኤርትራ ኣብቲ ናይ ቀርኒ ኣፍሪካ ናይ ዲስታቢላይዜሽን ሮል ከም ዝፃወት፣ ናይ ዕግርግር ተራ ከም ዝፃወት፣ እሞ እቲ ናይ ኢትዮጵያ ኩናት ቀንዲ ካልፕሪት ከምዚ ተሓታቲት ዓይነት ገይሮም እዮም ኣቕሪብዎ ዘሎ እቲ ፅሑፍ ማለት እዩ። ሕጂ ኤርትራን ሰራዊት ኤርትራን እዩ ዘሎ። ሕጂ ከምዚ ዓይነት ኣገላልፃ ኣነ ክሪኦ ከለኹ ኣብ መፃኢ ምናልባት እንተ ደኣ ሓደጋ ክፈጥር ዝኽእል ኮይኑ ዝስማዓኒ ኣብቲ ተርም ኣገላልፃ ናይቲ ሓሳብ ማለት እዩ። እዚኣ ሓንቲ ሓደገኛ ነጥቢ ዝረኣኽዋ ማለት እዩ። ምክንያቱ ነቲ መንግስቲ ይኮነን እቲ ሳንክሽን ክግበር ዝፀንሐ ቅድሚ ሕጂ ኦኬ ታርጌትድ እዩ ፀኒሑ። ኣብዛ ዶክሜንት እዚኣ ግን ኤርትራ እዩ ዝጠቅስ። ተሓታቲት ኤርትራ እያ ክብል ከሎ ስርዓት ጥራይ ኣይኮነን። እታ ሃገር ከም ሃገር ስርዓት ይሃሉ ኣይሃሉ እንተ ደኣ ክትሕተት ኮይና እታ ሃገር ከም ትሕተት እዩ ቀሪቡ ዘሎ ማለት እዩ። Which is ቁሩብ እንታይ ሽሙ ዝኾነት ነገር ማለት እዩ። ሕጂ እዚ ምስታ ካልኣይቲ ነጥቢ ናይቲ ኢንተረስት ዝብል ምስኡ ኣተኣሳሲሮም እዮም ዝገልፅዎ። ረብሓ ናይ ኣሜሪካ ኣብዚ ዞባ እዚ ክትዕንቅፍ የብላን። ኤርትራ ክትዕንቅፍ እንድሕር ኮይና ኣብ ኣለና ማለት ዓይነት እዩ እቲ ዘረባ። ስለዚ ንባቦም ናይ ኤርትራ በዘን ክልተ እዚአን እየን፣ በቲ ትቕሰሶን በቲ ናቶም ረብሓን ማለት እዩ። በዘን ክልተ እዚአን እዩ ኣቐሚጥዎ ዘሎ እቲ ዶክሜንት ማለት። ሕጂ ብድሕሪኡ እንታይ እዮም ዝመፁ? እቲ ናይ መፃኢ መደባቶም ሓደ ካብቲ እንታይ እዮም ዝገልፁ? ካብቲ ናይ ኢንተርናሽናል ፖዚሽን ዘለዎ ንሱ ሉዝ ንኸይገብርዎ፣ ብፍላይ ምስ ናይ በዓል ቻይና እንዳሓየለ ምምፃእ ስግኣት ከም ዘለዎ ኣብቲ ዶክሜንት ትርኢ ማለት እዩ። ስለዚ ነዚ ስግኣት እዚ ከጋጥም ኣይደልይዎን እዮም፣ ፕሮቴክት ክገብሩ ኣለዎም ማለት እዩ። ከይተሳዕሩ ወይ ከይጣሽሞ ፀገም ከየጋጥሞም ከሎ ነዚ ከጋጥሞ ክስታይ ክገብርዎ ኣለዎም። እቲ ካልኣይ ነጥቢ ከዓኒ እቲ ካብ ኤርትራ ዝደልይዎ ነገር፣ ኣብ መፃኢ ዝደልይዎ ነገር ኦልሬዲ ጀሚሮሞ ከም ዘለዉ፣ ይሰርሕሉ ከም ዘለዉ ኢና ንርኢ። ስለዚ ከመይ ገይሮም እዮም ዝሰርሕሉ ዘለዉ? ከምቲ ኣብቲ ዶክመንት እውን ተገሊፁ ዘሎ፣ ሓደ እቲ ስራሕ ናይቲ ኤምባሲ ከም ዝዓቢ ምግባር እዩ። ወላ እኳ እቲ ኣብኡ ዝነበረ ነዚ ዶክመንት እዚ ኣብ ምድላው ዓቢ ተራ ዝነበሮ ቻርጅ ደ ኣፌር ለጊሱ እኳ እንተኾነ፣ ግን ስቲል ስራሕ ይቕፅል ኣሎ። እቲ ኤምባሲ እንዳዓበየ ይኸይድ ኣሎ። ማዕፀዉ ከፊቱ ንብዙሓት ኤርትራውያን ዝተፈላለዩ ኣገልግሎታት ይህብ ኣሎ። ስለዚ ስኮላርሺፕስ እውን ጀሚሮም ኣለዉ። ኣብዚ ቀረባ እዋን ንኤርትራውያን ፕሮፌሽናልስ፣ ዲግሪ ዘለዎም ገለገለ መንእሰያት ገለ ኣብ ኣሜሪካ ከይዶም ስኮላርሺፕ ንሓደ 10 ወርሒ ድዩ ዓመት ዝፀንሕ ክረኽቡ ከም ዝኽእሉ ከምኡ ዓይነታት ዕድላት ይህቡ ኣለዉ። ውልቀ ሰባት ድዮም ጉጅለታት እውን ዝረኽብዎም ዘይረኽብ ዝረኽብዎም ክህልዉ እዮም። ዝተፈላለየ መንገዲ ሚድያ ድዩ ንካልእ ምንቅስቃሳት ድዩ ከምዚታት እንዳገበሩ እቲ ስራሕ ይሰርሕዎ ኣለዉ። ዝኽልክሎም ሰብሲ ክህሉ ኣይክእልን ኮይኑ ዝስምዓኒ። እቲ ክገብርዎ ዝደልዩ ይገብርዎ ኣለዉ። ስለዚ ሕጂ በቲ ዶክመንት ገይሮሞ ዘለዉ እቲ ስርሖም ይቕፅል ኣሎ። እታ ሓንቲ ምናልባት ሕጂ ዘይረኣናያ ዘለና ምናልባት ክትቅየር ኣለዋ፣ ክትቅየር ትኽእል ትኸውን ምስቲ ፖለቲካ ናይ ኢትዮጵያ ናይ ቀርኒ ኣፍሪካን ተኣሳሲሩ ዝኸይድ ምስ ናይ ሰላም ኣብ መንጎ ህወሓትን ማእከላይ መንግስቲ ኢትዮጵያን ብምፍራሙ ናበይ ገፁ ክምዕብል እዩ እቲ ሰላም ኣብ መወዳእትኡ ሓደ ነቲ ብገበን ዝሕተት ኣካል ብዝተፈላለየ መልክዑ ብኸመይ እዮም ክሕዝዎም ነዚታት ኣብ ግምት ኣእቲኻ እቲ ክሲ ናይ ኤርትራ ብኸመይ ክውዳእ፣ እዚ ሓንቲ ነጥቢ ክሳብ ሕጂ ዘይነፀረት ዘላ ኣላ። እቲ ካልኣይ ነጥቢ ፊቸር ናይ ኤርትራ ግን ምናልባት ብንኣሽቱ ንኣሽቱ ግን ቢልድ ዝገብሩ ዘለዉ ኮይኑ ይስምዓኒ። ከምኡ እዮም ከዓ ዝገብሩ፣ ዕድላት ይህቡ፣ ስኮላርሺፕ ይህቡ፣ ምናልባት ሲቪል ሶሳይቲ ዝበሃላ እውን ዓተን ባጀት ይስልዑ። ባጀት ዝረኸበ ሲቪል ሶሳይቲ ከዓ ላዕልን ታሕትን ክትብል እያ። ክሳብ ክንዲ ምንታይ ፅልዋ ኣለዎ ስርዓት ኣብ ምቕያር ግን ብዙሕ ኣነ ዘይረኣየኒ ነገራት፣ ዘይነፅረለይ ነገራት ኣሎ። ወላ ንሳቶም እውን ኣብቲ ዶክመንት ተገሊፁ ዘሎ ድሕሪ ኢሳያስ እዮም ዝሓስቡ ዘለዉ እምበር ንኢሳያስ ከነልግሶ ዝብል ዓይነት መስመር ከንብብ ኣይከኣልኩን። ቢትዊን ዘ ላይንስ ወላ ከተንብብ እንተፈተንካ ጥራይ ሰብኣይ ኣሪጉ ኣሎ ክቕየር እዩ ዝብል። ሕጂ ሓደ የመን ዝበሃል ኣብ ወርሒ ሽሙ ረሲዐ ኣለኹ። ሕጂ ወርሒ ክንደይ እዩ? ኣብዚ ቅድሚ ሰለስተ ኣርባዕተ ወርሒ ዝፀሓፎ እውን ነይሩ ነዚ ዝድግፍ ዓይነት ፍሉጥ ብዛዕባ ናይ ማእከላይ ምብራቕ ናይ ቀርኒ ኣፍሪቃን ገለ ዝፅሕፍ ሰብ እንታይ ኢሉ ነይሩ? ሓደ ዓቢ ባጀት ክስላዕ ክኽእል ኣለዎ ፅባሕ ንኤርትራ ቢልድ ንምግባር ድሕሪ ኢሳያስ ኣፈወርቂ ዝዓይነቱ ፅሑፍ እውን ዝወፀ ኣሎ። ስለዚ ንዑ ፑሽ ዝገብርሉ ዘለዉ ኮይኑ ይስማዓካ። እንታይ እዩ ክወልድ? ገለ ግን በዛ ዶክመንት እዚኣ ኣነፂርና ክንሪኦ ኣይንኽእልን ኢና። ስለዚ ነዚኣ ክብል ደልየ፣ ምናልባት እሱ ተኮይኑ እቲ ሓሳብ ነታ ዶክመንት ብከምዚ ይሪኣ ንክብል ኢለ ኣትየ። ኤርትራውያን ከመይ ጌርና ንጥቀመሉ ነቲ መደባት ኣሜሪካ ክትሃስየና ድያ? ባይዘወይ ኣብቲ ኣውፂኦሞ ዘለዉ ሓደ ካብቲ ነቲ ናይ ኣብ መፃኢ ኢሎም ዝጠቕስዎ እንታይ እዮም? ኣብ ኤርትራውያን ብዛዕባ ኣሜሪካ ዘሎ ግጉይ ስእሊ ክንሐድሶ ወይ ክንሓፅቦ ዝብል መግለፂ እውን ኣሎ ኣብኡ። ስለዚ ዝበሃል ዘሎ ነገራት እውን ይርድኦም ይፈልጥዎ እዮም። ምናልባት ኣነ እኳ ኣብቲ ታሪክ ፍልይ ዝበለ ንባብ እዩ ዘለኒ። ምናልባት ናይ ኣሜሪካ ብፍላይ ኣብቲ ናይ ኤርትራ መፂኻሲ ተራ ናይ ኣሜሪካ ሽግር ጥራይ ዝነበረ ኮይኑ ኣይስምዓንን። ናይ ሃይለ ስላሴ ዓብዪ ተራ ነይሩ። ናቱ ናይ ሃይለ ስላሴ ምትእትታው ኣዝዩ ዓብዪ ተራ ነይርዎ፣ ናይ ብሪጣንያ ሓዊስካ ማለት እዩ። ሰነፍ ፖለቲካ ስለ ዝነበረ ብኤርትራ ወይ ድማ ምዉት ፖለቲካ ንበሎ፣ እቲ ሓይሊ ናይ ኤርትራውያን ገና ብደረጃ ዲፕሎማሲ ምስ ዓለማት ናይ ምርኻብ ዓቕሚ ስለ ዘይነበሮ ኣብቲ እዋን እቲ ክንሰብሮ ኣይከኣልና። ነብሰ ጌርና ተራ ናትና ክጎልሕ ስለ ዘይከኣለ ምናልባት ኣብኡ ንሳቶም ምስቲ ናይ ዞባ ዝነበረ ፖለቲካ ኣብ ግምት ኣእቲኻ ምስቲ ናታቶም ሓፈሻዊ ዝገብርዎ ዝነበሩ ውድድራት፣ ምናልባት ኢትዮጵያ ሽዑ እታ ዝሓሸት ኣማራፂት ሓይሊ ስለ ዝነበረት ብኸምኡ እውን ከነንብቦ ኣለና ዝብል መረዳእታ ኣለኒ። ስለዚ እዘን እየ ክዛረበለን ደልየ። ምናልባት ኤርትራውያን፣ ከም ኤርትራውያን እንታይ ክንገብር ንኽእል፣ እንታይ ዓይነት ዝምድና ገለ ዝብል ስለ ዘይኮነ እቲ ርእስቲ፣ ኣይ ቲንክ ኣብዚኣ ክውድእ ኣነ። የቐንየለይ። ሹክራን፣ ሹክራን ዶክተር ሙስጠፋ። ቴንክ ዩ፣ የቐንየልና። ኦኬ፣ እስኪ ቅድሚ ንኻልኦት ዕድል ምሃበይ ቁሩብ ሓበሬታ፣ ደሓን ዝኾነ ቁፅሪ ሰብ ኣብ ዘለሉ ግዜ ንክንገብሮ ኢልና። ኣብ ዝሓለፈ ግዜ ብዛዕባ እቲ ተበግሶ ናይ ዘተ ንሓባራዊ ንቕሓት ተዘራሪብናሉ፣ ሽማግለ እውን ኣቑምና ነርና። እስኪ ባክግራውንድ ናይ መን እዩ? ያ፣ ሽማግለ እውን ኣቑምና። እታ ሽማግለ ብፍላይ ነተን ፖለቲካውያን ሓይልታት ኤርትራ ኣብ መንጎኦም ኣብ ውሽጦም ተረኺቡ ዘሎ ፀገማት ንዕኡ ንምፍታሕ ኣቀራራቢት ሽማግለ ኣቑምና። እዛ ኣቀራራቢት ሽማግለ ከዓኒ ልክዕ መጨረሻ ኣፕዴት ዝገበርናኩም ግዜ ነዊሕ ኮይኑ ማለት እዩ። ምናልባት ደቂሳ ዘላ ወይ ከዓ ካብ ስራሕ ቦኺርና ከም ዘለና እውን ክረድእ ይኽእል እዩ። ብዝያዳ ሎም ምሸት ክንሕብረኩም ደሊ እቲ ፕሮግረስ፣ እቲ ስራሕ ይኸይድ እዩ ዘሎ። እቲ ምስኣቶም እውን ኣኼባ ጌርና ነርና። ኣብቲ ኣኼባ ፅቡቕ ናይ ምርድዳእ መንፈስ እውን ነይርዎ። ድሕሪኡ ኣብቲ ኣኼባ ብዝተረዳዳእናሉ መሰረት ኣገዳሲ እዩ ዝበልናዮ ዶኩሜንትስ ክለኣኸና ካብኦም ሓቲትና። ቁሩብ ደንግዩ ደኣ እምበረይ በፂሑና እቲ ዶኩሜንትስ ግቡእ ጌርና ከነንብቦን ከነፅንዖን መሪፅና ቅድሚ እዚ ዝፍታሕ ኢልና ናብኣቶም ምእታው ማለት እዩ። እቲ ዶኩሜንትስ ኣብ ኢድ ነፍሲ ወከፍ ኣባል ናይታ ሽማግለ ኣሎ። ግቡእ መፅናዕትን ወይ ከዓኒ ንባብን ገብረሉ ኣሎ። ኣብዚ መጨረሻ ሰሙን እዚ ኣኼባ ክህልወና እዩ። ንሕና እታ ሽማግለ ዘለና ተገንዝቦን ርእይቶታት ብፍላይ ክሳብ ሕጂ ወላ ብኦም እውን ዝተሓበረና እቲ ኣጓኒፎም ዘሎ ፀገም እቲ ናይ ውክልና ሽግር ምዃኑ እዩ ተሓቢሩና ዘሎ። ናይ ውክልና ሽግር ካብ ኮነ ንሕና ከም ኣቀራራቢት ሽማግለ እንታይ ዓይነት ፍታሕ ሒዝና ንቐርብ? ሕጂ እቲ ምስኦም ንገብሮ ኣኼባ እዝን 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 ብከምዚ ክፍታሕ ይከኣል እዩ ዝብል ሕሶ ሒዝና ንክንቀርቦም ብዝብል ኣኼባ ኣብዚ መጨረሻ ሰሙን ዝመፅእ ዘሎ ተቋፂርና ኣለና። ድሕሪ እቲ ኣኼባ ግን ብቐጥታ ምስኣቶም ተራኺብና እቲ ንሕና ከም ፍታሕ ኢልና ኣዳሊናዮ ዘለና ትሕዝቶ ክንሕብሮም ኢና። ውፅኢቱ ድማኒ ኣብ ቀረባ እዋን ሓደ ፍሉይ ሰሚናር ብዛዕባ እዚ ጉዳይ እዚ ከምቲ ልሙድ ጌርና ድማ እንታይ ከም ዝገበርናን ኣበይ ከም ዝበፃሕናን ክንሕብረኩም ኢና። ብዙሓት ስለ ዝሓቱና፣ ብዙሓት ደው ኢሎም እንታይ ኹም ደኣ ስቕ ኢልኩም፣ እንታይ ኣሎ ሓድሽ፣ ኣበይ በፂሕኩም ዝብሉ፣ ኣብዚ ደረጃ እዚ በፂሕና ከም ዘለና ክንሕብረኩም ደስ ዝብለኒ ማለት እዩ። ኦኬ፣ ኡስታዝ ኣስሄል ብፁዕ ኣምላኽ፣ ተፈደል። ሰላም፣ ሰላም፣ ሰላም። ሽክረን ኡስታዝ ኣሚኖ። ሰላም ክቡራት ኩልኹም ኣብ ዘለኹም ዓበይቲ መራሕቲ ካድራት፣ ከምኡውን ምኩራት ተጋደልትን ንጡፋት ተቓለስትን። ያ፣ እታ ኣርእስቲ the same ከም ናይ ብኣም ሆይ ሎሚ ግን ኣትሊስት ባላንስ ሒዛ ኣላ። እታ ናይ ሎማዓንቲ ኣጸቢቐ ፈትያ፣ ምኽንያቱ ዕቑባይ ዌልካም፣ ጽቡቕ ጌርካ ፕሪዘንት ጌርካ ኣለኻ በቲ ሓደ ሸነኽ ማለት እዩ። ብርሃነ እውን ዝሓለፈን ሎምን፣ ኣይ ቲንክ እቲ ዲስካሽን ጽቡቕን ብዙሕ ነገር ከዓ ክንሪኦ ከኽእለና እዩ። ጥራሕ ንእሽተይ ለበዋ ንሞደሬተር፣ ልክዕ በቲ ዝመፆ ዘሎ መንገዲ ኣብ ክንዲ እቲ ሞደሬተር ናቱ ርእይቶ እናቕረበ ዝኸይድ፣ ነቲ ናቱ ርእይቶ እናደገመ ክንዲ ዝኸይድ፣ እቲ ሞደሬተር ነቲ ክልተ ርእይቶታት እንታይ ይብል ከም ዘሎ እናቀራረበ ክኸይድ የተሓሳስብ። ሕጂ ናብታ ነጥበይ ክኸይድ እየ። ኣብ the same point ኢና ዘለና። ብዙሕ ዝፈላልየና እውን ኣይመስለንን ንታሪክ ብዝምልከት። ኣሜሪካን መደባታን፣ ኣሜሪካን ሓይላን፣ ኣሜሪካን ናይ ዓለም መሪሕነታዊ ድዩ ካብኡ ንላዕሊ ዘለዋ ጥሙሓትን ካልእ ሕጂ ዝገጥማ ዘሎ ብድሆታት፣ ምስ ኣብዚ መድረክ እዚ ዘሎ ሓደሽቲ ብድሆታት ማለት እዩ። ሕጂ እቲ ባይፖላር ነይሩ ኣብቲ ግዜ ኢስት ዌስት ክንብል ከለና፣ ኣብ ውሱን መድረክ ዩኒፖላር ዳርጋ ኣሜሪካ ንበይና kind of the end of history እናተባህለ ዝግለፅ ዝነበረ ተመክሮ ፀኒሑ፣ ሕጂ ድማ ናብ ማልታይፖላር ገፁ ይኸይድ ኣሎ ዝብል ብዙሕ ነገራት ኣሎ። ሕጂ እዚ እቲ ኣሜሪካ እንተልዒልካስ እዚ ጉዳያት እዚ ኩሉ ግዜ ዘሎ ነገር ስለ ዝኾነ ነቲ ኮንቴክስት እንድሕር ብግቡእ ዘይርኢኻዮን ዘይሒዝካዮን ወይ ከዓ ዘይተረዲእካዮን ሲ ምናልባት ከምዚ ናብ ቫኪዩም ወይ ከዓ ኣብ ሃዋህው መንጠሪኻን መበገሲኻን መዕለቢኻን ዘይትፈልጠሉ ኩነታት ክኸውን ይኽእል እዩ። ስለዚ ኣነ እቲ ክላበዎ ዝደሊ ነዚ ገዛ እንታይ እዩ፣ ንክልቲኡ ርእይቶታት ዝቐርብ ዘሎ እቲ ኮንቴክስት መጀመርያ ኣብ ግቡእ ቦትኡ ነቐምጦ። ኣሜሪካ ድሕሪ ካልኣይ ውግእ ዓለም ኣብቲ ናይ ባይፖላር ወርልድ ኮልድ ዎር ዝጀመረሉ፣ ድሕሪኡ ከዓ ኣብቲ ዩኒፖላር ዝነበረትሉ ነፃነት ዝመፀሉ ማለት እዩ። እዚ ናይ ነፃነት ዝሓለፈ 30 ዓመታት ዳርጋ ዩኒፖላር ነይሩ ክበሃል ከኣል እዩ። ሕጂ ድማ ኣብዚ ናይ ካብ 2020 ንደሓር ወይ ድማ እዚ ሕጂ ዝቕልቀል ዘሎ ማለት እዩ፣ ገና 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 ዘይዓኾኸ ማለት እዩ። እቲ ናይ ራሻ ንባዕሉ ናብ ሳልሳይ ዓለም ተቐይሩ ኣሎ። ናበይ ገፁ ከም ዝኸይድ እውን ፍሉጥ ኣይኮነን። እቲ ሶቪየት ዝበሃል እቲ ምብራቃዊ ደንበ ዝበሃል ኮላፕስ ገይሩ መብዛሕትኡ ተን ኣብኡ ዝነበራ ሃገራት ንባዕለን ኣባላት ኔቶ ኮይነን ኣለዋ ሕጂ ማለት እዩ። ቻይና እያ እቲ ሓዳሽ ፋክተር። ቻይና ከዓ ምስ ዓቕማ ክንዲ ትኸዶ ክትከይድ እያ። ሕጂ እትትስእ ዘላ ሃገር እምበር ነቲ ናይ ዓለም ኩነታት ቀይራቶ ንሚዛን ናይ ኣሜሪካ ኣሕዲጋቶ ዝዓይነቱ ኣረዳድኣታት እውን ኣሎ እንድዩ። ፅባሕ እውን ናብኡ ገፁ ክኸይድ ይኽእል እዩ። ኣሜሪካ እውን ኩሉ ግዜ ሓያል ናይ ዓለም ኮይና ክትነብር ኣይኮነትን፣ ፍሉጥ እዩ እዚ። ግን ክንደይ ክወስድ እዩ፣ እንታይ ኸ እቲ ሚዛን ናበይ ገፁ እንታይ ክኸውን እዩ ዝብል ምናልባት ሕጂ ንሕና ከም ኣባላት ናይዛ ፕላነት እዚኣ ናይዛ ንነብረላ ዘለና ዓለም ሃለዋት ከም ኤርትራውያን ከዓ ብዛዕባ ፖለቲካ ናይ ሃገርናን ዞናናን ከባቢናን ዓለምን ንዛረብ ብምህላውና ነዚ ብፀብፃብ ምእታውሲ ክንደይ ኮን ፅቡቕ ምኾነ ይብል። ሕጂ ኣብ ክልዚ ኢና ነዚ ሕጂ ቀሪቡ ዘሎ ወረቐት ስፐሲፊክሊ ኣብታ ወረቐት ኢና ንዛረብ ዘለና። ግን ከዓ ብዛዕባ ሰፊሕ ንታሪክ ዝተሓሓዝ ንዓና ዝምልከት ከምኡውን ኣሜሪካን ባህርያታን ተግባራታን ኣብ ዝተፈላለየ ሃገራትን ኩነታትን እናጠቐስና ኣብ ኤርትራ ይኹን ሱዳን ይኹን ግብፂ ይኹን ካልእ ስዑድያ ይኹን ካልኦት ሃገራት እውን ኣብቲ ከባቢና ዘለዋ ዝተራእየ ነገራት ብዙሕ ክንዛረብ ንኽእል ኢና ማለት እዩ። ግን እታ ዓባይ ነጥቢ ረብሓ እያ። እታ ረብሓ ትብል ነገር ኣላ። እቲ ሓያል ረብሑ ይሕሉ፣ እቲ ካልእ እውን ኩሉ ረብሑ ክሕሉ። እቲ ኮንቴክስት ግን ኣብ ክልቲ ኮንቴክስት which is ኣብዛ ግዜ እዚኣ ስቲል ንዓለም ዝመርሕ ዘሎ ሃገር ወይ ድማ እቲ ፓወርፉል ዘሎ ሃገር ኣሜሪካ ምዃኑ ዘካትዕ ኣይኮነን። ቻይና ትፍትን እያ ዘላ እምበር ወይ ሎንግ ወይ ሎንግ ወይ። ሕጂ ዋላ እዚ ዲዶላራይዜሽን ተባሂሉ መፂኡ ዘሎ እዚ ይፍተን እዩ ዘሎ ማለት እዩ። ሕጂ ግበኩም እየ ስታቲስቲክስ ናይ ዓለም ትሬድ ብዶላር እዩ ክኸይድ ፀኒሑ መብዛሕትኡ፣ not 100% but 70% ፀኒሑ። ሕጂ ምስዚ ኩሉ ናይ ብሪክስ ናይ ቻይና ናይ ራሻ ናይ ገለ ናብ 60 ካብ ሚእቲ ወሪዱ ኣሎ፣ which is 10% ምውራዱ ቀሊል ኣይኮነን። ግን ረእይዎ 60% ስቲል ኣሜሪካን እዩ ዘሎ ማለት እዩ። ሕጂ እንታይ ኢና ንዛረብ ዘለና? እቲ ነገራት ሲ ቁሩብ ነቲ ኮንቴክስት እየ ሕጂ ኣነ ሰት ገብር ዝፍትን ዘለኹ መታን ንኩላትና ክሕግዘና። Hold on, hold on, please. ሓቢቢ እሞ ክስምዓኒ መቐድም እንታይ ክብለካ? If you want to stop me, I can stop, brother. No, no, let me finish. My statement is very clear, related to the document. ኣስሄል ፕሊዝ፣ ኣነ ክዛረቦ ዝደሊ ስምዓዮ እሞ ብድሕሪኡ ድላይካ ክትብል ትኽእል ኢኻ። ኣነ ክብለካ ደልየ ዘለኹ ሕጂ ኣብ ምንፅፃር ኣብ መንጎ ናይ ቻይናን ኣሜሪካን ወይ ኣብ ካልኦትን ዘይኮነት ርእስትና ሲ እዚ ወፂ ዘሎ ፅሑፍ እንታይ የመልክት? ብኣወንታዊ ገይሩ ዝገለፆ ሓውና ዕቑባይ ኣሎ፣ ብኣሉታዊ ሸነኽ ገይሩ ዝገልፆ ከዓኒ ሓውና ብርሃነ ኣሎ። ስለዚ ስኻ እቲ ናትካ ርእይቶ ብኣወንታዊ ክትሪኦ ከለኻ ኣብ ምንታይ ተመርኪስካ ደኣ እምበረይ ኣብ መንጎ ናይ ቻይናን ኣሜሪካን እንታይ ፍልልይ ኣሎ፣ መን እዩ ኮንትሮል ዝገብር፣ ሓያል ሃገር ንክትከውን ቻይና ክንደይ ከድልያ፣ እዚ ኣብ ኣርእስትና የለን። ስለዚ ኣብቲ ነዛርበና ዘሎ ናትካ ርእይቶ ንዕኡ መግለፂታት ክትህብ ሓተካ። Thank you። እታ ወረቐት ብዛዕባ ቻይና ትዛረብ እያ ክቡር ሓው። እወ ነወዳድር ግን ነወዳድር የለናን። ደጋፊ ናይ ዕቑባይ ደጋፊ ናይ ብርሃነ ኮይነ ኣይኮንኩን ዝዛረብ ዘለኹ። ኣብታ ወረቐት ሚዛኖም ሂቦም፣ ኣነ ከዓ ከም ሓደ ፓርቲሲፓንት ብዚ ቤዝድ ንሳቶም ጀሚሮሞ ነቲ ክትዕ። ሕጂ ንሕና ከዓ ኩልና ብሓባር ነታ ዳኪመንት ብኩሉ ኩርናዕ ንሪኣ ኣለና እየ ዝብል ዘለኹ ብርእይቶይ። ሕጂ ኣነ ሪኢኻ ፕሮ ካን ናይ ገለ ኮይነ ኣይኮንኩን ዝዛረብ ዘለኹ። ዘቕርብዎ ዘለዉ ነጥብታት ብክልቲኡ ሸነኽ ቫሊድ ዝኾነ ኣገዳሲ ነጥብታት ኣለዎ። ግን ኣነ ኮንቴክስት ከዓ ሰት ገብር ፍትና ኣለኹ። ከምዛ ቀዲሙ ክቡር ሓው ቀቅድመይ ዝተዛረበ ብዙሕ ነጥብታት ኣቐሚጡ፣ ኣገዳሲ ነጥብታት፣ which is ኣነ ከዓ ልክዕ ተመሳሳሊ ብዝኾነ መንገዲ ነጥብታተይ የቐምጥ ኣለኹ እሞ ናብኡ ክመፅእ እየ ክቡር ሓው። ሕጂ እንታይ ክብል ደልየ፣ እቲ ኮንቴክስት እንድሕር ብግቡእ ኣቐሚጥናዮ፣ እቲ ብ50ታት ዝነበረ ኩነታት፣ እስታ እስማዒል ዘቐመጥካዮ ታሪክን ተመክሮን ንኤርትራን ህዝቢ ኤርትራን ሰውራ ኤርትራን ፖሊሲ ናይ ኣሜሪካ ኣብ 50ታት 60ታት፣ ብፍላይ ከዓ ሰውራ ኤርትራ 60ታት 70ታት 80ታት ክሳዕ ክንደይ ኣፌክት ገይሩና፣ ክንደይ መስዋእቲ ከፊልናሉ፣ እዚ ሕጂ ንፈላለየሉ ነገር ኣይኮናን። ወላ እቲ ሓደ ሸነኽ ብሓደ ርእይቶ ነዚ ፖሊሲ ነዚ ወረቐት እዚ ኣወንታዊ ነገራት ኣለዎ ዝብል ዘሎ እውን ንሱ ሲ ኣይነበረን ኣይኮነን ዝብል ዘሎ። እንታይ ደኣ ነገራት ኢቮልቭ እናገበሩ፣ ብፍላይ ከዓ ድሕሪ 91 ብጅግንነት ብደሙ ብመስዋእቱ ነፃነት ኤርትራ ምስ ተረጋገፀ ኣሜሪካ ተገዲዳ ንበል፣ እሰማማዓቡ ሕጂ ፈትያ ድያ? ኖ፣ ኣይፈተወትን። ግን ተቐቢላቶ ነቲ ልኡላውነት ነቲ ኔሽን ስቴት ናይ ኤርትራ ክፍጠር ጥራሕ ዘይኮነ ኦፊሻል ዲፕሎማቲክ ሪሌሽንሽፕ ፈጢራ። ሕጂ ኣብኡ ስለ ዝተፈጥረት ሪሌሽንሽፕ ኣብ ኤርትራ ኤምባሲ ተተኺሉ ማለት እዩ። ኣብ ኣሜሪካ እውን ኤርትራን ኤምባሲ ኣሎ። ዝመስሎ ዝዛረብ ገርመኩም፣ ልክ ኣሁን ሕጂ ኣሜሪካ ኣብ ኤርትራ ምሽ ዝመስላ ትዛረብ ኣላ። ኤምባሲ ናይ ኣሜሪካ ኣብ ዋሽንግተን ዲሲ ዝመስሎ ዝዛረብ ኣሎ። ኣፍቂዳትሉ ከዓ ኣይዓፀወቶን። ሕጂ ረእይዎ፣ እዚ እንታይ እዩ? ክልተ ሙቹዋሊ በቲ ናይ ወስትፋልያ ናይ ኔሽን ስቴት ሳቭረንቲ ሕግታት ተቐይዳ ማለት እዩ። ኣሜሪካ ትኸይድ ምህላዋ ንባዕሉ ሓደ ዓቢ ፋክተር ምዃኑን ንእሽተይ ኤርትራ ከዓ ብፍላይ ከዓ በዚ ሕጂ ኢሳያስ ዝኸዶ ዘሎ ዋላ እኳ ዕንደራ እንተኾነ ግን እቲ ሳቭረን ናታ ቦታ ብኣሜሪካ ቅቡል ኮይኑስ ኣብ ኣሜሪካ ኣብ ኤርትራ ኤምባሲ ናይ ኤርትራ ተተኺሉ እቲ ኤምባሲ እቲ ከዓ ስርሑ ይሰርሕ ኣሎ። ልክዕ ከምቲ ኤምባሲ ናይ ኬንያ ኣብ ኬንያ ዘሎ፣ ኣብ ሱዳን ዘሎ፣ ኣብ ኢጅፕት ዘሎ፣ ኣብ ካልእ ሃገራት ዘሎ ማለት እዩ። ሕጂ እዚ ዳኪመንት እዚ ልክዕ ከምቲ ኣብ ኬንያ ዘሎ ናይ ኣሜሪካ ንጥፈታት ፓብሊክ ዲፕሎማሲ፣ ኦፊሻል ዲፕሎማሲ፣ ካልእ ካልእ ሲቪክ፣ ሶሻል፣ ኢኮኖሚክ፣ ፖለቲካል ወዘተ ዝኸይድ ስራሓቱ ገብር ኣሎ። እዚ ወረቐት እዚ ከዓ ስፐሲፊክ ነቲ ኤምባሲ ኣብ ኤርትራ፣ ሕጂ ብርሃነ ረዳ ደጋጊምካ ሲ ነቶም ኣብ ግዳም ዘለና ጨረሹ ኣይምልከተናን እዩ እዚ ወረቐት። ወል እዚ እኮ ናይታ ኤምባሲ ስራሕ እዩ። ብዛዕባ ቢልዲንግ ናይቲ ኤምባሲ ይዛረብ ኣሎ፣ ሰራሕተኛታቱ ይዛረብ ኣሎ። ስለ ዝኾነ ከዓ እቲ ዝቐረበን ዝቐለለን እንታይ ማለት እዩ? ምስቲ ኣብቲ ሃገር ዘሎ ተምሃራይ፣ መራሕ ሃይማኖት፣ ቢዝነስማን፣ ካልእ ካልእ ዝተፈላለዩ ኣካላት ዝራኸበሉን ምስኣቶም ኢንተራክት ዝገብረሉ፣ ኢንጌጅ ዝገብረሉ ኩነታት ሓደ ካብቲ መደብ ናይ ዝኾነ ይኹን ኤምባሲ ኣብ መላእ ዓለም፣ ብፍላይ ከዓ ናይ ኣሜሪካ ከዓ ምስቲ ሓይላን ዕብየታን ዘለዋ ባጀትን ገንዘብን ከዓ ክንደይ ስፍሓት ዘለዎ ስራሓት ከም ተካይድ ርኢና። ክሳዕ 200ን ገለን ሎካል ኤምፕሎይስ ዘለዎ ኤምባሲ ኣለዎ ኣብ ኤርትራ ማለት እዩ። ሕጂ እቲ ማለት ክንፈላሊና ክንሕዞ ኣለና። እቲ ናይ ዝሓለፈ ኣብ 60ታት፣ 50ታት፣ 40ታት፣ ብፍላይ ስታ እስማዒል 82 ክትምህረና ኢኻ እዚኣ። 82 ኣሜሪካ ስፐሲፊክሊ ንሰውራ ኤርትራ ብፍላይ ከዓ ንህዝባዊ ግንባር ደጊፋ ብሰነድ ደረጃ እንድሕር መምርሒ ትበና፣ ሓበሬታ ትበና ኮይንካ፣ I wanna learn that። ብዙሕ ዘይፈልጦ ነገር እዩ፣ ግን ከዓ ኣይኮነን ኣይኮንኩን ዝብለካ ዘለኹ። ብዘየገድስ ሕጂ ኣብዚ ሕጂ ኣብ ጭቡጥ ሰነድ ንዛረብ ስለ ዘለና፣ እዚ ሰነድ እዚ ኩሉ ግዜ እቲ ንሕና ኣብ ዝሓለፈ 20 ዓመት ብዘይ ምቁራፅ ዓመት ዓመት ኣብ ዓመት ክልተ ሰለስተ ግዜ መመልከቲታት፣ ኣብያቱታት፣ ሜሞራንዱም ንስቴት ዲፓርትመንት፣ ንሰነት፣ ንካልኦት ነቕርቦ ዝነበርና ጸሚቖም ኣቐሚጦም ኣለዉ እዚ ወረቐት እዚ። ስለዚ ንባዕሉ እቲ ጽሑፍ ንሳቶም ሕጂ ቅድሚ ንኣብነት ኣብ 90ታት ከምዚ ገይሮም ዝጽሕፉ ነይሮም ድዮም? ኣይነበሩን። ሕጂ ግን ከምዚ ገይሮም ዝጽሕፉ ኣለዉ። How does that come? ከመይ ገይሩ ተቐይሩ እዚ ነገር እዚ ሕጂ? ምክንያቱ እቲ ዝኸይድ ዘሎ ቃልሲ ብፍላይ ከዓ ኣብ ግዳም ዘለና ነካይዶ ዘለና ፃዕርን ቃልስን ንባዕሉ ውፅኢት ከም ዘለዎ እውን ክንርኢ ከድልየና እዩ ክቡራት ኣሕዋት። ብዝለዓለ ካብኡ ብዝለዓለ ደረጃ ከዓ ንረብሓ ህዝብናን ንሓርነቱ ንሳቭረንቲ ናቱ ልኡላውነቱ ብምልኣት ልኡላውነት ናይ ሃገርን ህዝብን ብዝረጋገፀሉ መንገዲ ንክዕወት ከዓ ክሕግዘና ዝኽእል ማዕልያ ዘይብሉ ነጥብታት ጉዳያት ኣሎ ኣብዚ ጉዳይ እዚ ማለት እዩ። መዛዘም እንዳገበርካ ኪዳ ስህል። ሕራይ። ስለዚ እታ ጉዳይ ኣበይ እያ ትመፅእ? እዚ ወረቐት ከምቲ ተፃሒፍዎ ዘሎ እቲ ንሕና ኩለን ዘን ውድባትና ይኹን ማሕበራትና ምንቅስቃሳትና ብውልቂ ይኹን ዋላ ብግሩፕ ነቕርቦ ዘለና እቲ መብዛሕትኡ እቲ ፅሑፋትና ዘሎ ኣብዚ ኣትዩ ኣሎ። እሞ ንሕና ሕጂ ነዚ ከመይ ጌርና ንጥቀመሉ እዩ እቲ ሕቶ ሓደ። ካልኣይ ኦፍኮርስ ኣቐዲሙ ዝተዛረበ ሓው ብዛዕባ እቲ ዲስታቢላይዚንግ ኤለመንት እያ ኤርትራ ዝብል ነጥቢ ብሰንኪ እቲ ስርዓት ሽም ናይ ኤርትራ ብኣሜሪካ ጥራሕ ዘይኮነ ኣብ ሙሉእ ዓለም ተደዊኑ ኣሎ። ነዚ ኢመጅ ናይ ኤርትራ ናይ ምምላስ ሓላፍነት ከዓ ኣለና እቶም ዜጋታታ። ሕጂ ኣብዚ እቲ ክሲ ንመን እዩ? ንኣብነት ሳንክሽን ክመፅእ ይኽእል ኢልካ፣ ወል ክመፅእ ይኽእል፣ መፂኡ እንድዩ ዘሎ። ኣብቶም ውሱናት ሰባት ሳንክሽን ገይሮም ኣለዉ። ካብኡ ንላዕሊ እውን ሳንክሽን ክገብሩ ይኽእሉ እዮም። ኣብ ህዝቢ ኤርትራ ግን ሳንክሽን ኣይገበሩን ስጋብ ሕጂ። ኢንፋክት ህዝብን እቲ ስርዓትን በበይኑ ምዃኑ ኣብዚ ወረቐት ዝተቐሚጡ ኣሎ ማለት። ስለዚ እቲ እዚ ሕጂ ሕዋር ኣነ ክላቦ ዝደሊ what is the objective ናይዚ ዲስካሽን እዚ ኦብጀክቲቭስ እንታይ እዩ? ምስ ህልው ቃልስና ዝተተሓሓዘ ድዩ ወይስ ኖ ኖ ሓፈሻዊ ሂስቶሪካል ኣካዳሚክ ኤክሰርሳይዝ? ሕጂ ንኣካዳሚክ ኤክሰርሳይዝ ንገብረሉ ፕሪቪሌጅ ታይም ኣለና ድዩ? እሞ ነዚ እውን ኣብ ፀብፃብ ክተእትውዎ እቶም ክትዛረቡ ዝፀናሕኩም ኣሕዋት። ስለዚ ኣነ እንታይ ክብል ደሊ ዘለኹ ብሓፂሩ ኣብ ሰዓት እዚ ኩለን እተን ኣብ ግዳም ዘለዋ ሃገራት ይኹና ማሕበራት ይኹና ውልቀ ሰባት ይኹኑ ክሕግዙና ዝኽእሉ ንሓርነት ህዝቢ ኤርትራ ንምልጋስ ናይዚ ስርዓት እዚ ኣብ ሰዓት እዚ ኣላይስ ናህና እዮም። ምስ ኣላይስ ናህና ክንናቆር እንድሕር ኮይንና ግን ንሕና ጥራሕ ኢና ንኸስር፣ ንሶም ኣይከስሩን እዮም። ብጣዕሚ እቲ ሎዝ ንዓና እዩ እሞ ነዚ ጉዳይ እዚ ብፀብፃብ እትውዎ ጥራሕ ክብል ደልየ። ምክንያቱ ቁሩብ ትለይቲ እቲ ኮንቴክስት ሲ ወፂና ኣለና ካብቲ ዘለናዮ ንሕና ንሕጂ ንነብረሉ ዘለናን ክነዕውቶ ንደሊ ዘለና ነገራት ኣብ ሰዓት እዚኣ ስቴፕ ባይ ስቴፕ ሲ ቁሩብ ንዕኡ ቀዳምነት ንሃቦ። እቲ ታሪካዊ ነገራት ከዓ ብሓቀኛ መንገዱ ይመዝገብ እየ ዝብል ዘለኹ እሞ ቴንክ ዩ፣ የቐንየለይ። መልእኽትካ በፂሑ ኣሎ። ቴንክ ዩ ባሴል። ኦኬ ኡስታዝ ግርማይ። ቅልጥፍ ቅልጥፍ ኢሉ እባ መፂና። ሕጅስ ኣነ እንታይ ክብል ደልየ፣ ብዙሕ ዝዛረቦ የብለይን። ሓደ ከምቲ ኣቐድም ኣቢልና ዘቐመጥናዮ ኩለን መንግስታት ከከም ምዕባየን፣ ኣሜሪካ ከም ናይ ዓለም ኣያ ምዃኑ መጠን፣ ካልእ ዋላ ካባና ዝነኣሰት መንግስቲ እውን እንተ ደኣ ሃልያ ብኤርትራዊ ኣቢላ ኤርትራ ረብሓኣ ዓማላ ክሰርሕ ማለት ኣይኮነን፣ ኢንፊልትሬት ዝገበረ ማለት ዘይኮነ፣ ዓርኪ ብዘይብላ ኣገባብ፣ ብዓርኪ ብዘለዋ ኣገባብ ረብሓኣ ትሕልወሉ እዚ ንሕና እውን ከምኡ ኢና ክንገብር ንኽእል። ሕጂ እውን ኣነ እዚ ፅሑፍ እዚ መፂኡ ዘሎ እንታይ ክብል ዝደሊ፣ ንሕና ንገዛእ ርእስና ረብሓና ከመይ ጌርና ምስዚ ፅሑፍ እዚ ከነጠዓዕሞ ንኽእል? ረብሓ ናይ ኤርትራ ከም ድሕሪ ስርዓት እንድዩ ዝጥምት ዘሎ። ከምኡ እውን ሓንቲ ካብታ ኣቐድም ኣቢሉ ዶክተር ንገዛእ ርእሱ ኣነ ካብ ክስታየ ከይዳ ዝነበረት ትማሊ ሒዘ ኣብቲ ዝሓለፈ ሒዘያ ነይረ። ከመይ ጌርና ነዚ ናይ ቅድሚ ሕጂ ዝነበረና ኢመጅ ኣብ ኤርትራ እውን ብራይት ኢመጅ ንገብሮ ምስዚ ዘሎ ወለዶ? ሚንስ እቲ ፕራግማቲዝም ናይቲ እዚ ናይ ሊበራል ዴሞክራሲ ወይ ሊበራል ስቴትስ ንዑ እዩ ዘርእየካ። ሕጂ ንሕና ኣብዚ ጥቕሚ ና ከመይ ጌርና እምበኣር እዚ ኢመጅ እዚ ክዕርዩ ንሶም ኣብ ዝፅዕርሉ ንሕና እውን እንታይ ንገብር? ግን ፈቲና ፀሊእና ድሌትና ይኹን ድሌትና ኣይኹን ኩሉ ንናቱ ረብሓ ናቱ ረብሓ ብዘቐድም እሞ እዚ ረብሓ እዚ ከዓኒ ኣብቲ ሕጋዊ ኣገባባት፣ ካብቲ ሕጋዊ ኣገባባት ወፃኢ ዳርጋ ሎሚ ኣብዚ ዓለምና የለን። ነይሩ እንዲ ምቕታል ናይ ዘይትደልዮም መራሕቲ ብኣሜሪካ ዝካየድ ዝነበረ። መፈንቅለ መንግስቲ ምግባር ብኦም ጌርካ ነይሩ እንድዩ። ግን ኣብዚ በዚ ኣገባብ እዚ ረብሕኦም ሎሚ ይሕልውዎ የለው። ይትረፍ ዶ ምስ መንግስታት ሲ እቲ ፕራግማቲክ ምዃኖም፣ እትረፍ ዶ ምስ መንግስታት ምስ ውድባት ንገዛእ ርእሱ ሓቢሮም ስጋብ ረብሕኦም ዝሕሎ፣ ስጋብ ድሕሪ ረብሕኦም ይፋትሑ ዶ ይቕፅሉ ካልእ ጉዳይ ኮይኑ፣ ታሪክ ኣብዚ ዘይሓለፈ 20 ዓመታት 30 ዓመት ዝርኢናዮ እዩ። እሱ ከዓ ትማሊ እኮ ንሶቪየት ሕብረት፣ ኣንፃር ሶቪየት ሕብረት ስታይ ከብሉ እንከለዉ ኣብ ኣፍጋኒስታን ምስ ኣልቃዒዳ ምስ ካልኦትን እዮም ዝሰርሑ ነይሮም። ኣሜሪካ የብሎምን ኣብ ረብሕኦም ስታይ ምባል። እዚ ሓደ እዩ። ካልኣይ ነጥቢ ኣነ ከነተኩረላ ዝደሊ፣ ካብ ውሽጢ እዮም ክመርፁልና። ቅድም እቲ ምምራፅ ስታይ ጌርናዮ እንዲና፣ እቲ ምምራፅ እቲ ንሶም ብራሽ ክገብርዎ ዝኽእሉ፣ ከንፀባርቕ ዝደልይዎ ክመፅእ መራሒ ክገብሩ እዮም። እዚ ዘሎ እዩ። ግን ከዓ ዋላ እውን እቲ ክመርፁልና ይኽእሉ እዮም ዝብል ንገዛእ ርእሱ ካብዚ ተበጊሰ ብዙሕ ስታይ ኣይወስዶን። ግን ከዓ ረብሕኦም ክሰማምዖም ዝኽእል ሰብ እዮም ዝደልዩ እምበር ካብ ኤርትራ እዮም ክመርፁ፣ እቲ ካብ ውሽጢ ጥራሕ እዮም ክመርፁልና ዝብል ግን ትኽክል ኣይኮነን። ትማሊ እኮ ከራዛይ ንኣፍጋኒስታን ክመርፅዎ ከለዉ ካብ በዓል ሕክመትያርን በዓል እቲ ፍሉጥ ጀነራል ሻህ መስዑድ እኮ ነይሩ እዩ ኣብ ውሽጢ ኣፍጋኒስታን። ግን እቲ ሒዞሞ ዝመፁ ከራዛይ ሒዞም እዮም መፂኦም። ወይ ከራዛይ መሪፆም እቲ ምዕራብ ኮፍ ኣቢልዎ። ንዕራቅ ክኣትዉ እንከለዉ እውን ካልኦት ኩሎም ከም ካልኦት ነይሮም። ጃዕፈር ወፃኢ ነይሩ። ስለዚ እቲ ካብ ውሽጢ እዮም ክመርፁ፣ ካብ ደገ ይመርፁን እዮም ገለ ዝብል፣ ንሶም እቲ ረብሕኦም ክሕሉ ዝኽእል፣ ምስ ረብሕኦም ሓቢሩ ክሰርሕ ዝኽእል ሓይሊ ክደልይዎ እዮም። ኣብ ውሽጢ ድዮም ደስታይ ከብልዎ፣ ካብ ደገ ድዮም ክረኽብዎ፣ እዚ እቲ ጉዳይ። ስለዚ እቲ ካብ ውሽጢ ጥራሕ እዮም ወይ ካብቲ ዘሎ ስርዓት ጥራሕ እዮም ወይ ካብቲ ውሽጢ ኣብቲ ውሽጢ ዘሎ ጥራሕ እዮም ዝብል ኣይሰርሕሉን እዮም። ኣበይ ይረኽብዎ? ኣብቲ ዝረኸብዎ ቦታ ክረኽብዎ እዮም። ግን ኣብዛ ጉዳይ እዚኣ ንሕና ከነተክረሉ ዘለና ንገዛእ ርእሱ ካብቲ ንግደፈሎም፣ እቲ ኩሉ ቅድሚ ሕጂ ዝገበርዎ እቲ ዲበዲሉና፣ እቲ ዲበዲሉና ንግደፎ ዘይኮነ፣ ግን እሱራት ናይዚ ኮይንና ክንከይድ የብልናን። ከመይ ጌርና እዚ ምስቲ ዝወፅእ ፖሊሲታት፣ ንዓ ዝምልከት ፖሊሲታት፣ እዚ ፖሊሲታት እዚ ከመይ ጌርና ከዓ ንሕና ናብ ረብሓና ነውዕሎ ወይ ምስ ረብሓና ዝኸይድ ፖሊሲ ንገብሮ፣ ናቶም እንካን ሃባን ኢልካ እንኸደሉ ኣገባብ ክንሪኢ ኣለና እምበሪ፣ በዚ ንኸዶ ዘለና ኣገባብ ወይ ከምዚ ንሪኦ ኣገባብ ንሕና ረብሓና ክንሕሉ ኣይንኽእልን ኢና። እቲ ነገር ከዓ ብግቡእ እውን እንተ ደኣ ታሪክ ሒዝናዮ ክንጓዓዝ ኮይንና፣ ከምዚ ገይሮም እዮም ትማሊ እንተ ደኣ ኢልና እውን፣ ነቲ ብድሕሪ ሕጂ ዝመፅእ ስታያት እውን ክንሰርሕ ኣይንኽእልን ኢና። ስለዚ እዚአን ክልተ ነጥብታት እዚአን ክስታይ ከብል ይደሊ። ስቲል ሕጂ ንሕና እቲ ኣብዚ ዝመፅእ ዘሎ ወለዶ፣ ኣብዚ ሕጂ ዘሎ ወለዶ ታሪክና ከነሕድሶ ኣለና ንዝብል፣ ኦኬ፣ እንተ ደኣ ክሕድስዎ ኮይንኩም እዚ ታሪክኩም ትማል እዝን እዝን ትገብሩ ነይርኩም ኢልና ክንዛረብ ንኽእል። ትማል እዝን እዝን በዲልኩምና ኢልና ክንዛረብ ንኽእል። ሎሚ ከዓ ሓቢርና ንሪኦ፣ እንታይ ትደልዩ፣ እንታይ ትወስዱ፣ እንታይ ትህቡ ኢልና ክንከይድ ኢና ክንክእል ዘለና እምበር እሱራት ናይቲ ዝገበርዎ በደላት ናቱ ኮይንና ክንከይድ ኣይንኽእልን ኢና ክብል ነዚኣ ክውስኽ ደልየ ወዲአ ኣለኹ። Thank you, thank you ኡስታዝ ግርማይ። ኦኬ፣ ኡስታዝ ዳዊት ኣስገዶም። መርሓባ፣ መርሓባ። Thank you ኣሚን። ኩልኹም ድምስገኒ ዝተባልኩም ኣርእስቲ እዚኣ ከዓ ፈትያ ኣለኹ። ምድጋምኩም ከዓ ፅብቕቲ እያ፣ ብጣዕሚ ፅቡቅ እዩ። ኩላና ሓደ ናይ ኣህጉራዊ ፖለቲካዊ ናይ ባህራት ዝኾነ ፀገም ኣለካ ዳዊት? ዳዊት። ያ፣ ኣይስማዕና ኣላ ኦሮማይ። ኔትወርክ ወይ ከዓኒ ናይ ድምፂ ፀገም ኣለካ። እስኪ ቸክ ግበሮ። ድሕር ሽግር ኣለዋ ከቋርፃ። ኣነ ሕቶ ነይሩኒ ንሓውና ዕቑባይ። ሕጂ ፅቡቅ ኣለኻ። እስኪ እታ ሕቶ ቅርባ። ተሓተይ ንሓውና ዕቑባይ፣ ኣሜሪካ ሲ እንታይ ጥቕሚ ኣለዋ ወይ ገለ ገለ ዝበሃል እንታይ በሃላት ነይሩ እሞ፣ ኣብዚታት ኣብቲ ታሪክና ክንምለስ ተዳ ኮይና ኣብ 52 ዓመተ ምህረት ዝተገበረ ኩሉ እንታይ በሃላት፣ ኤርትራ ሓንቲ ካብተን ኣብ ትሕቲ መግዛእቲ ናይ ጣልያን ዝነበረት እሞ ነፃ ክትከውን ዝግባእ ነይሩ። እንተኾነ ግን ኣብቲ ግዜ እቲ ንኤርትራ ነፃነታ ተኻሊኣ እተን ክልተ ሃገራት ነፃነተን ክወስዳ ከለዋ፣ ፍሉጥ እዩ፣ እቲ ናይ ሓድሽ መግዛእታዊ ሓይሊ ንኤርትራ እንታይ ከም ዝኾነ ጥቕሙ ሓልዩ ንኤርትራ ንሓለይ ናብ ኢትዮጵያ ኣፅኒሕዋ እምበር ንዑ እዩ ደልይዋ፣ እንታይ ይበሃል ገይርዋ ማለት እዩ። ስለዚ ሲ እንታይ እቲ ጥቕሚ ናይ ጥቕሚ ዘይነበራ ድያ በዓል ኣሜሪካ ኮና ዋላ ክሳብ ኣብቲ ግዜ እቲ ሲ ጥራሕ ንኤርትራ ንሓለይ ምግባር ጥራሕ ዘይኮነስ ንኤርትራ ኩን ኣብ እስላማይን ክርስትያንን ኣብ መታሕትን ኣብ ከበሳን ኢልካ መቃቂልካ ምሕቃቃ እውን ነይሩ እዩ። እዚ እቲ ዕላምኡ ነይሩ ናይቲ ሓድሽ መግዛእታዊ ሓይልታት ማለት እዩ። ካብ ኣሜሪካ ጀሚርካ ከም ኩሎም ካልኦት። ስለዚ እቲ ጥቕሚ እቲ ነይርዎም ድዩ ጥቕሚ ኣይነበሮም? እንታይ ኸ እቲ ጥቕሚ ዝነበረ? እዚታት ከብርሃልና፣ እንደገና ከማን፣ እቲ ጥቕምታት እቲ ሲ ገዲፎሞ ድዮም ኣለዉ? ናብኡ ከግድፎም ዝኽእል ከ እንታይ እዩ? እቲ ፕላኖም ናይ ሓፂር ግዜ ናይታ ሰዓት ጥራሕ ድዩ ነይሩ ወይስ ሕጂ ኸ? ስለዚ ናይ ኣሜሪካ ጉዳይ፣ ዋላ ናይቲ ምዕራባዊ ሓይልታት ጉዳይ፣ እዚ ስለ ዝነበረ ሲ እንታይ ጥቕሚ ስለ ዘለዎም እዮም ከምኡ ገይሮም? እቲ ጥቕሚ እቲ ኸ ንሓዋሩ ድዩ ነይሩ ወይስ ኣቋሪፆም እዮም ሕጂ? ከም ዘቋረፅዎስ ንፈልጥ ዲና? Very clear. ኣለና ድዩ መረዲ? እታ ካልኣይቲ ክብላ ዝደሊ ኣብዚ ሰዓት እዚ ሓደ፣ እንታይ ይበሃል ክነግረኩም ደሊ፣ ኣብዚ ሰዓት እዚ ንሕና፣ ኤርትራ ሲ ኣብ ሰዓት እዚ፣ ደውላ ሰሪሓ መንግስቲ ክትገብእ ክሰርሕ ዘይከኣለት ሃገር እያ ዘላ። እዛ ሃገር እዚኣ፣ ንሕና እንታይ ይበሃል ሓደ፣ እንታይ ይበሃል ነይሮም ምሳይ ዝሰርሑ ማለት ሓለቃ እዮም። ናይ ቦርድና ሓላፊ ዝነበሩ እዮም ማለት ሰነተር እዩ። ሰነተር ስሙ ክጠቕስ ኣይደልን እየ። ገዛ ርእሱ ብታሪኹ ክገልፅ ከሎ ሓደ ካብቶም ናይ ስትራቴጂክ ኢንጂነሪንግ ኮይኑ ካብ MP ናይ ቃኘው ኣብ ተጎርባ ከይዱ ዝነበረ እዩ ሰብኣይ። እሱ ይብለኒ ኩሉ ግዜ እቲ እንታይ ይበሃል ምስ ኮና ኤርትራዊ ምኳነ ምስ ፈለጠ ፅቡቅ ርክብ ነይርዎ ምሳይ። ኣብቲ ግዜ እቲ ክዕለኒ ከሎ ኩሉ ግዜ ነፃነት 91 ምስ ኣተና፣ ፅዋዓኒ እንታይ ይበሃል ገይሩ ኮንግራጁሌሽን እቲ ግቡእኩም ይኹን ንስኻትኩም ከመይ ዝኣመሰልኩም በላሕቲ ሰባትን ቁኑዓት ሰባትን ስለ ዝኾንኩም ከም ትዕወቱ ቀደም ይርዳእኒ ነይሩ ይብለኒ ማለት እዩ። ራይደ ገለመለ እንታይ ይበሃል ኮይና፣ ኮንግራጁሌሽን ኢሉ። ደሓር ድሕሪ ረፈራንዱም፣ ኣብ ረፈራንዱም ምስ ገበርና እንደገና ዕድመኒ። ዳዊት ይብለኒ፣ ረፈራንዱም ጌርኩም ነፃነት ኣውፂና ኢልኩም ይብለኒ። እወ፣ ሕጂ ሲ ረፈራንዱም ጌርና ነፃነት ኣውፂና ኢና፣ እሞ ኣብቲ እንታይ ይበሃል ኣብ ኣካል ናይ ዓለም ኮይና ኢና ሕጂ ገለ ብሎ። ዳዊት ሓንቲ ክነግረካ ኢሉ፣ ንዓኻትኩም ዝዓመፀኩም ሓይሊ እቲ ናይ ሓድሽ መግዛእታዊ ሓይሊ፣ እቲ ካብ ሓያላት መንግስታት ናይ ዓለም እዮም ንዓኣቶም ዓሚፆም። ንስኻትኩም ግን ካብኣቶም ነፃነት ኣይወሰድኩምን። ሕጂ ዝወሰድኩምዎ ነፃነት ዋላ ረፈራንዱም ጌርኩም ካብ ኢትዮጵያ ጥራሕ ኢኹም ነፃ ኮንኩም እምበሪ ካብ ዓለም ነፃ ኣይኮንኩምን ገና ይብለኒ ማለት እዩ። እንታይ ማለትካ እዩ ክብሎ ከለኹ፣ በቃ እዛ ዝብለካ ዘለኹ፣ ስለዚ ክትሰርሕሉ ኣለኩም፣ ክትሰርሕዎ ዝግባኣኩም ኣለኩም ይብለኒ ማለት እዩ። ስለዚ ከምዛ ዝብላ ዝፀናሕኩ ኣብ ሰዓት እዚ ኤርትራ ሃገር የላን፣ ሃገር ኣላ ድያ ገለ ክንብላ ሲ ደውላ ሰሪሑ መንግስቲ ክፈጥር ዘይከኣለ እንታይ ይበሃል ዘለና ብሓደ ሰብ ትካየድ ዘላ ሃገር እያ። ኣብዛ ሰዓት እዚኣ ሲ ሕጂ ናበይ ኢና ንጓዓዝ ዘለና? ሕጂ ናብ ኢጋድ ዲና ንኸይድ ዘለና? ናበይ ኢና ንኸይድ ዘለና? እሞ እንታይ ውሕስነት ኣለና? ኣሜሪካ ብዛ ሕዚ እዚ ንዓና ክሕግዘና ደልዩ እንተዝኸውን ሓይሊ ካብ ውሽጢ ክፈጥር እዩ ዝብል ኣሎ። እዚ ሓይሊ እዚ ሲ ካብ ውሽጢ ክፈጥር ጥራሕ ዘይኮነስ ኣሜሪካ ንዓና ዝሓልየልና እንተ ደኣ ኮይኑ፣ ንዓና ዝግደሰልና እንተ ደኣ ኮይኑ፣ እቲ ናይ ኣሜሪካን ኤምባሲ እዚ ሓደ ሲሶ ናይ ህዝቢ ኤርትራ ኣብ ግዳም ፋሕ ኢሉ ዘሎ በዓላቶም ዘንቀሳቐስዎ ዝሰደድዎ ህዝቢ እዩ። እዚ ህዝቢ እዚ ኤርትራ እዚ ሲ ንዕኡ ኸ ኣብ ግምት ዘእተወ እንተትገብር ነይሩ ኣብዛ ፅሑፍ እዚኣ ኣገዳሲ ምኾነት። እንተዘይኮይኑ ኸ ኣብዚ ሕጂ ክፈጥሮ ዝደሊ ዘሎ ሓይሊ ሲ እንታይ እዩ? ናይ ፅገና ሓይሊ ድዩ ወይስ ናይ ብሓቂ ንዓና ክዕውት ዝኽእል እዩ ኢልካ ትግምት ኢለ ካልኣይቲ ሕቶ ድማ ክሓቶ ደሊ። Thank you, thank you. ኦኬ፣ ክልተ ሕቶ ኣቕሪብካ ኣለኻ ናብ ዕቑባይ፣ ግን እስኪ ብርሃነ ኣቐዲሙ ኢዱ ሓፍ ኣቢሉ ስለ ዘሎ ንብርሃነ ዕድል ክቦ እሞ ዕቑባይ ክምለሰካ እየ። ኦኬ ብርሃነ። ኖ፣ ብዙሕ እኳ ክዛረብ ኣይኮንኩን። ኣክቹዋሊ ከይገለፍኩም ኣይክተርፍን እየ ብምባል እየ ኢደ ሓፍ ኣቢለ። ይቕረታ ክትገብሩለይ ተስፋ ገብር። ሓንቲ ዕቑባይ ዝሓተታ ሕቶ ነይራ። ኣሜሪካ ሲ እንታይ ጥቕሚ ኣለዋ ኮይኑ እዩ ንኤርትራ ክትጠፍእ ዘድልያ? ከምኡ ዓይነት ድያ ነይራ ሓቂ ዕቑባይ? ተዘይተጋግየ? ያ። ሕጂ እዛ ሕቶ እዚኣ ሲ ካብ ነዊሕ ዘመናት፣ ካብ ነዊሕ እዋናት ሒዛ ኣብ ሓንጎላ እያ ትሰፍር ነይራ። እንታይ ጌርናዮም ኢና ንሕና? ስለምንታይ እዮም ምስ ኢትዮጵያ ዝብሉና? ስለምንታይ ባንዴራና ተኺልና ዘይንኸይድ? ስለምንታይ፣ ኖ፣ ቀይሕ ባሕሪ ክደልዩ እንድዮም። ኖ፣ ኖ፣ ንሃይለ ስላሴ ዓርኮም እንድዩ። ንሕና ዓርክቶም ክንከውን ንኽእል እንዲና። ከምኡ ዝብል ኣዘራርባ ነይሩ እዩ። ዘይነበረ ኣይኮን፣ ዝሓቶ ነይረ። ኣነ ነብሰይ ከማን ዝሓትት ነይረ። ደን ኣብ ቁሩብ እንታይ ቁሊሕ ክብል ዝጀመርኩ ኣብ ምንታይ እዩ? ኣብቲ ኣፍሪቃዊ ኩነታት ብጠቕላሉ፣ ብጠቕላላ ናይ ኣፍሪቃ ብፍላይ ዝጸሊም ዝኾነ ሕብረተሰብ ብጠቕላሉ ናብኡ ክርኢ ጀሚረ ማለት እዩ። ሶ ኤርትራ ሓንቲ መሰረት ናይ ኣፍሪቃ ክትከውን እትኽእል ሃገር ከም ምዃና መጠን፣ ብፍላይ መጀመርያ ቅድሚ ኩሉ ኣብ 52 ዓመተ ምህረት ነፃነታ ክትወስድ ዝግባእ፣ 51 ሊብያን ሶማልያን እየን፣ ሊብያ ነፃ ወፅያ፣ ንሕና ነፃ ይወፃእናን። ሕጂ ስለምንታይ እዮም ንዓና ከምኡ ገይሮምና ንዝብል ኣዘራርባ ሕብረተሰብካ መጀመርያ ክትፈልጥ ኣለካ ኢለ። መጀመርያ ሕብረተሰብካ ትፈልጥ። ታወፂና ንሕና እንታይ ዘለና ሽግር፣ እንታይ ኣለና ከ ጥቕምታት ኣብ ነንሕድሕድና። ንኣሜሪካ ከምኡ ከግብሮም ዝኽእል ኣብኡ ኢኻ መልሲ ክትረኽቦ ትኽእል፣ ኣብ ካልእ ክትረኽቦ ኣይትኽእልን ኢኻ። እዚኣ ሓንቲ እያ። ካልኣይቲ ከዓ ሓወይ ግርማይ ነቲ ኣነ ዝብሎ ዝነበርኩ ሲ ባዕሉ ክስታይ ገይሩ ባዕሉ ገሊፅዎ። ታንክ ዩ ግርማይ። ኣይተጋገኻን፣ ኣይረኣዩናን እኮ ንዓና። ከም ዝበልካ ካራዛን ኣምፂኦም ፈሊጦም እዮም። ካራዛን ኣምፂኦም ኣብ ካራዛን ሰምፅዎ ከዓ ፈሪሱ። ዝፈርስ ኣካል እዩ ነይሩ። ወይ እውን ኣብ ዒራቅ ተደኣ ከይድና እቲ ብዒራቅ ዘሎ ኩነታት ኩሉ ትሪኦ ኣለኻ። ድዋዋዋ እዩ ዘሎ እዩ። ኣብ ነናዕዶም መዓት ውግእ መዓት ክስታይ እዩ ዘለዎ። ንሶም ዝሰረትዎ ነገር ኩሉ ግዜ ከምኡ እዩ። ካልእ ዋላ ሓንቲ የብሉ። ሽግር ተዘይኮይኑ ካልእ ኣይምፅእን እዩ። ስለዚ ሲ ነቲ ተደኣ ክመርፁ ኮይኖም ሲ ንሕና ኣብ ደገ ኣለና፣ ንሕና ክፈልጡና ክእሉ ነይሮም። ፈሊጦም ከዓ ክፅውዑና ክእሉ እዮም። ሓንቲ ነገር ኣላ ግን ክትፈልጥዋ ዘለኩም። ኣብ ጥቕምና ሲ፣ ኣብ ጥቕምና ንሕና ምስ ኣሜሪካ እንተ ደኣ ክንተዓራረኽ ኮይና፣ እንድሕር ነቲ ጥቕምና ዝሕልውልና ኮይኖም ንሕና ከማን ጥቕሞም ክንሕልወሎም ኢና። እዚ ናተይ እምንቶ እዩ። ማለተይ ሲ ምስኦም ክንበኣስ ኢና ዝብል ኣዘራርባ ኣይኮንኩን ድሕዝ። ምስኦም ክንበኣስ ተደኣ ኮይና ብሕግን ስርዓትን ክንተሓሓዘሉ ንኽእል ነገራት ብዙሕ ኣለና። ግን ክንነፅጎም ኢና ማለተይ ኣይኮንኩን፣ ወይ ንኤውሮጳውያን ወይ ንካልኦት እውን ክንነፅግ ኢና ማለተይ ኣይኮንኩን። ትውፅኦሞ ዘለዉ ግን ንሶም ወጊኖም ኣለዉ ብናቶም። ንሶም ስለ ዝወገኑ ንሕና ንዓና ስለ ረሲዖም ኣብ ውሽጢ ዓዲ ባዕልና ክንምልምል ኢና፣ ባዕልና ክንገብር ኢና፣ ዋላ ሲቪክ ኦርጋናይዜሽን ክንመርፅ ኢና፣ such kinds of ዲስኩር ገብሩ ስለ ዘለዉ ዘን እቲ ነገር ነታ ኤርትራ ከምታ ናይ በዓል ካራዛን ቅድሚያ ሰሚዐ ነይረ። ቅድሚ እዛ ፅሑፍ እዚኣ ምስማዐይ ሲ ካራዛን ክገብሩ ይሓስቡ ኣለዉ ገለ ዝብል ዘረባ ሰሚዐ ነይረ። ከምኡ ከምፁልና ደልዩ ኣለዉ ማለት እዩ። እንተሪእናዮ ሕጂ ኣፍጋኒስታን ኣብ ምንታይ እያ ዘላ? ኢዶም ዘእተውሉ እዮም በዓል በዓል መን ሽሙ እዚ ቅድሚኦም ዝነበረ ምስ ሩስያ ክንዋጋእ ኢና ብምባል ዝገብርዎ ዝነበሩ ችግር እዩ። እቲ ሓደ መፂኡ ዳሕራይ ዝቀተልዎ ኦባማ፣ መን ሽሙ እዚ መራሒ ንሱ ነይሩ። ብድሕሪኡ ካልኦት መፂኦም፣ በዓል ካራዛ መፂኦም። እቲኦም ቀዳማይ ነገር እቲ ንዑ እዮም መልሲ ሂቦሞ ነይሮም፣ ድሓር ከምኡ ኮይኑ ማለት እዩ። እዚ ታሪኻት እዚ ነቲ ንሕና ነቲ ኣነ ዝበልክዎ ዝድግፍ እምበር ዘጉድል ኣይኮነን። ግርማይ ሓወይ የቐንየለይ። ዝደገፍካኒ ተረዲኡካ ድዩ ተረዳእካን ኣይፈለጥኩን ግን። Thank you, thank you። የቐንየልና ብርሃነ። ኦኬ፣ ሳልሰይቲ ነይራትኒ ገለ ክብላ ዝደለኹ። ረሲዕካያ ወላ ትዝክራ? ኖ፣ ረሲዐያ፣ ረሲዐያ። ተዘኪርካያ ደሓን ዕድል ክበካ እያ። ኦኬ፣ ኡስታዝ እስማዒል ኢዱ ሓፍ ኣቢሉ ኣሎ። ድሒረ ንኡስታዝ ዑቕባይ ክቦ እየ። ካብኡ ግን እቲ ላይቭ ጠጠው ከነብሎ ኢና። Thank you, thank you, ልሙድ እያ፣ thank you። ተሸቕናት። ትፈደል ኡስታዝ። Thank you፣ ኣሚኖ። ኣነስ ገለ ቁሩብ መኣረምታ ክገብር እየ ወይ ከዓ ነገር እየ። ምክንያቱ እቲ ዝተባህለ ነገር ብዛዕባ ታሪክ፣ ብዛዕባ ገለ 52 ገለታት ገለ ከምዚ ኣብ ታሪክ ፊክስድ ኮይንካ ካብኡ ክትላቐቕ ዘይምኽኣል ኮይኑ ከምኡ ዓይነት ፐርሰፕሽን ዘሕደረ ኮይኑ ተራእዩኒ። ያኒ ኖ፣ ኖ፣ ከምኡ ይኮነን። ያኒ history is dynamic። ሂስትሪ ቀፃልነት እዩ፣ ኮንቲኒቲ ኣለዎ። ዋ ሕጂ ዝብል ዘለና ንሕና እንድሕር ደኣ according to this ወረቐት ዲስካስ ዝገብሮ ዘለና ወረቐት ክንዛረብ ኮይንና፣ ያኒ ኣሜሪካ ፍሉይ ዝኾነ ሚሽን ኣብ ኤርትራ ክተካይድ እያ። ምክንያቱ መተካእታ ዝኸውን ታሽ ነዚ ከዓኒ ኢንፋክት እቲ ከገድስ ዘሎ እቲ ሊደር ክኸውን ዝኽእል ፐርሰን ወይ ከዓ ባእታ ኣይኮነን። ያኒ ንዕኡ ዝኸውን ፓወር ቤዝ ከመይ ይስራሕ እዩ ዘሎ፣ ከመይ ገይሮም ያኒ ካብ ድሕሪ ሕጂ ዝኸይድ ምዕባለ ከመይ ገይሮም ኢንፍሉወንስ ይገብርዎ ንጠቕሞም ዝኸውን እሞ ነዚ ሕጂ ዘሎ ስታቱስ ኮ ዝቕፅለሉ ኣገባብ። ምክንያቱ ካብዚ ስታቱስ ኮ ርሑቃት ኣይኮኑን። ንሳቶም ሪኮግናይዝ ገይሮሞ፣ ዋ ቤት ገይሮሞ፣ ዋ ብርኡይን ብዘይርኡይን ዝሓገዝዎ ስታቱስ ኮ እዩ እዚ። ስለዚ እቲ ጉዳይ ስትራቴጂክ ኢንተረስት ኣለዎም። ስትራቴጂክ ኢንተረስት ናይ ኤርትራ፣ ናይ ኣሜሪካውያን ኣብ ዝተመርኮሰሉ ጉዳይ ዲስራፕሽን ወይ ከዓ ምዝብራቕ፣ ምዝንባል ናይ ሃገራዊ ሓድነት እዩ። ንኣብነት ሃገራዊ ሓድነት ኣብ 80ታት ኣብ መንጎ ህዝባዊ ግንባርን እያ ወይ ከዓ ኣብ ሜዳ ንጡፍ ዝነበረ ኣካላት ነይሩ እንትዝኸውን፣ እዚ ሕጂ ዘሎ ኩነታት ኣይኮነ። ሓደ ካብቲ ኦሪየንት ዝገበረ፣ ዳይሬክት ዝገበረ ኣሜሪካውያን ዝወሰድዎ መገዲ ወይ ከዓ ህዝባዊ ግንባር ወይ ከዓ ብኢሳያስ ዝምራሕ ህዝባዊ ግንባር ከማን፣ ኢሳያስ ከማን ሓንቲ ወይ ከማን ጠቂሰዮ ነይረ፣ ብምሉእ እንተኣሽምኦም ዝሓገዝዎ ካብ ህዝባዊ ሓይልታት ካብ ምስ 76 ምስ ዝተፈላለዩ እዩ። ሽዑ ግዜ ያኒ ቅድም ዝነበረ ያኒ ፕሮግራም ናይ ህዝባዊ ግንባር ኩሉ ኣንቲ ዛዮኒስት፣ ኣንቲ ኢምፔሪያሊስት ነይሩ። ያኒ ንሱ ምስ ተቀየረ እሞ ከዓኒ ምስክርነት ያኒ ኒውዮርክ ታይምስ ጋዜጣ ኣብ 90 ድዩ ጋዜጣ ዘውፅኦ እወ፣ ያኒ እዚ ውድብ እዚ ብኢሳያስ ዝምራሕ ፀጋማዊ ነይሩ፣ ከም በዓል ፍረሊሞ፣ ከም በዓል MPLA፣ ከም በዓል እዩ ነይሩ። ሕጂ ግን ቀይሩ እዩ ኢሎም። ያኒ they endorsed him፣ ያኒ they endorsed him። ሕጂ እቲ ዘሎ ሽዑ ዝተሃርመ ናሽናል ሴኪሪቲ፣ ናሽናል ዩኒቲ ናይ ኤርትራውያን፣ እዚ ሕጂ ዘለናዮ፣ እዚ ኣብ ኣሜሪካ ዘለኹም ዋላ ገለ ዘለኹም ኣብ መገዲ ክወፁ ኤርትራውያን እንድሕር ደኣ ዕድል ረኺቦም፣ ክልተ ባንዴራ ሒዞም እዮም ዝኸዱ ዘለዉ። ያኒ እዚ መንፀባረቕታ ናይቲ ዝተዘባረቐ ዝተሃርመ ናይ ናሽናል ዩኒቲ ዶ ኣይኮነን? ሕጂ ብክልተ ሲምቦል ንኸይድ ከም ዘለና ንርሶ። እዚ ክቕፅል ድዩ ኣይቅፅል እዩ? ነዚ ክልውጥ ዝኽእል ፖስት ኢሳያስ ዲና ንደሊ ዋላ ከምዚ ሕጂ ንሳቶም ዝኩስኩዞ ዘሎ፣ ዝኮርኩዞ ዘሎ፣ እዚ ስታቱስ ኮ ዝቕፅል እዩ ዘሎ። ብቀዳማይ ከም ኢደ ነይረ ሲ ፍርቂ ህዝቢ ናይ ኤርትራ ቤታሽም ኣሎ፣ መንእሰያት ይመፁ ኣሎ። ካብዚኣቶም እቶም ክምለሱ ዝኽእሉ ክምለሱ ዶ? እዚ ሚልዮናት ሕጂ ዝሽገር ዘሎ ብሱዳን ሕጂ ኣላይ ይብሉ ዋላ ዋና ይብሉ ተሸጊሩ ዘሎ ህዝቢ ክምለስ ይኽእል ዶ ንኤርትራ? ንሱ ክንትሕሪ ክኸውን ኮይኑ፣ ያኒ እቲ ፖስት ኢሳያስ ዝመፅእ ዝመፅእ ምዕባለ ፖለቲካዊ ኩነት ናይ ኤርትራ ከፍቅዶ ኣለዎ። ነዚ ምቹእ ክኸውን ኣለዎ። ዋላ ነዚ ሕጂ ተኣሽሙ ክኸውን ኣለዎ። እቲ ኮንሰርን ናይ ሂስትሪ ናይ ገለ ዝኾነ ዘይኮነ፣ እቲ ዘ ሪል ኮንሰርን፣ እቲ ዘ ኮንሰርን ኤርትራውያን ካብቲ ዝሓለፈ ካብ ብራተዋ ቃልሲ ሒዞም ገለታት ሒዞም ዝደለብዎ እሞ ከዓ 30 ዓመት ኣብ ክሳራታትን ዘእተዎም ምዝብራቕ ናይ ናሽናል ዩኒቲ እሞ ከዓ እዛ ሕጂ እንደገና ኣፀጋሚ ኮይኑ ዘሎ ሚስትራስት ከነጭራሹ ዝዓሞቐ ሚስትራስት ብክልተ ሲምቦል ሃገራዊ ሲምቦል ተባሂሉ ዝኸይድ ዘሎ ኩነታት ክቕየር ድዩ ኣይቅየርን እዩ ዘሎ። ኣሜሪካውያን ነዚ ሕራይ ጠቕሞም ተሓልዮም እዚ ነዚ ኩነታት እዚ ክቕይር ዝኽእል ፖስት ረጂም ኩነታት ድዮም ዝደልዩ ዘለዉ ዋላ እዚ ስታቱስ ኮ እዩ? ኣኮርዲንግ ቱ ዚስ ፔፐር ምልክት የለን። ንዕኡ ክቕየር ከም ምዃኑ ምልክት የለን። ምልክት የለን። ሓታ ንሱ ከማን እንታይ ሽምቲ ኮይኑ ኣወል ሸይ ሓንቲ ክንረግፀ ክንዛረበላ ዘለና ሕጂ እዚ ዶኪመንት እዚ ንምንታይ ፓብሊክ ኮይኑ ሕጂ ሎሚ? ይጎድኦም እዩ፣ ኣይከስርሖምን እዩ። ኢሳያስ እንድሕር ፀልኦ ቅይርዎ ደልዩ ኮይኖም ክቆፃፀሮም እዩ፣ ክቃለሶም እንድዩ። ስለምንታይ ንሱ እውን ኣብኡ ኢንቮልቭ ኣለዎ ክንጥርጥር ኣለና። እቲ ሪል ኦር ፋንታሲ ክኸውን ይኽእል። እቲ ረጂም ከማን ርሑቕ የለን ከማን ኣብዚ ሰዓታት ገለ ናይ ክልቲኦም ፕሮጀክት እዩ ክኸውን ከም ዝኽእል ከማን ኣብ ሕሳብ ክንእቱ ኣለና። እዚ ይኽእርም ዘር ስለዚ we are not getting bogged or fixed ኣብ ሂስትሪ ኮና ንኸውን ዘለና። ሂስቶሪካሊ ዝመፀ ሓቂ ስለ ዘይተለወጠ እቲ ፖሊሲ ናይ ኣሜሪካ ወይ ከዓ ኢንተረስት ስትራቴጂክ ኢንተረስት ናይ ኣሜሪካ እሞ ከዓ ምስ ዕሩኽታ ኣብ ሚድል ኢስት ዘለዉ ብሕልፊ ምስ እስራኤል ዝተሓሓዘ ጉዳይ ስለ ዝኾነ ኣብ ኤርትራ ናሽናል ዩኒቲ እንድሕር ደኣ መፅዩ እሞ ከዓ ናይ ብሓቂ ሃገራዊ ዝኾነ ተኣሽሙ እንተኮይኑ ፍትሒ ከዓ ፍትሒ ዘኽብር ንርእሱ ፍትሒ ሃኒፁ ንካልኦት ፍትሒ ዝኸውን ኮይኑ እንተኮይኑ ከዓ ኣብ ከባቢና ዝኸይድ ዘሎ ኩነታት ኒውትራል ክኸውን ኣይኮነን እቲ ህዝቢ ኤርትራ። ህዝቢ ኤርትራ ንኣብነት ምስ ህዝቢ ፈለስጢን ሰልፍ ዲተርሚኔሽን ናቱ ይቃወም ድዩ? ዝቃወም ኤርትራዊ ዝበሃል ነገር የለን። ግን ናይ ኢሳያስ ኣቋም ድሕሪ 1991 ብዕሊ ዓው ኢሉ ተዛሪቡ እዩ። ከም ሚልዮናት ካብ ዓዲ ዓረባት ከም ዘይኮነ ንሕና ምስ ዓዲ ዓረብ ዘለና ርክብ ኣይነበረን የለን ከዓ ኢሉ እኮ ተዛሪቡ እዩ። ንምንታይ ተዛሪቡ? ማለት ሪያሊቲ ይኮነ እኮ ዝክሕድ ነይሩ። ሽዑ ግዜ ዘለዎ ፖሊሲ ዝተማባፅዖ ፖሊሲ ናይ ኣሜሪካ ፖሊሲ ከምኡ ስለ ዝፀልቦ ከምኡ ኢሉ ተዛሪቡ እዩ። እዚ ሓደ እዩ። ካልእ ኣስሄል ሓቲትካኒ ነርካ 1982 ኣሜሪካ ብከመይ ኣገባብ እያ እንተኣሽሙ እንተኮይንካ ካብ ርእስና ስለ ዘውፅኣና ኣብዚ ክዛረብ ኣይደልን። ምናልባት ካልእ ክዛረባ ግን ሓንቲ ምልክት ክበካ እያ። እንድሕሪ ደኣ ኣብ ግብፂ ንህዝባዊ ግንባሪ ንህዝባዊ ሓይልታትን ንጀብሃን ዝኸውን ኢኳል ዝኾነ ብረት ነይሩ እንተኮይኑ ናይ ህዝባዊ ግንባር ኣብቲ ግርጭት ዝኸየደሉ ዝነበረ ሕማቅ ግዜ ውግእ እናተኻየደ እንከሎ ናይ ህዝባዊ ግንባር የብፅሕሎም፣ ናይ ህዝቢ ናይ ጀብሃ ከዓ ይኽልከል እያ። በዚ ከዓ መፂኡ ከዓኒ ኑሜሪ ከዓኒ ብረት ናይ ጀብሃ ኣርደን ይብል። በዚ ከዓኒ ስዑድያ ከዓኒ ብ400 ቶን ዝኣክል ሓገዝ ተውርድ ስንቂ ንወያነ ንህዝባዊ ግንባር ኢና። እዚ ኣሜሪካ ርሑቕ ነይራ ድያ ማለት ድዩ? ስለዚ እዚ ኣኽለኒ ሕጂ ኣብ ካልእ ግዜ ምናልባት ኣዕሚቕና ንዛረበሉ እዚ ጉዳይ እዚ ኣሜሪካ እንታይ ኤቪደንስ ኣለካ እንታይ እንተኣሽሙለካ ኢሉ ስለ ዝሓተተኒ ኤቪደንስ ጥራሕ ዘይኮነሲ ፕራክቲካሊ ከማን ብዙሕ ምልክታት ኣሎ። ስለዚ ኣብዚ ጠጠው ከቢለ የቐንየለይ። ግን ሓንቲ ክእርማ ደልየ ዘለኹ we are not bogged ኣብ ሂስትሪ ኣይኮናን ቦግድ። እቲ ኮንሰርን እቲ ፍርሒ እቲ ጥርጣሬ ክንነቕሓሉ ኣለና ዝብል ኮንክሉዥን እዚ ፔፐር ወይ ከዓ እዚ ፕሬዘንቴሽን ዘቐመጦ ብሸነኽ ናይ ብርሃነ ዝተቐመጠ እንታይ ሪል እዩ፣ ኮንሰርን እዩ ዝኸይድ ዘሎ ሕጂ። It is life, it is life. We don't know what is going to happen tomorrow. Okay, thank you very much. شكرا أستاذ إسماعيل. ኣሚኖ ኣሚኖ معلش ሓንቲ ክውስኻላ ዕድል እንትሂብካና መወሰኽታ ናይ እስማዒል ማለት እዩ ኣብቲ መልሲ። طيب ኣነ ንዑ minute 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 minute. Okay okay حبيبي. እቲ ሓንቲ ክብሎ ዝደሊ ነሰል ሓወይ ተጋደላይ ነይሩ፣ ኣብ ጀብሃ ነይሩ ፈልጦ እዩ። ኩሎም እቶም ሓለፍቲ ናይ ጀብሃን ተጋደልትን ካድራት፣ ዓበይቲ ሲኒየር ካድራት ኣብ ካሰላ ተኣሲሮም ነይሮም። ካሰላ ንኣሜሪካ፣ ንኦሮባ፣ ስፔሻል ንኣሜሪካ ክወፁ ትግብሩ ብሬድ ክሮስ ብኣ ገይሮም ኣውፂኦሞም። እዚ ናይ ኣሜሪካ ስራሕ ምዃኑ ከረድአካ ዝደልየ። ሽክረን። Thank you, thank you, ሽክረን። ዳርጋ ኣብ ምውዳእና ገፅና ኢና ክንከይድ፣ መጨረሻ ዕድል ናትካ እያ ነይራ። ንክልቲኦም ግን ሓደ ዕቑባይ ሕቶ እውን ተሓቲቱ ኣሎ። ንእግሪ መንገድኻ እውን ናይ መደምደምታ ክኸውን ትብሎ ክትገልፅ፣ ከምኡ እውን ኡስታዝ ብርሃነ። ቀፂልና ካብኡ እኒኦ ግን ኣብቲ ናይ ልሙድ ናይ ደርደሻ ኢና ክንሰግር። ኣትፈደል ኡስታዝ ዕቑባይ። Thank you ኣሚኑ። ኣነ ስኒ እንታይ እየ መሲልኳ፣ ንሓደ ፅሑፍ እንድሕር ኮንትሮቨርሻል ክንገብሮ ደሊና ወይ ከዓ ኮንስፒራሲ ክንፈጥረሉ እንድሕር ደሊና፣ ቀሊል እዩ። ብፍላይ ናብ ታሪክ ኬድካ ኮንስፒራሲ ክትፈጥረሉ፣ ሕጂ እንታይ እዩ ዝገብረካ መሲልኳ፣ ኮንስፒራሲ እንድሕር ፈጢርካ ንቕድሚት ኣየሰጉመካን እዩ። Just it made you stick on your position ማለት እዩ። እንታይ ኣይገብረካን መሲልኳ፣ ነፃ ሰብ ኣይገብረካን፣ ብነፃ ከም ትሓስብ ኣይገብረካን። ካልኣይ ከዓ እንድሕር ኮምፔር ጌርካዮ ማለት እዩ፣ ኣሜሪካ ኣብ ከምዚ ከምዚ ትገብር ነይራ እንድያ፣ ኣሜሪካ ኣብ ከምዚ ከምዚ ትገብር ነይራ እንድያ። ነዛ ፅሕፍቲ እንድሕር ምስ ከምኡ ጌርካዮ ንቕድሚት ኣየሰጉመካን እዩ ንሱ። ሕራይ ንስኻ ከዓ ኣብ ዓውዲ ፖለቲካ፣ ኣብ ዓውዲ ናይ ዓለም ከም ትዋሳኣይ ክገብረካን እዩ፣ because your full analysis ኣብ ኮንስፒራሲ ይኸይድ ኣሎ ማለት እዩ። እንታይ ደኣ ኣነ very pragmatic ክንከውን ኣለና እብል። ናይ ብሓቂ very pragmatic ማለት እዩ ዓለም ብሎሚ ንርኣያ፣ ሎሚ ርኢና እዛ ፅሕፍቲ እዚኣ እንታይ እንታይ እዩ ዝብል ዘሎ፣ ንዓናስ ክጠቕመና ክእል ዶ ኢልና እንድሕር ርኢና፣ ኣሜሪካ ዘውፅኦ እንድሕር ኣውቶማቲክሊ ንናቶም ረብሓ ጥራሕ እዩ፣ ንናህና ረብሓ ኣይኮነን እንድሕር ኢልና ንኸይድ ኣለና ኮይንና እንታይ ድኸውን ዘለና ማለት እዩ? ነፅብቦ ኣለና ኮይኑ ይስማዓኒ። ሕጂ ዳዊት እንታይ ሓቲቱንስ፣ ኣሜሪካ ኣብቲ ናይ ቀደም ረብሓ ድያ ዘላ? ስነ እታ ናይ ቀደም ረብሓ ናይ ኣሜሪካ ዝበላ፣ ከበሳን መታሕትን ተፈላልዮም ሲ ኖ፣ ዝያዳ ከብርሃልካ እታ ሕቶ፣ ምክንያቱ ምናልባት ክገልፃ ከሎ ቢልዎ ከይከውን። ንሱ እንታይ ድብል ዘሎ፣ ኤርትራ ከምተን ካልኦት በዓል ሶማል ኩና ወላ ሊብያ ነፃ ንክትወፅእ ዘይደለዩላ ምክንያት እንታይ ረብሓ ስለ ዝነበሮም እዩ? እቲ ረብሓ እቲ ኸ ግዝያዊ ረብሓ ኮይኑ ሽዑ ተወደአ ድዩ ወይስ ቀፃሊ ዝኾነ ረብሓ ኣለዎ? ምስቲ ንስኻ ዝበልካዮ ማለት ወላ ሓንቲ ኣሜሪካ ረብሓ የብላን ዝበልካዮ ተሓሒዙ እያ። ሕጂ እውን እታ ዋላ መጀመርያ ኣትየ እንድየ እቲ ዳላስ ፎስተር ዝበሎ ስኒ ኣብቲ ግዜ እቲ ዝበሎ እዩ። ሕጂ 1952 ክሳብ ሕጂ እሞ ረእይዎ ክንደይ ኮኑ ኣሎ? 65 ዓመት ተዘይበዚሑ ከማን ነው። ሕጂ ኣነ ኣብ ናይ 65 ዓመት ደው ኣይኮንኩን ክብል፣ this is እብለካ ነው objectively reality፣ ዋላ ብግዜ ድዩ ዋላ ብሰብ ድዩስ ብጣዕሚ ተቐይሩ እዩ እቲ ግዜ። ኣሜሪካ ሽዑ ትሓስቦ ዝነበረት ከምዚ ሓሲባ፣ definitely ሓያል ስለ ዝነበረ ሃይለ ስላሴ ንሃይለ ስላሴ ክሕግዙ ገለ፣ ኦኬ ገይሮሞስ ተኸይዶም ሲ ተወዲኡ እኮ፣ 30 ዓመት ተቓሊስናስ ነፃ ኣምፂና፣ 30 ዓመት ሃገር ነፃ ኮይና። ናይ ኣሜሪካ ፖሊሲ ኩሉ እዚ ሕጂ ተፃሒፉ ዘሎ ብመንፅር ኢሳያስ ዘመሓድራ ኤርትራ እዩ። ብመንፅር ቅድሚኡ ዝነበረት ኤርትራ ኣይኮነን። ብመንፅር ኢሳያስ ዘመሓድራ ዘሎ ኤርትራ እዩ እዚ ፖሊሲ ናይዚ ኤምባሲ ኤርትራ ተፃሒፉ ዘሎ። እዚ ድማ ብምሉእ እቲ ፖሊሲ ናይ ኢሳያስ ኣብ ኤርትራ ዘካይዶ ዘሎ ኣይድግፍዎን ኣለዉ። ስለ ዘይድግፍዎ ዘለዉ ድማ ኤርትራ ብሰብኣዊ መሰላ ዝተሓለወት፣ ሃይማኖታታ ዝተኸብረ፣ መንእሰያታ ካብ ዓዲ ዘይሃድምሉ፣ ትሕቲ 18 ዓመት ምስ ገበሩ ናሽናል ሰርቪስ ኣብታ 18 እንድሕር ኮይኑ ወይ ከዓ ብካልእ ሕጊ ንኩሉ ግዜ ዘይኮነ ክኸውን ኣለዎ። እዚኦም ዝብሉ ዘለዉ ነው ብመትከላትን ራእይን ናይ ኣሜሪካ ሰባት ክኹስኩሱ። Definitely, why not? ንምንታይ ኣይኩስኩሱን? ኮስኪሶም ከዓ እንድሕር ክኢሎም ህዝቢ ኤርትራ እንድሕር ኣፍቂድሎም መራሕቲ ክገብሮም፣ why not? It's up to us ማለት እዩ። እዚ ፖሊሲ እዚ ስኒ ዋላ ሓንቲ ዋላ ሓንቲ ምስ ህዝቢ ኤርትራ ምሳናን ዘጋራጭ ዋላ ሓንቲ የለን። እዚ ዘጋራጭዎ ምስ ኢሳያስን ስርዓቱን ጥራሕ እዩ ዝጋራጮ። ንሕና ከዓ ምስ ኢሳያስን ስርዓቱን ንጋራጮ ስለ ዘለና ይድግፈና፣ ሓንጎፋ ኢልና ተቐቢልና ክንከይድ ከለና ናይ ብሓቂ ንዓና ክሕግዘና ይኽእል እዩ በሃላ እየ። ካልእ ዝሓተቶ ነይሩ? I have no idea። እንታይ ካልእ ሓቲቱ? ካልኣይቲ እውን ነይራ፣ ግን ኣይሓዝኩዋን ኣነ እውን ፅቡቅ ገይረ። ሕጂ in general ኣነ ክውድእ እንድሕር ኮይነ ተመሊሰ ምናልባት ሕቶታት ተዘልዒሎም ሲ፣ እንታይ ንኹን ክብል ምደለኹ መስልኩም? ንዝኾነ ፅሑፍ ሲ ከም ዘለዎ ነንብቦ፣ ከም ዘለዎ ከዓ ንቀበሎ። ነቲ ፅሑፍ እየ ዝብል ዘለኹ። ተግባራት ሽዑ ኣብ ግብሪ ክትርጎም ከሎ ሽዑ ንርኣዮ። እቲ ተግባራት ክንሪኦ ከለና ነቲ ተግባራቱ እዚ ሸርሒ ኣለዎ ክንብሎ ንኽእል። እንታይ ይገብረና ማለት እዩ? ኦፐን ማይንድድ ይገብረና፣ ነፃ ሰባት ክገብረና ይኽእል እዩ። ኣነ ክነግረኩም፣ ዋላ ካብ 52 ኣይኮነንሲ፣ ኣነ ካብ ትማሊ ነፃ እየ። ካብ ትማሊ፣ ካብ ትማሊ ኣብ ሎሚ እየ ዝነብር። ኣነ ኣብ ሎሚ ክነብር ከለኹ ንፅባሕ ርስዑ ማለት ኣይኮነን፣ ግን ኩሉ ክገዝኣኒ ዝኽእል ሎሚ ስለ ዝኾነ ንሎሚ ሒዘ ፅባሕ ከመይ ገይረ ክኸይድ ከም ዘለኒ፣ ምስ መሓመድ ናስር ከመይ ገይረ ፅባሕ ክሰማማዕ ኣለኒ እየ ጥራሕ እየ ዝሓስብ እምበር፣ ኣነ ኣብ 50ታት ዝተገብረ ደው ኢለ እዚኣ ሶሪ እስማኤል ሓወይ ፊክሴትድ ኣይኮናን እንዳብል ኣብኡ እንድሕር ንዕኡ ጥራሕ እንድሕር ትገልፅ ኣለካ፣ you are fixated። ሓቂ ከም ታሪክ ተማሂርናሉ ግን ክንጓዓዝ ክንክእል ኣለና። ንሕና ነዛ ዘላ ኣሜሪካ ሕጂ፣ ነዛ ዘላ ኣሜሪካ ብ52 ክንመዝና የብልናን። ነዛ ዘላ ኣሜሪካ ብቃልሲ ሰውራ ኤርትራ ክንመዝና የብልናን። እዛ ዘላ ኣሜሪካ ብ30 ዓመት ኢሳያስ ኣሜሪካ ዝመመሓደራ ጥራሕ ኢና ክንመዝና ዘለና። እሱ እዩ ፅሑፍ ዝፅሕፍ ዘሎ፣ እሱ እዩ ከዓ ኣረዳድኣ። Thank you። የቐንየለይ ዕድል ዝሃብኩም። የቐንየልና ዑቕባይ። ዕድል ሃበኒ፣ ዕድል ሃበኒ ከብርሃሉ እታ ሕቶ። እታ ካልኣይቲ ሕቶ እውን እያ፣ ኣሕፅር ኣቢልካ ንዓ ኣድገመሉ። ኖ፣ እታ መጀመርታ ከማን ኣብ ፅባቐ እንተ ወይ ናይ ኣስላማይን ክርስትያንን ገለ ይብል ኣሎ እሞኒ፣ ኣብሪሀሉ እየ መሊስዋ ኣሎ። እታ ካልኣይቲ በስ። እወ፣ ኣብርሃካሉን፣ ኣሜሪካ ንዓና ኣብ ኢትዮጵያ ከፀግዓና ጥራሕ ዘይኮነ ሲ ንዓና ከጥፍኣና እውን ኢትዮጵያ ተባላሽዩ ኣሎ፣ ተባላሽዩ ኣሎ ድምፅኻ፣ ተባላሽዩ። ንኤርትራ ክድምስሳ እውን ከም ዘይደልያ ኣፍሊጡ እዩ። ሽዑ እቲ ዝነበረ ናይ ሓድሽ መግዛእቲ ሓይሊ ንዓና ነፃነትና ክኸልኣና ጥራሕ ዘይኮነሲ፣ ናብ ኢትዮጵያ ይፅንሓለይ ከቕምጠና ጥራሕ ዘይኮነስ፣ ካብ ኢትዮጵያ፣ እታ ኤርትራ ትበሃል ሃገር ምስ ህዝባ፣ ህዝባ መቃቂሉ ወዲ ከበሳ ናብ ኢትዮጵያ፣ ናብ መታሕት ድማ ናብ ሱዳን ኢሉ ክሕቅቃ ዝሃቀኖ ዕላማ እዩ ነይሩ። እዚ ዕላማ እዚ ሲ ክሳብ ሕጂ ኣሎ ድዩ የለን እያ እታ ሕቶ ነይራ። እንድሕር የለን ትብሎ ኮንካ ከዓ ብምንታይ ከተረጋግፅ ትኽእል? እቲ ብናይ 52 ገለመለ ጥራሕ ዘይኮነሲ ታሪክ ሒዝና ንዛረብ። ኣነ ስክፍታ እዩ ዘዛርበን ዘሎ፣ ንሱ እዩ እቲ ሕቶ እዩ ነይሩ። እቲ ናይ ኣሜሪካ ዕላማ ሲ ኣሎ ድዩ የለን? እታ ካልኣይቲ ግን ዝብል ዘለኹ፣ ሕጂ ባዕሉ ሕድራይ ከማን፣ ዕቑባይ ከማን ክብሎ ፀኒሑ፣ በዚ ኢሳያስ ዘመሓድራ እዩ ዝብል ዘሎ። ኢሳያስ ዘመሓድራ ክብል ከሎ፣ እዛ ሃገር እዚኣ ነፃነትና ክንወስድ ከለና፣ ናይቲ ሴኔተር ከማን ገሊፀልኩም፣ ንሕና ነፃነትና ካብ ኢትዮጵያ ኢና ነፃ ኮይንና እምበሪ፣ ገዛ ርእሱ ሲ እንታይ ይበሃል ኣይኮንናን። ብድሕሪኡ ከማን ክሳብ ሕጂ ኤርትራ ሲ ሓደ ደውላ ሰሪሓ ኣብ መንግስቲ ክትፈጥር ዘይከኣለት ሃገር ስለ ዘለና፣ ኣብ ናይ ኢጋድ ኢና ንጓዓዝ ዘለና። ሕጂ ሲ ኣብ ሰዓት እዚ ሲ እዚ ዝግበር ዘሎ ኣብ ውሽጢ ጥራሕ ዝግበር ዘሎ ጎስጋስ ናይ ኣሜሪካ ንዓና እውን ከም ዘይፈልጠና ገይሩ 1 ሚልዮን ዝኣክል ዝወፃና ወይ ሓደ ሲሶ ናይ ህዝቢ ኤርትራ ኣብ ግዳም ዘለና ንሱ እንታይ ዝበሃል ዝገበሮ ሸርሕታት እዩ። ሕጂ ንዚ ሲ ኣብ ሰዓት እዚ ሲ እንታይ ነረጋግፅ ንሕና? እዚ ሓይሊ እዚ ክምስርቶ ደሊ ዘሎ ኣብ ውሽጢ ጥራሕ ዝምስርቶ ዘሎ ንዓና ረሲዑ ኣብ ውሽጢ ጥራሕ ክምስርቶ ደሊ ዘሎስ ናይ ፅገና ሓይሊ ድዩ ሲ ናይ እንታይ ሓይሊ እዩ? ከመይ ገይሩ ኢኸ ናብ ኢጋድ ክቐርብ? እዚኣ ሕቶ እዩ። Thank you, thank you ዳዊት። ተረዲኣትካ ኣላ ዕቑባይ? ኣሚኑ፣ እወ፣ ክምልሰሉ ሕፅር ዝበለ። ዳዊት፣ እዚ ፅሑፍ እዚ ናይ ኤምባሲ ኣሜሪካ ኣብ ኤርትራ እዩ። ናይ ኤምባሲ ኣሜሪካ ኣብ ኤርትራ ከዓ ንኣብ ውሽጢ ኤርትራ ዘለዉ ጥራሕ እዩ ዘገልግል። ኣብ ደገ ዘለና ኣሜሪካ ስቴት ዲፓርትመንት ባዕሉ ዘውፅኡ ፅሑፋት ኣሎ። ከመይ ገይሩ ምዘን ኩለን ውድባት ትሰርሕ፣ ከመይ ገይሩ ምዘን ኩለን ኣብ ደገ ዘለዋ ህዝባን ማሕበራት ትሰርሕ። ሶ ክልተ ዝተፈላለዩ እዩ። እቲ ዕላማ እዚ ተልእኾ ናይዚ ፅሑፍ እዚ ስፐሲፊክሊ ናብ ውሽጢ ኤርትራ ዘለዉ ናቱ ኤምባሲ ስለ ዝኾነ። ሕራይ ሓደ ነገር ኣለዎ ከዓ፣ ኣነ እታ ዓንቶይ ጠቂሳ ኢንጀነራል ገይረ ስኒ ኮንስፒራሲ ጌርና ኣይንውሰዶ ዝብሎ ዘለኹ ኖ፣ እዚ ኣብ መላእ ዓለም ዘሎ ኤርትራዊ ፋሕ ኢሉ ዘሎስ ስራሕ ናይ ኣሜሪካ እዩ ገለ እንዳበልካ ዝዝረብ ኣነ ብእውነት ክስታይ ንግበር ብጣዕሚ ኣብ ካልእ ከየእትወና። እዚ ንዕቑባይ ሲ ኣብዚ ኣሜሪካ ኣለኹ፣ ኣነ ኣሜሪካ የምፅኡኒ ብድሌት እየ መፅእ ኣነ። ስርዓት ኢሳያስ ንህዝቢ ኤርትራ ፋሕ ደበሎ ይበዝሕ ኣብ ክንዲ ንኤርትራ ንኸስስ። ነፃነት ኣምፂና ተባሂሉ፣ ነፃነት ኣምፂና ተባሂሉ ካብ ዓዱ ተባሪሩ ዝኸይድ ዘሎ ፕሊስ በጃኹም ብስርዓት ኢሳያስ እዩ፣ ብኻልእ ኣይኮነን። ንኣሜሪካ ብሌም ኣይንግበራ። Thank you. Thank you የቐነልና። ኦኬ፣ መጨረሻ ዕድል ኡስታዝ ብርሃነ ናይ መደምደምታ ዝኸውን ዕድል ናባኻ። ኦኬ፣ ብዙሕ እንድዩ ዝዝረብ። ሓንቲ ነገር ንኣሴል ሓውና ኣሴል ዝሓተታ ነይሩ። እታ ሕቶ ከዓ እንታይ እያ? እዚ ፅሑፍ እዚ ንስቕ ኢልኩም ንክትዕ ዲኹም ኣምፂእኩሞስ ዋላ እንታይ እዩ ትርጉም ዘይብሉ ገለ ዝበለ ኮይኑ ዝሰምዐኒ ተዘይተጋጊ። ኣሴል ተለኻ እስከ ሓቀይ ድየ? እዋ ምስቲ ኩነታት ዘለናዮ ምስኡ ኣዛሚድካ ድዩ ወይስ ከም ሶሻል ናይ መዛረቢ? ኣሴል እታ ሕቶ ተቕርባ ትኽኢልካ እንደገና። ኣንተ ረሲዐያ ነይረ ክምልሳ ደልየ ነይረ። ኣካዳሚክ ዲስካሽን ድዩ ወይስ? Yes, yes, exactly. እወ፣ ጠበቕቲ ካብ ጎይትኦም ኢልዋ ኣሎ እታ ነጥቢ። Thank you. Thank you. ኦኬ። ኣነ መጀመርያ ምስ ረኸብኩዋ ንሓው ዕቑባ እየ ሂበዮ። ደሓር እውን ናብ ኣሚኖ ናብ ካልኦት እውን ሰዲድናዮ። ንዓይ ፍሉጥ ሸርሕታት ናይ ኣሜሪካ ብዙሕ ስለ ዝኾነ ከምዚ ዕቑባይ ዝብሎ ዘሎ ምናልባት ኣሜሪካዊ ስለ ዝኾነ ክኸውን ይኽእል እዩ ዕቑባይ። ኣይሕዘሉን እየ። ንሃገርካ ምክልኻል ከዓ ሕማቕ ኣይኮነን፣ ፅቡቕ እዩ። Thank you. ኣረኪበዮ ምስ ሃብኮ፣ እዚ ደኣ እሞ ክንካትዓሉ ዝግብኣና ነጥቢ እንድዩ ኢሉኒ ዕቑባይ ባዕሉ። እሞ እንታይ ክንገብር? ኦኬ፣ ናብ ኣሚኖ ንዛረቦ፣ ኣብ ሕዋር ከዓ ንዛረበላ ተባሂልና። ምክንያቱ ጉዳይ ኤርትራ እዩ። ጉዳይ ኤርትራ ስለ ዝኾነ ይምልከተና እዩ ከም ኤርትራውያን። ብኡ ምክንያት ኢና ኣምፂእና ኣብዚ እምበር ካልእ ኣይኮነን። ክንፈልጦ ዘለና ጉዳይ እዩ። ንሕና ከም ኤርትራውያን ክንካትዓሉ ከምዚ ሎሚ ምሸት ሃብታም ዝኾነ ክትዕ ዘካየድናዮ፣ ገሊኹም ኣንፃር ብርሃነ ትኸዱ፣ ገሊኹም ከዓ ኣንፃር ዕቑባይ ትኸዱ። It's very ከህብትመና ዝኽእል ዘረባ እዩ። ኢልና ኢልና ከዓ ኣብቲ ጉዳይና ኢና ንኣቱ ነይርና። ስለዚ ፅቡቅ መካትዒ ዶኪመንት እዩ ነይሩ። ስለዚ ብከምዚ ዝተወሰድካዮ ሓዋሴል ፅቡቅ እዩ ማለት እዩ። Thank you, thank you. I agree. Thank you. ይቕሬታ ግበሩለይ። No problem. ይቕሬታ ግበሩለይ። ሕጂ ብምንታይ ክኣቱ እየ? ኣብዚ ጉዳይ ናይ እታ ነገር ኣነ ንዓይ ከም ዘንበብክዋ ከም ዝተረዳእትኒ ከምዛ ሓው እስማዒል ዝበላ እያ። ሓው እስማዒል ይብል ነይሩ ኣሜሪካውያን ብቐደሙ እቲ ናሽናሊዝም ናይ ኤርትራ ወይ ኤርትራ ከም ኔሽን ክስበር እዩ ዝደሊ ነይሩ ቀደም። ሕጂ እውን ንሳ እያ ደላ። ምክንያቱ ኣብ ክልተ እዮም ከፊሎምና ዘለዉ። ዕቑባይ ይብል ነይሩ ናይ ኤምባሲ ስራሕ በይኑ እዩ፣ ናይ ስቴት ዲፓርትመንት ከዓ በይኑ እዩ። ከምኡ እዩ ዝብለና ነይሩ። እታ ፅሕፍቲ ካብ ስቴት ዲፓርትመንት እያ ወፂኣ መስለኒ። እታ ስቴት ዲፓርትመንት ናይ መን እያ? ናይ ኣሜሪካ መንግስቲ እያ። ካልእ ኣይኮን፣ ፍልልይ የብለን። ሕጂ ሓድሽ ነገር ከተምፃልና ኖ ኖ ኖ፣ እዚኦም በበይኖም እዮም ዝሰርሑ፣ እዚኦም በዚ ዘለዉ በለስ ይኣርዩ፣ እዚኦም በዚ ዘለዉ ከዓኒ ቆልቋል ይኣርዩ። ከምኡ ይኮነን። ሓደ እዩ። ሓደ ስለ ዝኾነ ፈላልየ ክርእዮ ኣይክእልን እየ። ናይ ስቴት ዲፓርትመንት ዘውፅኦ ፅሑፍ ብዛዕባ ናይ ወፃኢ ፅሑፋት ተዛ ኣለካ ኮይኑ ሃየ ኣብዚ ምፃእ እሞ ክንካትዓሉ። ተጋጊኻ ኣለካ ብርሃነ ትብለኒ፣ ኣነ ከዓ ካብ ጌጋ ይእረም ማለት እዩ። እዚኣ ግን ካብ ኤምባሲ እያ፣ ካብ ኤምባሲ ኣይኮነትን መፅያ፣ ካብ ስቴት ዲፓርትመንት እያ ወፅያ። እታ ስቴት ዲፓርትመንት ከዓ ብዝሓንፀፀቶ መሰረት ነቲ ኤምባሲ ናይ ኣስመራ ዝሃበቶ እዩ። ኣስመራ ከዓ ይሰርሕ ኣሎ። ሓድሽ ኢሳያስ ክምስርተልና፣ ሓድሽ ኢሳያስ ክምስርተልና ተንተር። ሕጂ ስለምንታይ እቲ ናይ ኣብ ደገ ዘለና ዘይረኽበና ንዝብል፣ ኖ፣ ናትና ሕመቕ እዩ ንዝብል ኣዘራርባ ምናልባት 5% ከማን ኣይህቦን እዩ። ግርማ ይብለና ነይሩ ሓንቲ ወይ ተዘይተጋግየ ኣብ ዒራቅ ክኸዱ ከለዉ ካልኦት ተቃወምቲ ነይሮም እዮም፣ ግን ነቶም ሓደ እዮም መሪፆም። እንደገና እውን ኣብ ክስታይ ተኸይድና ከዓኒ ኣብ ኣፍጋኒስታን ተኸድና እውን ከምኡ ካልኦት ኦፖዚሽን ፓርቲ ነይሮም፣ ግን ሳራካን ዶ መን ሽሙ እቲ ኣብኡ ዝነበረ መራሒ ንዑ መሪፆም ኣለና ነይሩ። ኣሮ ንሕና እውን ኣብ ደገ ኣለና፣ ስለዚ ንዓናስ ክመፀና ይኽእል ነይሩ እዩ። ንሕና እንዲና 1 ሚልዮን ዲና 2 ሚልዮን ዘለና ሕብረተሰብ ከምዚ ዳዊት ክብሎ ዝፀንሐ ክመርፀና ይኽእል ነይሩ እዩ። ኦኬ፣ ብፍላይ እቶም ኣሜሪካውያን ዝኾንኩም ሲ ክመርፀኩም ይኽእል ነይሩ እዩ። ንዓኻ ድዩ ንኣስሄል ድዩ ዋላ ሰሓባ ድዩ ኢሉኒ ብቐዳማይ እዛ ዘረባ። ኖ ኖ ኖ፣ ኣይሰሓባን እዛ ዘረባ እዚኣ። ባዕሉ ዕቑባይ እውን ከምኡ ኢሉኒ። ስለዚ ኣሚን እዛ ነጥቢ እዚኣ ከብርሃሉ ብጌጋ ሒዝዋ ኣሎ። ኖ ኖ ኖ ኖ፣ ኣይተብርሃለይን ኢኻ፣ ሰሚዐካ እንዴ? ሕጂ ኣይተብርሃለይን። እሞ ጌጋ ደሓን ኣብቲ ደርደሻ ክህሉ እዩ ምሳና። ደሓን ኣብቲ ግን ኣይኺድ ኣብ ጌጋ ኮት ክተብረኒ ኮ መዓስ ክምልሰልካ እየ። ኣሎ ዕድል ክበካ እዩ። ኦኬ። ሕጂ እቲ ጉዳይ እቲ ናሽናሊዝም ናይ ኤርትራ ወይ ድማ ሃገራውነት ኢና ክንብሎ፣ ንሕና ኡማ ኢና ንብሎ። እቲ ኡማውነት ናይ ኤርትራ ኮምፕሊትሊ ይሰብሮ ምህላው ጥራሕ ኢና ንሕና ኣነ ዝተረዳእኒ፣ ብዙሓት ከማይ ዝመስሉ ከማን ዝተረድኦም። እቲ ሽግር ንኣሜሪካ ምፅላእ ኣይኮነን፣ ወይ እውን ንኣሜሪካውያን ሲ ክድግፉና ምስኦም ኮይና ክንሰርሕ ምፅላእ ኣይኮነን። ሽግር ኣሜሪካውያን ምሳና ክሰርሑ ይደልዩ ድዮም ዝብል ሕቶ እዩ። እቲ ሕቶ እዩ ዘሎ፣ ኣብዚ እዩ ዘሎ እቲ ሕቶ። ክሰርሑ ይደልዩን እዮም። ኖ ኖ፣ ነዚ ዘሎ ውሽጢ ኢና ንድግፍ እዮም ኢሎም። ንኩሉ ኤርትራዊ ኣይኮኑን ደልዮም። ዝሓርይዎም ሰባት ኣለዉ፣ ዝደልይዎም ሰባት ኣለዉ። ስለዚ ኣብኡ ክምልምልዎም እዮም፣ ከፍልጥዎም እዮም። ኣሜሪካዊ ዴሞክራሲ ከምፅኡልና ዝብል ኣዘራርባ ከዓ ኣነ ኣሜሪካዊ ዴሞክራሲ ክመፀኒ ኣይደልን እየ። ኤርትራዊ ዴሞክራሲ ክመፅኣለ እየ ዝደሊ። እቲ ኤርትራዊ ዴሞክራሲ ከዓ ብኤርትራውያን እዩ ዝስራሕ። ነባ ብገለ ካልኦት ዝስራሕ ኣይኮነን። ብካልኦት ሃገራት መፅአ ነዚ እምበኣር ከም ዝግበሩ ኢኹም ዴሞክራሲ ገርናልኩም ኣለና፣ ምረፁ፣ ተመረፁ። ኖ ኖ ኖ ኖ፣ እዚ ዘይሰማምዓሉ እያ፣ ፈፂመ ኣይሰማምዓሉ። ብካልእ ወገን ኣነሲ ብሎሚ እየ ዝነብር። ኖ፣ ሎምን ትማልን ኩሉ እንተዘይደማሚርካዮ ሎሚ ጥራሕ ታሽሙ ይትኸውንን እየ፣ ቁም ነገር ኣይትኸውንን እየ። ምግን ሎምን ትማልን ፅባሕን ሕጂ ኣሜሪካውያን ክሓስቡ ከለዉ ናይ 70፣ 80፣ ናይ 100 ዓመት እዮም ዝሓስቡ። ኦባይ ከዓ ትብለና ኣለካ፣ ኖ፣ ናይ ሎም መዓልቲ ጥራሕ ንሕሰብ ትብለና ኣለካ። ኖ ኖ ኖ፣ ናይ ሎም መዓልቲ ጥራሕ ንሓስብ ስለ ዝኾንና እኮ እቲ ሽግር ዘለና። ናይ ነዊሕ እዋን ፕሮግራም የብልናን። እዚ ከዓ እቲ ሽግርና ዘሎ። ስለዚ ብናይ ሎም መዓልቲ ጥራሕ ክንዓፅዎ ኣይንኽእልን ኢና። ዝኾነ ሎሚ ምሸት ብዙሕ ተኻቲዕና፣ ብዙሕ ከዓ ተማሂርና፣ ብዙሕ ከዓ ፈሊጥና። የቐንየልና። እዞም ገዛ ከዓ ምስጋና ይብፃሕኩም፣ ብስመይን ብስም ዕቑባይን ማለት እዩ። ስለዚ ኣብ ካልእ ግዜ ብከም ዝኣመሰለ ክትዕ፣ ብከም ዝኣመሰለ ሃብታም ዝኾነ ክትዕ፣ እቲ ፕሮብለም ናይ ሎም መዓልቲ፣ እቲ ዘሐጉስ ናይ ሎም መዓልቲ ክልተ ዝተጋራጨወ ሓሳብ እዩ ነይሩ። ሴላ ክትመሃር ትኽእል፣ ብዙሕ ከዓ ብዙሕ ክትፈልጥ ትኽእል ካብ ዝተበገሰ እዩ። ስለዚ ከም ዝኣመሰለ ክትዕ ክንካየደሉ ንኽእል ካልእ ግዜ የራኽበና። ምስጋናይ ወሰን የብሉን ነዚ ገዛ። Thank you ብርሃነ፣ ከምኡውን thank you ዑቕባይ። ናይ ብሓቂ ዓብዪ ተራ ነይርኩም ነዚ ናይ ሎሚ ዲስካሽን ኣዝዩ ክዓሙቕን ክሰፍሕን ብዙሕ ነገራት ንክንምሃር እውን ኣኽኢሉና ማለት እዩ። ንእሽተይ ነገር እየ ዘኪረ ኣነ፣ ብፍላይ ዑቕባይ ከመይ ወይ ብርሃነ ከመይ ጀሚሩ እዚ ጉዳይ እዚ፣ እታ ፅሕፍቲ ናብ ዑቕባይ ሰዲድዋ፣ ዳሕራይ ናባይ ከመይ መስለኩም ተመኻኺርና ኦልሬዲ ከም ኣርእስቲ ንክንካትዓላ ገለ እውን ፅቡቕ ተረዳዲእና ማለት እዩ። ብድሕሪኡ እውን ክትትርጎም ከም ዘለዋ ተባሂሉ ናይ ብሓቂ ዝምስገን ዓብዪ ስራሕ ገይሮም ክልቲኦም ናብ ትግርኛ ተርጒሞም እውን ሬዲ ንክገብርዋ እቲ ሰብ መታን ብቐሊሉ ክርድኣ። እዚ ኩሉ እዚ ጌርና ብድሕሪኡ ኣብቲ ኣርእስቲ ዝብል ቅድሚ ምሳይ ምርኻቦም ክልቲኦም እውን እንታይ ኣርእስቲ ትኹን ዝብል ክዘራረቡ ከለዉ፣ ብርሃነ ነታ ደግሲ ትብል ቃል የምፅእ ማለት እዩ። ዳርጋ ብዙሕ ኣይፈተዋን፣ ወላ ኣብቲ ዝለኣኸልና መልእኽቲ እውን ዑቕባይ ስለምንታይ ከምታ ዘላታ እታ ኣርእስቲ ዘይትመፅእ ዝብል ርእይቶ እዩ ነይርዎ። ኣብ መጨረሻ ግን ፀገም የለን ኢሉ ተቐቢልዋ ማለት እዩ። ኣነ ፖስተር ንኸዳሉ ክፅሕፈን ገለ ምስ ጀመርኩ ኣብ ፀገም ኣቱ፣ እሱ ከዓ ፀገም እንታይ ናይ ምትርጓም። እታ ደግሲ ትብል ኣብ ዓረብ ይኹን ኣብ እንግሊሽ ኤግዛክት ትርጉም ናታ ንክረኽበላ ብዙሕ ፅዒረ ናይ ብሓቂ ሽገር ንብርሃነ እውን ይገልፀሉ ማለት እዩ። እስኪ እስኻ ብወገንካ እንታይ ትርጉም ትህባ ኢለዮ፣ ንሱ እውን ተፀጊሙ። ንዑቕባይ ደው ኢልናሉ ኣጋጣሚ ኣብቲ እዋንቲ ይጠዓሞን ክንረኽቦ ይከኣልናን ማለት እዩ። እሞ እንታይ ትኹን ገለ ኣብ ዝተባህልናሉ ፀገም የለን እሞ ዘይንቕይራ ኣዕናዊ ፖሊሲ ናይ ኣሜሪካ ኢልና ንፅሓፋ ተባሂሉ። እዚኣ ምስ ተባህለት ኦልሬዲ ኣፕሩቫል እውን ክረክብ ኣለና። ኣነ ካብ ዑቕባይ ንክልቲኦም ኖርማሊ ኣነ ዝኾነ ጋሻ እውን እቲ ፖስተር ኣዳሊና ምናልባት ናይ ስፔሊንግ ጌጋ ድዩ ወይ ኣብ ሽም ድዩ ወይ ገለ ከይህሉ ነቲ ጋሻ ንሓቶ ኢና ከመይ እታ ፖስተር ከመይ ኣላ ዝብል። እዚኣ ምስ ረኣያ ናይ ብሓቂ ሰንቢዱ ወይ ከዓኒ ኣይትቐበላን ዑቕባይ፣ እንታይ እዩ ዘረባ ትብልዎ ዘለኹም ገለመለ። እዚ እንተ ደኣ ኮይኑ ወላ ንዓይ ኣውፅኡኒ ጋሻ ኮይኑ ብርሃነ ይኣቱ ገለመንታት ዝበልናሉ ኣብ ነንሕድሕድና ዝሰሓቕናሉ ጉዳይ ነይሩ። ኣብ መጨረሻ ግን ፅብቕቲ ከም ፍታሕ እታ ደግሲ ከም ዘላታ ክትከውን ብእንግሊሽን ብዓረብን ከዓኒ ዝሓሸ ዝበልናዮ ቃል ጌርና ኣቕሪብናያ። እዚ ንኸስሕቐኩም ኢለ ዝብለኩም ዘለኹ ጥራይ እዩ ማለት እዩ። ናይ ብሓቂ ፅቡቕ ምሸት ኢና ኣምሲና። ብጣዕሚ ምዕቡል ብዝኾነ ኣገባብ ይኸይድ ነይሩ እቲ ነካይዶ ዝነበርና ክትዕ። ሓው ኣስሄል ቁሩብ ወቐሳ ወቒሱኒ ነይሩ። ንስኻሲ ከም ሞዲሌተር ነቲ ክልተ ርእይቶ ክተቀራርብ ደኣ እምበር ርእይቶ ክትህብ ኣይነበረካን ዝብል፣ ግን ብመሰረቱ ናይ ሎሚ ሰሚናርና ክፉት እዩ ነይሩ። ብዝያዳ ናይ ክልቲኦም ምህላው ግን ነቲ ብቐዳማይ ዘይረኸብናዮ ናይ ዑቕባይ ንዕኡ ዕድል ሂብና ብክልቲኦም ብዝያዳ ናይ ክልተ ርእይቶ እንዳዓሙቐ ክኸይድ ተባሂሉ ደኣ እምበረይ ኣይነበርካን። ኣስሄል ገና እውን ኣብቲ መጀመርያ መእተዊ ዘረብኡ ዑቕባይ ካብቲ ኣብ ዝሓለፈ ግዜ ዝህቦ ዝነበርኩ ርእይቶታት ዘኪሩ እውን ሽመይ ፀዊዑ እውን ተዛሪቡ ነይሩ። ስለዚ ኣነ ናተይ ርእይቶ ምግላፅ ካብዚ ዝተበገሰ እዩ ነይሩ። ብዚ እምበረይ እቲ ናይ ሞዲሌተር ስራሕ ከምቲ ዝበልካዮ ምዃኑ ስሒተዮ ከም ዘይኮንኩ ክሕብረካ ደሊ ማለት እዩ። Thank you very much ንኩልኹም ኣብዚ ምሳና ዘምሰኹም ዝተሳተፍኩም ይኹን ወይ ከዓኒ ክትከታተሉ ዘምሰኹም ብዙሕ ተጠቒምኩም ክትኮኑ ተስፋ ገብር። ከምኡውን ንኩሎም እቶም ብፌስቡክ ክከታተሉና ዘምሰዩ ንኩሉ ልዑል ምስጋና እንዳኣቕረብኩ ንብፆተይ ኡስታዝ ሰላሕ ኣቡ ናስር تفضل ዕድል ክበካ። شكرا أستاذ عقباي، وشكرا أستاذ برهاني، وشكرا الأستاذ أمين والزميل دكتور نبيل إبراهيم. شكرا لك. شكرا للجميع. يعطيك العافية. دكتور نبيل ኣለኻ ዲኻ? ሰምዓኒ ተለኻ? ቁሩብ ኣፍቂዱ ነይሩ። ኦኬ፣ ምናልባት ርሒቑ ህሉ። فشكرا جزيلا። ወቲ ዲስካሽን ክቕፅል እዩ ከምቲ ዝለመድናዮ፣ እቲ ናይ ደርደሻ ድብል ክቕፅል እዩ። شكرا። ኣብዚ እቲ ሪኮርድ ጠጠው ነብሎ።